ወልደ እግዚኣብሔር። መድኃኒነ በብዝኃ ምሕረትከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሉ ኃጢአት። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ ተወከፍ ምህለላነ ሰላም። ተማርየኒ እግዚኦ ሣህልከ። ሃሌሉያ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ። ገብርኤል አብሰራ ማርያም ወይቤላ ትወልድ ወልደ ወይነግሥ ያዕቆብ ለዓለም አልቦ ማኅለቅት። ሰላም። አዕይንት ወሀቢ ዘበአማናቲሆሙ መልአከ ሰላም ቆመ ማእከሎሙ ውእቱ ሚካኤል ሊቆሙ ወመርሖሙ ሰሎሙ በበነገዶሙ። ሃሌሉያ። ሣህለነ ጊዮርጊስ። ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ አባ በረከትከ ለቅድስት ቤተ ክርስቲያን። አባ ባርከኒ። ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ሃሌሉያ። ሰላመ አብ ወሰላመ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ስብሐት ለእግዚአብሔር። ስብሐት ለማርያም። ማርያም ናይ መልኣኩ ቅዱስ ሚካኤል ረድኤት ናይ ቅዱስ ገብርኤል በረከት ይሃበና። እግዚኣብሔር ኣምላክና ናይ ሰማዕቱ ጊዮርጊስ እምነት ናይ ኩሎም ኣቦታትና ጸሎት ዝተቐበለ ኣምላክ ሓሳብ ልብና ይስምረልና። ጉባኤና ይባርከልና፣ ጉባኤና ይቀድሰልና። ኣቡነ ዘበሰማያት። ለክብረ ዝንቱ መስቀል ክርስቶሳዊ አንስኪር በፍርሃት ወበራድ ፈጣሪ ወቀድስ መቀደሶ በደመ በዓል መልዕልተ ዝንቱ መስቀል አመ ሞተ መለኮት ንትስብእቱ ትስብእት ሰብ መለኮት ኢተፈልጠ ወኢትትወሳእ ሞቱ። ወበእንተ ዝንቱ መስቀል ሐዋርያቱ ለዘሞተ ዘይገብሩ መንክራተ ሰደዱ አጋንንተ ወሰበሩ ጣዖታተ። በእንተ ዝንቱ አዘዙ መምህራነ ቅዱስ ወንጌል አምሳለ ፈጣሪ ልዑል ንስግድ ለመስቀል ንስግድ ለመስቀል ወለማርያም ድንግል ለማርያምሰ ዘንሰግድ ላቲ እስመ ነሥአ ሥጋ እምሥጋ እግዚአብሔር ፈጣሪሃ ወረከብነ መድኃኒተ እምኔሃ። ለዕፀ መስቀል ሕክማ አንጠብጠበ ደመ ቃል ሐማሚ በባሕርይ ሥጋ ዘሐመ ለእሉ ክልኤቱ ፍጡራን ስብሐተ ፈጣሪ ለኵሎሙ እስመ ተዐረዩ ኩሎሙ ይእዜኒ ወዘልፈኒ ወለዓለመ ዓለም። ሰላም ወወልድ ወመንፈስ ቅዱስ። እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ። እግዚኣብሔር ኣምላክ ምህላናን ጸሎትናን ገሃድናን ይቀበል። ምሕረት ዝዕድል፣ ሓጢኣት ዝድምስስ፣ ሰላም ፍቅሩ ዘንግስ፣ ምሕረቱን ረድኤቱን በረከቱን ያድለና። ሓሳብ ልብና የስምረልና። ፈጣሪና እግዚኣብሔር ዝምስገነሉ፣ ነፍስና ትቀደሰሉ፣ ህዝብና ደቅና ዝባረከሉ፣ ብርሃን ልደቱ ሰላም ይብጻሕና። ጉባኤና ይቀድስ ይባርክ። ኣቡነ ዘበሰማያት። ሃሌሉያ ለአብ፣ ሃሌሉያ ለወልድ፣ ሃሌሉያ ለመንፈስ ቅዱስ። በአብ ወአብ ወቅዳያ ወዳያ ምስጋና ይበላ። ተፈሥሒ፣ ተፈሥሒ፣ ተፈሥሒ ወማርያም። እግዚኣብሔር ምስሌኪ፣ ቡርክቲ ወቡሩክ ፍሬ ኢየሱስ ክርስቶስ። መልአክ ቅዱስ ገብርኤል በሀገረ ናዝሬት ወበገሊላ ወቆመ ቅድሜሃ ወይቤላ ለቅድስት ድንግል ተፈሥሒ፣ ተፈሥሒ፣ ተፈሥሒ ወማርያም ተዘጋ። ቡርክቲ ኣንቲ እምአንስት፣ ጸልዪ ወሰአሊ ኢየሱስ ክርስቶስ። ተፈሥሒ ድንግል ማርያም ምልእተ ጸጋ። መልአክ ቅዱስ ገብርኤል በሀገረ ናዝሬት ወበገሊላ ወቆመ ቅድሜሃ ወይቤላ ለቅድስት ድንግል ተፈሥሖ። ተፈሥሒ፣ ተፈሥሒ፣ ተፈሥሒ ወማርያም ተዘጋ። እግዚአብሔር ምስሌኪ፣ ቡርክቲ ኣንቲ እምአንስት፣ ጸልዪ ወሰአሊ ኢየሱስ ክርስቶስ። ተፈሥሒ ድንግል ማርያም ምልእተ ጸጋ። ተፈሥሒ ህሊና አፍቅሮተ ሰብእ ማልክም በጡብ ልብ ንስለ ቅዱስ ቅዱስ ርህራሄ ህሊና አፍቅሮተ ሰብእ ልማድ አሳሊተ ምሕረት ማርያም አጥረ መስቀል። ህሊና ለኩሉ ፍጥረት ንስሐ። ሰላም ለስእልኪ ዘክንፈ መላእክት ምጽላሉ። ማርያም ንግሥተ ኩሉ። ዝንቱ ፈጣሪ ናትናኤል ዘይትወክሎ። ጸለየት ማርታ። ማርያም በመልክዓ ስእልኪ ዛቲ እንዘ እሰግድ ቅድሜሃ ወእትቀነይ። ናይ እግዚኣብሔር ምሕረት፣ ናይ ኣዴና ቅድስተ ቅዱሳን ወላዲተ ኣምላክ በረከት፣ ናይ ቅዱሳን ቃል ኪዳን የሳትፈና። ምሳና ይሃሉ። ጣዕማን ፍቅራን ኣብ ልብና የሕድረና። ዳባ ሕርያቆስ ብቅዳሴ፣ ዳባ ኤፍሬም ብውዳሴ፣ ዳባ ጊዮርጊስ ብሰዓታት፣ ንቅዱስ ያሬድ ብማህሌት ዝተለመነ ኣምላክና ይለመነና። መዝሙርናን ጸሎትናን ውስተ ንዋየ ሰማይ የዕርገልና። ሓሳብ ልብና የስምረልና። ደቅና መንእሰያትና ይሓልወልና። ነፍስና፣ ቅድስት ቤተ ክርስቲያንና፣ ህዝብናን ሃገርናን ብረድኤቱ ይሓልው ኣምላክ። ኣቡነ ዘበሰማያት። ተዘከር እግዚኦ ለለ አሐደ አሐዱ ጸሎቶ፣ ተዘከር እግዚኦ ለለ አሐደ አሐዱ ተዘከር እግዚኦ ብዙኃነ አሕዛብ እለ በርትዕት ሃይማኖት። ደሃዩ አንስቲሆሙ ወራዙቲሆሙ መሰለ ርሱዓን አጽቀ ለባልሕ ወዝሆን አሰረ ለእለ ይነክሩ ምስሌሆሙ ወለእለ ይትመነደቡ ወእለ ውስተ ተስናን ወቅኔት መሪር ይሄልዉ። አሐደ ዓለም እግዚአብሔር አምላክነ። ኣምላክና እግዚኣብሔር ጸሎትና ይቀበል። ብባሕሪ ብየብስ ብቀላያት ዝጋሽቡ ዘለዉ ሰላም ይብጽሓልና ኢልና ንጸልይ። ኣቡነ ዘበሰማያት። እግዚኦ አምላክነ ለመዓት ቀዳሚ ወበላዒ ለኵለ መውታን አቃቤ ሥራይ ለእለ ይነክሩ መስኡ ብዙኃን እስመ አንተ እግዚአብሔር ተአምር ወትጠይቅ ለአሐዱ አሐዱ ጸሎቶ ወንብረቶ ወትካተ ቤቶ። አድኅን እግዚኦ ዛትኒ ሀገር ወካልአትኒ አህጉር ወአሐውር ወእለ በሃይማኖት ዚአከ የኀድሩ ውስተ ቅዱሳን አድኅን እምድርግርግ ወእምረሃብ ወእምራብ ካልእ ሕዝብ ሐዋዘ ብርሃነ ጽድቅ ወአትብ ቱፋንከ ቤተ ክርስቲያንከ ወደምረነ ምስለ ደቂቅከ ብርሃነ ስብሐቲከ ሀበነ ከመ በአሐዱ ልብ ወበአሐዱ አፍ ንሰብሕ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ አሜን። ሰላም ለኪ ዘንሰግድ ለኪ ማርያም ምእመ አስተበቍዕ። ነፍስየ መጠነ ኅሊናየ ክህደ ለእግዚአብሔር ወልድኪ ዘስሙ ልዑል። ከመ አንቲ ዘእምኔኪ ሠረቀ ፀሐየ ቅዱሳን ክርስቶስ እንተ በይሁዳ ተዐውቀ። ማርያም ኪያኪ እስመ ስብሕ ወትስብእተ ሞገሰ ስምኪ ኮነ። በትእምርተ መስቀል። ለእፍረት ሙዳዩ ዘእምኔኪ ተጸውዖ ለለመንግሥት ኀርዩ። በሉ ንስኻ ባርኽ። ማርያም ትብል ያምርኸኒ ዘእንበለ ድምፀ ዘመላእክት። ማርያም ድንግል ኣነሰ ምስለ ፍቁር ዋሳኒ ዘኢየዐርፍ ወኢይስተአዘኒ ሰአሊ ለነ ሰአሊ ለነ ሰአሊ ለነ ማርያም ወልድኪ መሐረነ ወየስረነ። ስብሐት ለኪ ንግሥትየ ልሳነ ኩሉ ፍጡር እስመ ምሉእ ስብሐታትኪ በሰማይ ወበምድር። ስብሐት ለኪ ማርያም በስብሐተ አብ ፈናዊ። ስብሐት ለኪ ማርያም በስብሐተ ወልድ ፈናዊ። ስብሐት ለኪ ማርያም በስብሐተ መንፈስ ቅዱስ ማሕየዊ። ዲበ ጸሎትነ አዕረገ ወበዛቲ መቅደስ ሰላም። ጸሎተ እግዝእትነ ማርያም ድንግል ወላዲተ አምላክ ተአቢ ሙሴ ለእግዚአብሔር። ሃሌሉያ። በዛሂሮትኪ ማርያም አድኅነነ። ሃሌሉያ። ስብሐት ወውዳሴ ለአምላከ ጸሎታ ለማርያም ወስእለታ ያድኅነነ። ጸሎታ ለማርያም ወስእለታ ለሕዝበ ክርስቲያን ይቀርቡን። ለማርያም ወስእለታ ለሃገረ ኢትዮጵያ። ማእከሊት ጸሎታ ለማርያም ወስእለታ ለደብርነ ደብረ ማርያም ጸሎታ ለማርያም ወስእለታ ለነፍሳተ ሙታን ያድኅን። ጸሎታ ወአስተብቍዖታ ወረድኤታ ኣምላክና እግዚኣብሔር ምሕረት ረድኤት በረከት ያብና። ምዕራፍ ጸሎት ጸሎትና ያድርግና። ወረተ መዓት መዓት ይረቀን መሳሊተ ምሕረት ምሕረት ይሃበና እግዚኣብሔር። ሓሳብ ልብና የስምረልና፣ ይባርከልና፣ ብበረከቱ ይዓድለና። ሕሰቡና ዘክሩና ዝበሉና ኣምላክና ብረድኤቱ ይሓልወና። ምስ መንፈስ ጸባ ኣጋንንቲ ይርሕቀልና። ኣቡነ ዘበሰማያት። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰሙነ ዝክርክሙ ለፍቁራን ውሉደ ቤተ ክርስቲያን እግዚአብሔር ያብርህ ያብርህ። ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅድመ ተአምር ይትነበብ ወይስምዑ ሕዝብ በእዝነ ልቡና ስምዑ በአእዛኒክሙ ወአንብሩ በልብክሙ ቢሃ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ። ማርያም ብሂል ነርኅ ለመንግሥተ ሰማያት እግዝእትነ ማርያም ነበረት እምቅድመ ዓለም በኅሊና አምላክ። በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሩ አዳም ወሔዋን። ሕይወትየ ይቤ ለአዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም እምሐቌሁ እምከርሠ ብእሲቱ እምይክርታ ዘይጸውር ወደዕብየ እግዝእትነ ማርያም ሶበ ተጽሕፈ ኩሉ አይ እዝን ዘይክል ሰሚዖቱ ወአይ ልብ ዘይክል አእምሮቱ ወአይ ኅሊና ዘይክል ሐልዮቱ ወአብጽሖቱ በባቱ ንስቲተ እነግረክሙ መጠነ ተክህለነ እግዝእትነ ማርያም። ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ አምሳል አስተርአየ ሥርወ ልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስሙዓ ውሃ ኢያቂም ወስመ ወላዲታ ሐና። ለመኑ ተውህበ ወተደንግሎ እምኅሊና እምውሉደ ሰብእ ለመላእክት ኢተክህሎሙ ድንጋሌ ኅሊና እስመ አበሱ በፍትወት ወወረዱ ምድረ በመዋዕለ ዘቀዳሚ። መኑ ከመ እግዝእትነ ማርያም ዘኮነ መልአከ አብ መኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሀለኑ ለሰብእ ነቢረ እንበለ ኃጢአት አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽር እመላእክት እግዝእትነ ማርያም ተዐቢ እምኩሎን አንስት። ኅሊናሃ ለእግዝእትነ ማርያም ኅሊና አምላክ ወኩሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛክሙ ለኃጥአን ወወሃቢተ ጸጋ ይእቲ ለይትለአካ መልእክተ በተአምኖ በኩሉ ልብክሙ እንዘ ኢትናገዑ እስመ ይእቲ ጥንተ መላእክትክሙ ቅድመ ሥጋ ስገዱ ዘኢሰገደ ላቲ ይደምሰስ እምቅዋሙ ይትዐወቅ ዝክረ ስሙ ወይብሉ መላእክተ ሰማይ ኩሎሙ አሜን። እሰግድ ለኪ እሰግድ ለኪ እሰግድ ለኪ ወእዌድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በልሳኑ እንዘ ይብል ተፈሥሒ ኦ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወወፅአ እምኔኪ ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘአዘዞ ለበጉዕ ብሩክ ወሶበ ረከቦ ጾረ ዲበ እናት ከብቱ ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሕማም አማን እንተ ደገፈ እግዚአብሔር ውስተ ደይን ተፈሥሒ ኦ እግዝእትየ ማርያም ድንግል ምድር ቅድስት እንተ በጽሐኪ እግዚአብሔር እንዘ ኢይጼዐን በደመና ብሩህ ወበአብ ውስቴትኪ ተፈሥሒ ኦ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አቡሁ ወመንፈስ ቅዱስ ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያሁ አነ ተፈሥሒ ኦ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ ሰላም ለኪ ኦ እግዝእትየ ማርያም ድንግል እንተ ብኪ እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረአይ ወእንዘ ኢይትዌለጥ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በልደተ መድኃኒነ ቅዱስ ሰላም ለኪ ኦ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ርእሰ ሊቃነ ጳጳሳት አባ ባስልዮስ ወምስለ ኩልነ ሕዝበ ክርስቲያን ወይዕቀባ ለሀገሪትነ ኤርትራ ወያዕርፍ ነፍሰ ኩሎሙ ስዋኣን ለዓለመ ዓለም። ወይቤሎ እግዚአብሔር ለገብርኤል ሊቀ መላእክት በላ ለወለተ ጽዮን ወልደ እግዚአብሔር ይመጽእ ላዕሌኪ ወኃይሉ ይጸልለኪ ወዝኒ ይትወለድ እምኔኪ ቅዱስ ውእቱ ወናሁ በጽሐ ጊዜሁ ጽሙማን ይሰምዑ በሃማን ይትናገሩ ዕዉራን ይርእዩ ወሙታን ይትነሥኡ እለ ለምጽ ይነጽሑ ወሐንካሳት የሐውሩ ወእለ ውስተ ጽልመት ይርእዩ ብርሃነ። ወዘንተ ሰሚዖ ገብርኤል ሰገደ በገጹ ወይቤ እፎ ይኩን ዝንቱ ዘትቤለኒ እግዚእየ። ወይቤሎ እግዚእ አኀዝኩ ወፈጸምኩ ዐጸደ ወይን ይትገዘም ወዐውደ በለስ ይትከርከር ወቈጽለ ጸናጽል ይጸነቁ ወእክለ ደሚን ወለፍሊ ይነግሥ። ኦ ገብርኤል ሑር ወበላ ለወለተ ዳዊት ተፈሥሒ ፍሥሕት እግዚአብሔር ምስሌኪ ወናሁ ትፀንሲ ዘኢይነግሥ ለዓለም። ወዘንተ ሰሚዖ ገብርኤል መልአክ ሰገደ ወነሥአ ልብሶ ዲቤሁ ውስተ የማነ መስቀል ወፈቀደ ይዕርግ ወይቤ እግዚእ በሰላም ይኩን በዓትከ ወፀአትከ ኢትትቆጣዕ ላዕሌሃ በከመ ባረከ ላዕለ ዘካርያስ ወአሰርከ ልሳኖ አምላክ ተፈሥሐ። ወዘንተ ሰሚዑ ወረደ እንዘ ይትፌሣሕ ወየዐጽይ ወያንሰፈስፍ ክነፊሁ እስመ ይሰምዑ አድባረ ሊባኖስ። ወይቤሉ እለ ውስተ አድያም ምንትኑ ዝ ዘንሰምዕ ወኢነአምሮ መካኖ ኀበ ኮነ። ወገብርኤል አብሰራ ለማርያም በዕለተ እሑድ ጊዜ 3 ሰዓት እንዘ ትፈትል ወርቀ ወሜላተ ወሰገደ ወአምኃ ወይቤላ ሰላም ለኪ ኦ እመ ንጉሥ ዘበአማን ቡርክት አንቲ እምአንስት። ወሰሚዓ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ቃሎ ለገብርኤል መልአክ ወትቤሎ እፎኑ ከመዝኑ እንጋ ማይ ታሙ። ወይቤላ መልአክ ኢትፍርሂ ኦ ማርያም መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጸልለኪ ወዝ ይትወለድ እምኔኪ ቅዱስ ውእቱ ወይሰመይ ስሙ ኢየሱስ ያድኅኖሙ ለሕዝቡ እምኃጢአቶሙ ወይቤዝዎሙ። ወትቤሎ እግዝእትነ ማርያም ነያ አመቱ ለእግዚአ ኩሉ ይኩነኒ በከመ ትቤለኒ። ወሖረ ውእቱ መልአክ እምኔሃ ወኀደረ ውስተ ማኅፀና ቃል። ወበይእቲ ሰዓት ተወለጠ ርእየተ ገጻ ወአንጸባረቀ ከመ ፀሐይ። ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ሃሌ ሉያ። ተአምርኪ ናዛዚትነ ማኅፀን ኃይለ ውርዙትነ እምቅዱሳን በመዋዕለ ተጸውረ በጊዜ ጸሎት ወዕጣን ወበጊዜ ንጹሕ ናዝሮትነ ውስተ ዝመካን ነገረ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ልባቤ ከፊቲ እሙ በረከተ አፉኪ መዓዛ ከርቤ ለነዳይ ብእሲ ቡሩከ ምልአት ዛርያም ቡሩከ ጻድቃን ዘገዳም ቡሩከ ረድኤቱ ለዝናም በተአምርኪ ዮም ወበተአምረ ወልድኪ ተፈሥሐ ኩሉ ዓለም። ዓለም ዘድኃነ እግዚአብሔር የድኅነና። በረከት ፍቅራ ቃል ኪዳና ናይ ኣዴና ቅድስት ድንግል ማርያም ይሳተፈና። ሰላም ዘኅደረ ሰላማዊ መዓልቲ የውለና። ሱባኤና ይባርክ። ሓሳብ ልብና የስምር ኣምላክ። ኣቡነ ዘበሰማያት። አንሥእ ኃይልከ ወነዓ አድኅነነ ሚካኤል ርድአነ በጸሎትከ። ስጠነ እምነ ገነቱ ዘኤዶም ለአዳም አቡነ። ተአምር ይሁዳ ቅዱስ ሚካኤል። ወሀሎ አሐዱ ነጋዲ በሀገረ ሮም ወአሐተ ዕለተ እንዘ የሐውር ውስተ ቤተ ክርስቲያን ዘቅዱስ ሚካኤል ሊቀ መላእክት ወይቤ እመ ተመየጥኩ በሰላም ውስተ ቤትየ እሁብ ለቤተ ክርስቲያን 10 ህትረ ዕጣን። ወዘንተ ብሂሎ ሖረ ውስተ ምሥያጥ ወሰሚጦ ሣዕቆ ሖረ በሰላም ወበጽሐ ቤተ ክርስቲያኑ ለሊቀ መላእክት ቅዱስ ሚካኤል ወረስዐ ዘበጽሐ ብፅዓተ ወሶቤሃ መጽአ በአምሳለ ንስር እንዘ ያንበለብል ክነፊሁ ወበርሆ ከመ ኢይሑር። ሶቤሃ ተዘከረ ውእቱ ብእሲ ውፅአቶ አውሥአ 10 ንጥረ ዕጣን ወአንበረ ኀበ አንቀጸ ቤተ ክርስቲያን። ወሶቤሃ ሰሰለ ውእቱ ንስር። ውእቱኒ ነጋዲ ሖረ እንዘ ያስተዓጽብ ኃይሎ ለሊቀ መላእክት ቅዱስ ሚካኤል ወዜነወ ለሰብእ ዘንተ ተአምረ። ትንብልናሁ የሀሉ ውስተ ኩልነ ሕዝበ ክርስቲያን። ቀስተ ኪዳንከ ጽኑዕ ዘኢይብአድ እመከራ። መወወሙ አንተ ለቅቡኣን ሰማይ ቅዱስ ሚካኤል ድምፀ ተጋድል። ቅዱስ ሚካኤል ቅድመ መንበሩ ለልዑል። ናይ ሊቀ መልኣኩ ቅዱስ ሚካኤል በረከት ረድኤት ይሳተፈና። በአክናፉ ይከልለና፣ ርኩስ መንፈስ ጸባ አጋንንት የርሕቀልና፣ ነፍስና ቅድስት ቤተ ክርስቲያንና ብረድኤቱ ይሓልወና። ኣምላከ ቅዱስ ሚካኤል ምሕረቱ ይሃበና፣ ሐሳብ ልብና ይስምረልና። ኣቡነ ዘበሰማያት። ኢየሱስ ክርስቶስ ጥዑመ ስም ለዘይጸውዖ። ኢየሱስ ክርስቶስ ኅብስተ ሕይወት ለዘይበልዖ። ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ። መስቀለ ሞቱ ቅድሜሁ። አበ ይትጋብኡ ለመሳሰል። ኢየሱስ ክርስቶስ። ደላይከ ንትመነይ ከመ ንርአዮ። ደመ ሞትከ አምላካዊ ለቁስልና። ኢየሱስ ክርስቶስ። እግዚአብሔር እንተ ሰንበተ ክርስቲያን እሑድ አግዐዘኒ እምቅኔ ሥጋ ለአብጽሖ ንስቲት ሰጊድ ከመ ወርቅየ ኀበ 22 ስሙያን አንጋድ ስብሐት። እሰግድ ለመለኮትከ በዕለተ ሠሉሱ ዘፈጠረ አባግዐ ብሔር ኩሎ እንስሳ ገዳመ ኅቡረ እግዚአብሔር ሎሙ ዘየሀብሎሙ ሣዕረ አጽለሎከ ሲሳዮሙ ውስተ ጣውሶሙ ድኅረ እስመ ከማሁ ለኩሉ ታስተዳሉ ወትረ። እሰግድ ለመለኮትከ እምቀለመ መሬት ጻዕዳ ዘአስካለ ገዳም ሰአልከ ወለካእከ ውስተ ሰሌዳ እግዚአብሔር ህየ በዕለተ ዓርብ ብዝኅተ ፍዳ ንግበር ሰብአ ነባቤ በአርአያነ እንግዳ ምሉአ አእምሮ ወልቡና ወአኮ አነዳ። እሰግድ ለመለኮትከ እምገቦ አዳም ድኅረ እንተ አውፃእከ ለሔዋን ከመ ትረድኦ ተግባረ እግዚአብሔር ኪያከ ዘጸምደከ ወትረ መኑ ያወፅእ እምልቡናየ ፍትወተ ዓለም ነኪረ እንበለ ጥበብከ አምላካዊ ዘሰማይ ገብረ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ኃይሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወይቤሎሙ ካዕበ እግዚእ ኢየሱስ ለአርዳኢሁ ይእተ አሚረ ይበክዩ ፀሐይ ወወርኅ ዘይመጽእ ውስተ ዓለም እምግብረ ዝንቱ ሕዝብ። ወይከውን ተአምራት ከሠተ በውስተ ከዋክብት ወይበጥል ጥበቦሙ ለጠቢባን እስመ እሙንቱ ሕዝብ ይሬስዩ ርእሶሙ ጠቢባን ወነቢያተ ወይትራድኡ በበይናቲሆሙ በእንተ ሃይማኖቶሙ ርኩስት። ወውእቱ በትረ መዓት ዘይወፅእ እምሀገረ ጽልመት እምነገደ ጻዳር ወይበልዑ ትምህርትየ ወብዙኃን እምአሕዛብ ሕዝብየ ይስሕቱ ቦሙ ወይከውኑ ከማሆሙ። ሙፃን እለ ይርሕቁ እምኔሆሙ ወይትሃለዉ ወይትለወዎሙ እሙን እብል። አሜሃ ይበክዩ አድባር ወአውግር ወየብሱ አፍላግ ወይትመዘበር አህጉር ወይትቃጸቦሙ ለኅሩያንየ ወይቤሉ እሉ ደቂቅ ሐብል። እስመ በኩሉ መዋዕሊሆሙ ብዙኃነ ክሳድ እሙንቱ ወይትመልአኩ ላዕለ ነገሥት ወይትዐፈቅሩ ወይናቲሆሙ ወይትራድኡ በጽልእ ላዕለ ኩሉ እለ የአምኑ በስምየ ወይበጥር ሕግየ ወትእዛዛትየ ወይጐዩ አሕዛብ እምቅድሜሆሙ። አንሰ እሄሉ ምስለ እለ የአምኑ ብየ ወኢየኀድጎሙ እስከ ፍጻሜተ ዓለም። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ስብሐት ለከ ኢየሱስ፣ ስብሐት ለከ ኢየሱስ፣ ስብሐት ለከ ኢየሱስ፣ ስብሐት ለከ ኢየሱስ። ስብሐት ለከ ኢየሱስ። ቃለ አብ ቃለ ወልድ ቃለ መንፈስ ቅዱስ መድኃኔዓለም ኢየሱስ ክርስቶስ ብነፍስ ሥጋ ይቀድሰና ስሙ ንምቅዳስ መንግሥቱ ንምውራስ የብቅዓና። ሓሳብ ልብና የስምረልና። አምላክና ምሕረት ረድኤት በረከቱ ይሃበና። አቡነ ዘበሰማያት። እሴብሕ ጸጋኪ ኦ እግዝእትየ ማርያም መላእክት ይሴብሑኪ በአርያም ወበምድር ደቂቀ አዳም ለዓለመ ዓለም። ጸሎታ ለማርያም ወስእለታ ያድኅነነ እማንተ። ጸሎታ ለማርያም ወስእለታ ያድኅነነ እማንተ። እግዚኦ መሐረነ ክርስቶስ። ባርከነ እግዚኦ አምላክነ። ተወከፍ ጸሎትነ ወተሣሃለነ። መሐሪ አምላክ ይምሐረና፣ ተሣሃሊ አምላክ ይሣሃለና፣ ይቅረ በሃሊ አምላክ ምሕረቱ ያድለና፣ ብምሕረቱ ይሃልወና። እግዚአብሔር አምላክ ዝተሣሃለ ዘመን ዝተቀደሰ እዋን ያድለና። ብርሃነ ልደቱ ብሰላም ይብጽሐና። አቡነ ዘበሰማያት። ስሉስ። ኢየሱስ ክርስቶስ። ወለእሊሃ ፈውሶሙ እስመ አንተ ሕይወተ ኩልነ ወባላሔ ኩልነ ወመንስኤ ኩልነ ወፈኑስ አርያም ለዓለመ ዓለም። ሃሌ ሃሌሉያ። ወመድኃኒነ ኢየሱስ። ወንጌል ሉቃስ። ባርክ እግዚኦ ዘእምወንጌለ ሉቃስ ረድኡ ሐዋርያሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ለክብረ መንግሥቱ ስባሔ እስከ አርያም ለዓለመ ዓለም። ወንጌለ ሉቃስ ምዕራፍ 10 ካብ ፍቕዲ 30 ክሳብ 37። ኢየሱስ ክርስቶስ ከኣ ከምዚ በለ፣ ሓደ ሰብኣይ ካብ ኢየሩሳሌም ናብ ኢያሪኮ ክወርድ ከሎ ኣብ ኢድ ከተርቲ ወደቐ። ንሳቶም ከኣ ገፈፍዎን ቀጥቀጥዎን፣ ኣይምዉት ኣይስሩር ከኣ ገይሮም ገዲፎም ከዱ። ሓደ ካህን በታ መገዲ እቲኣ ብወዝቢ ክወርድ ከሎ ረኣዮ፣ ጎስይዎ ሓለፈ። ከምኡ ድማ ሓደ ሌዋዊ ኣብቲ ቦታ እቲ ምስ በጽሐ ርእይዎ፣ ጎስይዎ ሓለፈ። ሓደ ሳምራዊ ሓለፈ መገዲ ግና ናብኡ መጸ። ምስ ረኣዮ ኸኣ ደንገጸሉ። ናብኡ ቀሪቡ ኣቑስሉ ሰፈፈሉ። ዘይትን ወይንን ከኣ ኣፍሰሰሉ። ኣብ ኣድጉ ኣወጢሑ ኸኣ ናብ ማሕደር ኣጋይሽ ወሲዱ ተኸናኸኖ። ንጽባሒቱ ድማ 2 ዲናር ኣውጺኡ ንተሓላዊ ማሕደር ኣጋይሽ ሃቦ። ተኸናኸኖ፣ ንኢልካ ዘውጻእካዮ ዘጥፋእካዮ ዘበለ ኩሉ ኸኣ ምስ ተመለስኩ ክፈድየካ እየ በሎ። ነቲ ኣብ ኢድ ከተርቲ ዝወደቐስ ካብዞም ሰለስተ ብጻዩ ዝኾኑ ኣየናዮም ይመስለካ? ንሱ ድማ እቲ ሰናይ ዝገበረ በሎ። ኢየሱስ ክርስቶስ ከኣ እምበኣር ኪድ ንስኻ እውን ከምኡ ግበር በሎ። ካብ ኦሪትን ነቢያትን ሓንቲ ቃል ካብ ትጎድል ሰማይ ምድርን ክሓልፍ ይፈልግ በለ ጎይታ። ንኣምን ቃል ቅዱስ ተሰዓርከ እግዚኦ ምድረከ ሃሌሉያ። ይትፌሣሕ ልብኪ ኦ ድንግል። ሃሌሉያ። ይትፌሣሕ ልብኪ ኦ ድንግል ወይትለዓል ቀንኪ። በክብር ሰማይ ዳግም ይትብቺ ድነ ዓለም ወበወልድኪ ሰላም ወሚጥማትከ እምኔነ ርእየነ እግዚኦ ሣህልከ አግብር የሳልብኪ ኦ ድንግል ወይትአመን በክብር ሰማይ ዳግም ትብቺ ድነ ዓለም ወበወልድኪ ኮነ ሰላም። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ወትረ ይራቅ ማእከሌ ወማእከለ ኩልክሙ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኪዳን ዘነገ መስዋዕት ዘሰርክ ዘነገሮሙ እግዚእነ ኢየሱስ ክርስቶስ ለንጹሐን ሐዋርያቲሁ ቅድመ ዕርገቱ ውስተ ሰማይ ድኅረ ትንሣኤ ሙታን በረከተ ሣህሉ የሀሉ ምስለ ኩልነ ህዝበ ክርስቲያን ወይዕቀባ ለሀገሪትነ ኤርትራ ለደብርነ ደብረ ማርያም ወያዕርፍ ነፍሰ ኩሎሙ ስዋን ኤርትራ ለዓለመ ዓለም። ቅዱስ ለእግዚአብሔር። ጌታነ አፋ ኩሉ ጎይታ ኩሉ ናፋ ዝፈጠርካ ንዘይትረአ ኣምላኽ ኩለንተናና ነምልኸካ ኣሎና። ኦ ንኩሉ ጥበብ ሓይሊ ዝኾንካ ጎይታ ናይ ንግሆ ምስጋና ነወፍየልካ ኣሎና። በዓል መዚ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ ቅድሚ ምፍጣራነ ካብ ኣብ ንዝተወለድካ ነመስግነካ ኣሎና። ኣብ ቅዱሳን ዝዓርፍ ናይ ብሕቱ ቃል ኢኻ። ንስኻ ብዘይ ምቁራጽ ምስጋና ባሕሮ ሰራዊተ መላእክቲ ትምስገን ኢኻ። ብኢድ ዘይተፈጠርካ ህቡኣት ዝፈጠርካ ንጹህ ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ዝነገርካና መምህር ኢኻ። ዘይጠፍእ ብርሃን ኣተስፎኻና። ንኣኻ ብምስጋናን ክብርን ቅድስናን ነቕርብ ኣሎና። ኦ ጎይታ ንሕና ባሮትካ ንጹህ ምስጋና ነወፍየልካ ኣሎና ንበል። ህዝቡና ከየመስግኑ ኣለዉ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃቢ ጸጋ ዝኾንካ፣ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ምሃብ ዝሀብቲ መምህር ቅዱሳን መሰረት ዓለም ዝኾንካ፣ ጸሎት ንስኻን እትቕበል፣ ኦ ወልድ ዋህድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም ንጽውዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹሕ ኣቦ፣ ጻጸ ቁንቁንያን ዘየበላሽዎ ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ እትህብ፣ ንመላእኽቲ ከመስግንዎ ዘፈትዎ፣ ዓለም ከይተፈጥረ ዝነበረ ዘይጠፍእ ሓላውን ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብራህካልና፣ ካብ መዓሙቕ ጽልመት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማይ ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጎይታ ንሕና ባሮትካ ንኣኻ ንኣምላኽና ክሳብ ጎኒ ንኩሉ ንዝኾንካ ኢየሱስ ወዲ እግዚኣብሔር ምስቲ ናይ ዘላለም መንግስትኻ እዚ ምስጋና ንሳልሳይ ግዜ እናሃባና ንቕርብ ኣሎና። ኩሉ ፍጥረት ድማ ብምራርን ብመንፈስ ብርሃንን የመስግነካ ኣሎ። ኩሉ ነፍሲ ዘለዎ ኩሉ ነፍሳት ጻድቃን በከይ ሰወኑ ኩሎም ነፍሳተ ጻድቃን በከይ ሰወኑ ዛዛንከ እምኔነ ማዕበላተ ውሒዛተ መናፍስት ዘኮንከነ መርሰ ህይወት ሙስና ውስተ ጸሎት ዘኮንከነ ጉያይ ኩሉ ነፍሲ ንጻድቃንን ብኣኻ ጸኒዖም ዝነብሩ መናፍስት ዘምጽእዎ ዋሕዚ ማዕበላት ካባና ዘጥፋእካ ካብ ጥፋእ ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘላለም ተስፋ ምድሓን ዘለዎ ጸልቦን መጉየይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቁ ተድሕን፣ ነቶም ኣብ ምድሪ በዳ ዘለዉ ካብ ጸጋኻ ተህዊ፣ ነቶም ኣብ ጽኑዕ ማእሰርቲ ዝተኣስሩ ምሳቶም እትነብር ካብ ማእሰር ሞት ዝፈታሕካና፣ ንመሳኪንን ንዝበኸዩን ንዝናዝዞም፣ ነቶም ዝጻምኡ ድማ ብመስቀል ዝብጅዎም፣ ነቶም ኣብኡ ዝተወከልና ኩሉ መዓት ካባና ዝምልስን ዘርሕቕን ንስኻ ኢኻ። ኦ ጎይታ፣ ነቢያትን ሃዋርያትን ብህቡን ዘመስግኑኻ ንኣኻ ንውድስን ነመስግን ኣሎና። ኣብ ማሕደር ህይወት ምእንቲ ክንዓርፍ ብኣኻ ኣሚንና ፍቓድካ እናገበርና ብትእዛዛትካ ከም እንመላለስ ግበረና። ኦ ጎይታ፣ ንኹሉ ንንኣሽቱ ንዓበይትን ንምምሕዳርን ንህዝብን ንጓሳን ንመጓሲን ብምሕረትካ ኣሉ። ኦ ጎይታናን ኣምላኽናን ብሩኽ መንግስትኻ እዩ እሞ ቅድሚ ዓለም ምስጋና ንኣብ ምስጋና ንወልድ ምስጋና ይእዜኒ ወዘልፈኒ ለዓለመ ወለትውልደ ትውልድ ዘኢየኀልቅ ለዓለመ ዓለም። ዘእግዚአብሔር የሃሉ ምስሌክሙ። እግዚኣብሔር ኣብ ወሃቤ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሱ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ፣ ዘይሓልፍ ተስፋ ዝህብ፣ ካብ መዐቀቢ ጸልማት ዘውጽኣካና ዘይርከብ ብርሃን ከኣ ጸገኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮት ዘይርሕቕ ምስኣቶም ዝነብር፣ ነቶም ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመንናዮ ዘድልየና ፈሊጡ ብፍቓዱ ይህበና። ብዘይ ምጥርጣር ክንጽውዖ ከሎና ዝሰምዓና ዘይምርመር ብርሃን፣ ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክት ምስጋና ማህሌት ሰማዒ እዩ። ኦ ጐይታ፣ ንብለካ ኣለና፣ ስምዓና፣ ንኣኻ ነመስግንን ንኣኻ ንውድስን ንኣኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣለና። ኦ ጐይታ ኢየሱስ ክርስቶስ፣ ልመናና ስማዕ። ንኣልባሳት ቃል፣ ንስዉራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ንዝተታሕዙ መሕወዪ፣ ንጽሙማት ፈውሲ ኮንካዮም፣ ንሞት ዘለፎ፣ ንጸልማት ከኣ ሰዓርካዮ። ብርሃን ዝፈጠረት ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳን ዘብርህ ጸሓይ እዩ። ብምድረ ፍልጠት ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኩሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ኩሉ ድማ በብግዜኡ ዘድልዮን ኣቐዲምካ ሃለኻ። ንመላእክቲ ዝፈጠርካ ኣቦ ኩሉ ጌጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣቦ ናብ ዓለም ዝተላእከ፣ እዚ ህላዌ እዚ ዘይፈልጥ ዘይምርመር እዩ፣ ዘይረአ መንፈስ እዩ። ነዚ ዘብሰርካና ምስጉን ንስኻ ምስጉን ኢኻ፣ ስምካ ድማ መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብእኡ ኸኣ ማእሰር ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካና። ኣብ ማእከልና ኮንካ ድማ ዓረካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንብለካ ኣይንከሰስ። ኣብ ግዜ ክስተት ኣብ ልዕሊ ጸላኢና ደኣ ዓወት ይሃልወና። ካብ ምትላል ጸላኢ ኩሉ ዘየቋርጽ ጸሎት ሃበና። እስመ ዘለዓለም ንጉሥ ማስብና ዝዝቃለ ማውታ ተወከፍ ፂሩያነ በምሕረትከ አንጽሕ አብዳነ አጥብብ ወህጉላነ ሜት ለውስተ መርኮብ አድኅን ወለኩልነ ይኩን ጸወነይ እስመ ለከ እግዚኦ አምላክነ መንግሥት ብሩክ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ ንስኻ ኢኻ። እቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዛትካ ድማ ዝተጠፍአ ንትጠፍእ ደለኻዮ፣ ብሞት ወድኻ ተበጀኻዮ። ጎይታ መንፈስ ንሕና ባሮትካ ነመስግነካ ኣሎና። ንሴብሕ። ኦ ጎይታ፣ ንውድሰካ ኣለና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኩቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድሚ ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቁርካን ጎይታና ኢየሱስ ክርስቶስ እዩ። ንሳልሳይ ግዜ ንወድሰካ ኣሎና። ነፍሲ ትሑታት ዝርኢ፣ ንዝሸነፉ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሉ ዝረድኦም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሃኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንብዙሓን መሕደሪኦም፣ ንጽድቂ ዝጽውዎ ሰማይ፣ ንመበለት ከዳኒ፣ ንዘኽታም ዝኣሊ፣ ንታምር ኣብ ምስጋና፣ እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቅድስት ቤተ ክርስቲያን ቅድሚ መራሒ ዝህብ፣ ኦ ጎይታ፣ ከይዓረፍና ኩሉ ሳዕ ንዓኻ እናወደስና፣ ብኣምሳል መንግስትኻ ብልባትና ንምስል ኣሎና። ብኣኻ ብፍቁር ወድኻ እግዚእነ ኢየሱስ ዘውእቱ ለከ ስብሐት ወይእዜ ለዓለመ ዓለም። ስብሐት ለአብ ለዘአንቅሐነ እምንዋም፣ ስብሐት ለወልድ ለዘፈወሰነ እምሕማም፣ ስብሐት ለመንፈስ ቅዱስ ለዘአጽንዐነ በዛቲ ምቋም፣ ስብሐት ለእግዝእትነ ማርያም ድንግል ወላዲተ አምላክ፣ ስብሐት ለመስቀለ እግዚእ ኢየሱስ ክርስቶስ በኪዳነ ቃሉ በሥሉስ አካሉ በማርያም እሙ በአማኑኤል ስሙ በቅድስት ቤተ ክርስቲያኑ። አምላክና ምሕረት ረድኤት በረከት ሀበና፣ ህልዋን ያቅበና፣ ዝገሹ ዝወፈሩ ዝተሰዱ ያቃብበና። እግዚኣብሔር ኣምላክና ነፍስናን ቅድስት ቤተ ክርስቲያንናን ህዝብናን ሃገርናን ብረድኤቱ ይሓልወና። ንዓለሙ ሰላሙ ይሃበና። ብርሃነ ልደቱ ሰላም የብጽሐና። ጉባኤና ይቀበለና። እግዚኣብሔር ኣምላክ ሓሳብ ልብና የስምር። አቡነ ዘበሰማያት። ወባልሐና እምኵሉ እኩይ እስመ ዚአከ ይእቲ መንግሥት ሰላም ለኪ ድንግል በኅሊናኪ ወድንግል በሥጋኪ ሰላም ተፈሥሒ ፍሥሕት ወምልእተ ጸጋ እግዚአብሔር ምስሌኪ ሰአሊ ለነ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ወደምሳሴ አበሳ ወልዱ ለውሉድ ሥልጣነ ዘሀቦሙ ዘሰረየ ኃጢአተ ዓለም በደሙ ንጹሕ ይስረይ ለክሙ ንስክሙ አበው ካህናት አበው ዲያቆናት አበው ሕፃናት ኩኑ ፍቱሓነ ወንጹሓነ ይረስየነ ድሉዋነ ለመንግሥተ ሰማያት። እግዚኦ መሐረነ ክርስቶስ። ዘኀለፈ ይምሐረና ወዘመጽአ ይኄልወና በእንተ እግዝእትነ ማርያም መሐረነ ክርስቶስ። ኦ እግዚእ ኢየሱስ ክርስቶስ ስረይ ኃጢአትየ ወኃጢአተ ኵሉ ሕዝብከ እማእሰረ ኃጢአት እግዚአብሔር ይፍታ። ኮነ ፍልሰተ ሥጋሁ ለቅዱስ ሉቃስ ዘአንተ ውእቱ ብሔረ ፋርስ ወኮነ መኰንነ ላዕለ ሐራ ወእምዝ ኀደገ ሰሚሆ ወለብሰ ውስተ ደብረ እምአድባራት ዘሀገረ ምሥራቅ ወነበረ ውስቴታ ብዙኃ መዋዕለ ወፈጺሞ ሕገ ምንኩስና አርአየ ሥርዓተ ተጋድሎ ወትሩፋተ ብዙኃ። ወእምዝ ሤምዎ ቀሲሰ በውስተ ውእቱ ደብር። ወበጊዜ ሢመቱ ነሥአ ወለብሰ አልባሰ ሐጺን ወአምጣኑ ወተጸምደ በጾም ወበጸሎት። ወእምይእቲ ዕለት ኮነ ዘይጸውም ሰብዓተ መዓልተ ወሰብዓተ ለያልየ። ወሳብዕት ዕለት ይቄድስ ቅዳሴ ቁርባን ወይትሜጦ ሥጋሁ ወደሙ ለክርስቶስ ወይበልዕ አሐተ አብሲማ ኅብስተ ወሐምል። ወእምድኅረዝ ዐርገ ላዕለ ዐምድ ወቆመ ዲቤሁ 3 ዓመተ። ወእምዝ ሰምዐ ቃሎ ለመልአክ እንዘ ይጼውዖ በስሙ ወአዘዞ ከመ ይረድ እምልዕልተ ውእቱ ዐምድ ወአርአዮ መስቀለ ዘብርሃን ወወሪዶ ለውእቱ መስቀል ብርሃን ወመርሖ እስከ አብጽሖ ኀበ አሐደ ደብር እምነ አድባራት ወነበረ ውስቴቱ ብዙኃ መዋዕለ። ወኵሎሙ ሰብእ ይመጽኡ ኀቤሁ ይትናዘዙ በትምህርቱ። ወእምዝ ኮነ ዘኢያረምም ፍጹመ ወወድየ ውስተ አፉሁ እብነ ከመ ይትናገር ምስለ ሰብእ ግሙራ። ወእምዝ አዘዞ እግዚእነ ከመ ይሑር ኀበ ጽንፈ ሀገረ ቍስጥንጥንያ ወሖረ ኀበ አሐቲ ዐጸድ ዘቅሩብ እምኔሃ ወዐርገ ላዕለ ዐምድ ወነበረ ዲቤሁ 15 ዓመተ እንዘ ይትጋደል ገድለ ፍጹመ። ወወሀቦ እግዚአብሔር ጸጋ ትንቢት ወገብረ ተአምራተ ወመንክራተ ወይፌውሶሙ ለኵሎሙ ድውያን እለ ይመጽኡ ኀቤሁ። ወሶበ ፈቀደ እግዚአብሔር ከመ ያዕርፎ እምጻማ ዝንቱ ዓለም ጠወ ነፍሶ ቅድስተ አመ 15 ለወርኃ ታኅሣሥ ወሖረ ውእቱ ዘይትለአኮ ወነገሮሙ ለሊቀ ጳጳሳት ወለካህናት በእንተ ዕረፍቱ። ወሶቤሃ ተንሥኡ ሊቀ ጳጳሳት ወካህናት ነሢኦሙ ማዕጠንታተ ወመስቀላተ ወበጽሑ ኀበ ማኅደሩ ወጸለዩ ላዕለ ሥጋሁ ወጾርዎ ወወሰድዎ ኀበ ሀገረ ቁስጥንጥንያ ወአብጽሕዎ አመ 17 ለታኅሣሥ በሣልስት ዕለት እምዘ አዕረፈ ወአንበርዎ ውስተ ቤተ መቅደስ ወፈጸሙ ጸሎተ ሣልስት ዕለት ወተባረኩ ሥጋሁ ኩሎሙ ጉቡኣን። ወእምዝ ወደይዎ ውስተ ሣጹን ኀበ ሀሎ ሥጋሆሙ ለቅዱሳን እለ እምቅድሜሁ። ወከሠተ እግዚአብሔር እምነ ሥጋሁ ተአምራተ ወመንክራተ ብዙኃተ ወውቅዔተ ፈድፋደ ወይፌውሶሙ ለኩሎሙ ድውያን እለ ይመጽኡ ኀቤሁ በአሚን። በረከቱ ተሀሉ ምስሌነ ለዓለመ ዓለም። ሰላም እብል ለፍልሰተ ሥጋከ ዕበያ በስብሐተ ወሃሌሉያ ልኳስ ዘአንቢጸ ሉቃስ ሐዋርያ ለነፍስየ ስረይ ኃጢአታ ወኅድግ ጌጋያ እስመ ፈውሰ ሕማም ወደዌ የአምር ኬንያ። ወበዛቲ ዕለት ኮነ ተዝካሮሙ ለቅዱሳን ሰማዕታት አውስርያኖስ ወአውስጢዮስ ወሶርያና ወማርቆስ ወበርጠልኤል ወናትናኤል መነኮስ ጻማዊ። በረከቶሙ የሀሉ ምስሌነ ለዓለመ ዓለም። ዘአቅረብኩ ማሕሌተ አዘኪርየ አእላፈ እምእለ ተጸመድኩ ዘልፈ ለእለ አነብብ ተወከፍ ዘንዴትየ መጽሐፈ እንተ ረሰይከ እግዚኦ ጸሪቀ ምሕረት ውኩፈ እምእለ ኀብኡ ብዑላን ዘተርፈ ነቢያት ቅዱሳን ሐዋርያት ሰባክያን ወሰማዕታት ሰማዕት ወጻድቃን ደናግል ዓዲ ወመነኮሳት ሄራን ባርኮ ባርኩ ጉባኤ ዛቲ መካን እስመ አረጋዊ ሊቅ ወምኑ ስልጣን ለዘጸሐፎ በክርታስ ወለዘአጽሐፎ ወለዘአንበቦ ወለዘተርጎሞ በልሳን ሐዲስ ወለዘሰምዐ ቃሎ በእዝነ መንፈስ በጸሎተ እሙ ማርያም አራቂተ ኩሉ እምባስ ህቡረ ይምሐረነ ኢየሱስ ክርስቶስ። ሰላም ለክሙ ጻድቃን ወሰማዕት እለ አዕረፍክሙ በዛቲ ዕለት መዋዕለ ዓለም አንትሙ በብዙኅ ትዕግሥት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ኢይንሣእ ሞት። ሰላም ለክሙ ጻድቃነ ዛቲ ዕለት ኩልክሙ እድ ወአንስት በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ። ሥጋ ወደሙ ለመነና በርጎም የሰማዕታት ጸሎቶም መጻድቃን ረድኤቶም የቅዱሳን መላእክት ይሳተፈና። ብሩክ መዓልቲ ይግበረልና። አቡነ ዘበሰማያት። መንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በመጀመሪያ ብፁዕ ወቅዱስ አቡነ ጳውሎስ ጳጳስ ሀገረ ስብከት ኤውሮጳን ዓባይ ብሪጣንያን፣ ኣቦታት ካህናት፣ ላእካነ ምስጢር፣ ኣሃው ዲያቆናት፣ ብሓፈሻ ኩልኹም ኣባላት ትምህርቲ ሰንበት፣ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከመይ መጺኹም? ከመይ ቀኒኹም? ኣሜን። ስም ልዑልን ህያውን ዝኾነ እግዚኣብሔር ኣምላኽና ብኣና ብምሕማር ደቁ ካብ ኣጽናፈ ዓለም ክሳብ ኣጽናፈ ዓለም ዝኸበረን ዝተመስገነን ይኹን። ኣሜን። እግዚኣብሔር ኣምላኽና ብሰማያዊ ሓሳብ ናብዚ ቅዱስ ከረኑ ስለ ዝኣኸበና ንስሙ ክነመስግንን ክንውድስን ስለ ዘብቅዓና ብድጋሚ ዝኸበረን ዝተመስገነን ይኹን። ከምቲ ኩሉ ግዜ ዓመት መጸ ብሃንቀውታ እንጽበዮ፣ ሎም ዓመት እውን መበል 14 መንፈሳዊ ጉባኤ መንፈሳዊ ሀገረ ስብከት ኖርወይ ናይ ትምህርቲ ሰንበት ክንሳተፍ እግዚኣብሔር ኣምላኽ ኣብቂዑና ኣሎ እሞ ብድጋሚ ዝኸበረን ዝተመስገነን ይኹን። እሺ እምበኣር ከም መጀመሪ ነዚ ጉባኤና ትምህርቲ መዝሙር ስም ስላሴ ስልጣን ኣሚንና ሓቢርና። እግዚእ ጉባኤና ባርኮ ጐይታና እግዚእ ጉባኤና ባርኮ ጐይታና ሰላም ሂብካ ፍቕሪ ሂብካ ሎሚ ንኹላትና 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 ሰላም ናይ ኣብ ናይ ወልድ ናይ መንፈስ ቅዱስ ሰላም ናይ ኣብ ናይ ወልድ ናይ መንፈስ ቅዱስ ይሕደረና ብመስቀሉ ናይ ክርስቶስ ፍቕሪ ይሕደረና ብመስቀሉ ናይ ማርያም ፍቕሪ ይሕደረና ብመስቀሉ ናይ ክርስቶስ ፍቕሪ ይሕደረና ብመስቀሉ ናይ ማርያም ፍቕሪ ናባኻ ክንጽሊ ብሓባር ኩላትና ናባኻ ክንጽሊ ብሓባር ኩላትና ኦ ጐይታና ስደደልና መንፈስ ቅዱስካ ኦ ጐይታና ስደደልና መንፈስ ቅዱስካ ኦ ጐይታና ስደደልና መንፈስ ቅዱስካ ኦ ጐይታና ስደደልና መንፈስ ቅዱስካ። ኣሜን። ስለ መዝሙሩ ስም ኣምላኽና ዝኸበረን ዝተመስገነን ይኹን። ጉባኤ ሃዋርያት፣ ጉባኤ ጻድቃን፣ እግዚኣብሔር ኣምላኽ ጉባኤና ይባርኸልና። እሺ እምበኣር፣ ካብዚ ቀጺልና ናብቲ ቀጺሉ ዘሎ መደብ ክንኣቱ ኢና። ቀጺሉ ዘሎ መደብ ኤግዚቢሽን ወይ መንፈሳዊ ምርኢት ክቐርበልና። ስለዚ ኣርባዕተ ጉጅለ ክንክፈል ኢና። ኣብ ኣርባዕተ ቦታ ድማ እቲ ተቐሪቡ ዘሎ መንፈሳዊ ምርኢት ከቕርቡልና እዮም። ስለዚ ተሓባበርቲ ስለ ዘለዉ ኣብ ዘለናዮ ምንጽናሕ፣ ብኸመይ መንገዲ ብኸመይ ኣገባብ ንከፋፈል ባዕሎም ክሕብሩና እዮም ማለት እዩ። ፍዳ ዘይኮነ ዓመተ ምሕረት ናይ ነፍሲ ወከፍ ቅዳሕ መጽሓፍ ቅዱስ ብኢድ ዝተጻሕፈ እዩ ነይሩ። ሓንቲ መጽሓፍ ቅዱስ ኣላ፣ ንኣብነት፣ እተን ሓሙሽተ ብሔረ ኦሪት በይነን እየን ነይረን። እቲ ካልእ ኩሉ በበይኑ እዩ ነይሩ። ክሳብ ሓደ ዝጥርነፍ በበይኑ ጥቕላል እዩ ነይሩ። ቅዱስ ጳውሎስ ብፌበን ብራና ኣምጺኣትለይ ንሮሜ ጥራይ በይና እዩ ዝበሃል ነይሩ። ድሓር እዩ ኩሉ ኣብ ሓደ መጽሓፍ ቅዱስ ጥቕሉል ኮይኑ እምበር በበይኑ እዩ ነይሩ ማለት እዩ። ብሉይ ኪዳን ኣብ ብኣከፋፍላ ማለት እዩ። ናይ ብሉይ ኪዳን መጽሓፍቲ ብዙሖም ክንደይ እዮም? 46 እዮም። ምዕራፍ 2 ሪኢኹሞ ተኾንኩም፣ ምዕራፍ 2 ወንጌል ዮሃንስ እንታይ ኢሎሞ ነይሮም? ንስትዎ ለዝንቱ ቤተ መቅደስ ምስ በሎም፣ ነዚ ቤተ መቅደስ ኣፍርስዎ ምስ በሎም፣ ንሳቶም ከዓ እንታይ ኢሎሞ ነይሮም? እዚ ቤተ መቅደስ እዚ ክስራሕ ክንደይ ዓመት ወሲዱ ኣለሞ? 46 ዓመት። እዚኦም 46 ተባሂሎም ዘለዉ 46 መጽሓፍቲ እዮም ማለት እዩ። ቀዳማይ ናይ ሕጊ መጽሓፍቲ ዝበሃሉ፣ ካልኣይ ናይ ታሪኽ፣ ሳልሳይ ናይ ጥበብ፣ ናይ መዝሙርን፣ ራብዓይ ከዓ ናይ ትንቢት መጽሓፍቲ ዝበሃሉ። ናይ ሕጊ መጽሓፍቲ ዝበሃሉ እዞም ሓሙሽተ ብሔረ ኦሪት ማለት እዩ። ኦሪት እንታይ ቀዳማይ? ዘፍጥረት፣ ሽዑ ዘጸኣት፣ ሽዑ ሓግዙኒ። ኣይ። ዘፍጥረት፣ ዘጸኣት፣ ሽዑ ዘኍልቍ፣ ሽዑ ዘሌዋውያን፣ ዘዳግም ማለት እዩ። ዘፍጥረት ማለት ብዛዕባ ፍጥረት ዓለም፣ ብዛዕባ ኩሉ ነገር ዘጽንዕ ማለት እዩ። ሽዑ እንታይ? ዘጸኣት ከዓ፣ ጸኣ እንታይ ማለት? ምውጻእ፣ ካብ ግብጺ ዝወጽሉ ስለ ዝኾነ፣ ዘጸኣት ከዓ ብዛዕባ ምውጻእ እዩ። ዘኍልቍ ከዓ፣ ምኍልቍ እንታይ ማለት? ምቑጻር ማለት እዩ። ስለዚ ህዝቢ እግዚኣብሔር ዝተቖጽረሉ ንመጀመርያ ግዜ ኣብ ኦሪት ዘኍልቍ እዩ። ብዛዕባ ኦሪት ዘኍልቍ ከዓ ምቑጻር ማለት እዩ። ህዝቢ እስራኤል ስለ ዝተቖጽሩ። ሽዑ ኦሪት ዘሌዋውያን፣ ዘሌዋውያን ከዓ ኣብ ብሉይ ኪዳን ዝነበሩ ንመጀመርያ ናይ ክህነት ነገር ዝወሃቦም ዝነበረ ካበይ ነገር ጥራይ እዮም? ካብ ካህን መልከ ጼዴቅ ወጻኢ ብምልኦም ካብ ምንታይ እዮም ዝወስዱ ነይሮም? ክህነት ነገድ ሌዋውያን ጥራይ እዮም ዝወስዱ። ሕጂ ናይ ነገድ፣ ናይ ካህናት እዩ ማለት እዩ። እዚኦም ሓሙሽተ ብሔረ ኦሪት ወይ ከዓ ናይ ሕጊ መጽሓፍቲ ተባሂሎም ይንገሩ። ድሕሪ ዘሎ ናይ ታሪኽ፣ ካብ መጽሓፈ ኢያሱ ወልደ ነዌ ጀሚርካ ከዓ መጽሓፈ እንታይ ይበሃል? ናይ ታሪኽ መጽሓፍቲ ይበሃሉ። ሽዑ ናይ ጥበብ መጽሓፍቲ ከዓ ካብ መጽሓፈ ኢዮብ ጀሚርካ ክሳብ መጽሓፈ ሲራክ ዘሎ ከዓ ናይ ጥበብ መጽሓፍቲ ወይ ከዓ ናይ መዝሙር መጽሓፍቲ ተባሂሎም ይንገሩ። ኣጸሓሕፍኦም ዋላ ስልቱ ከምዚ ናይ ክሳይ፣ ናይ ግጥሚ ዓይነት፣ ናይ ግጥሚ፣ ናይ መዝሙር፣ ናይ ጥበብ መጽሓፍቲ ተባሂሎም። ናይ ትንቢት መጽሓፍቲ ከዓ ካብ ትንቢት ኢሳያስ ክሳብ ትንቢት ሚልክያስ ዘለዉ ብምልኦም እንታይ ተባሂሎም ዝፅውዑ? ናይ ትንቢት መጽሓፍቲ ይበሃሉ። እዞም ናይ ሕጊ መጽሓፍቲ ዝበሃሉ ኦሪት ዘፍጥረት፣ ኦሪት ዘጸኣት፣ ኦሪት ዘሌዋውያን፣ ኦሪት ዘኍልቍ፣ ኦሪት ዘዳግም እዮም እዚኦም። ህወኽ ኣለኹ ድየ? ካልኣይ ናይ ታሪኽ መጽሓፍቲ ከዓ መጽሓፈ ኢያሱ፣ መጽሓፈ መሳፍንት፣ መጽሓፈ ሩት፣ ቀዳማይን ካልኣይ መጽሓፈ ሳሙኤል፣ ቀዳማይን ካልኣይ መጽሓፈ ነገሥት፣ ቀዳማይ መጽሓፈ መዋዕል፣ ኣብዚ ኣለኩም ጽሑፍ ኣሎ። ካብ መጽሓፈ ኢያሱ ክሳብ መጽሓፈ ዮሴፍ ወልደ ኮርዮ ዘለዉ እዚኦም ከዓ እንታይ ይበሃሉ? ናይ እንታይ መጽሓፍቲ ይበሃሉ? ናይ ታሪኽ መጽሓፍቲ ማለት እዩ። እቲ ታሪኽ ግን መንፈሳዊ ታሪኽ እዩ። ኩሉ ነገር ስጋዊ ታሪኽ ኣሎ፣ መንፈሳዊ ታሪኽ ኣሎ። ግን እቲ ስጋዊ ታሪኽ ግን መንፈሳዊ ታሪኽ ስለ ዝትረኽ ዝትርጎም ማለት እዩ። ናይ ጥበብን ናይ መዝሙርን ናይ ግጥምን ወይ ከዓ መጽሓፍቲ ተባሂሎም ዝንገሩ ከዓ መጽሓፈ ኢዮብ፣ መዝሙር ዳዊት፣ መጽሓፈ ምሳሌ፣ መጽሓፈ ተግሳጽ፣ መጽሓፈ መክብብ፣ መኃልየ መኃልየ ዘሰሎሞን፣ መጽሓፈ ጥበብ፣ መጽሓፈ ሲራክ። እዚኦም ከዓ እንታይ ተባሂሎም ዝፅውዑ? ናይ ጥበብን ናይ መዝሙርን ናይ ግጥምን መጽሓፍቲ ማለት እዩ። መጽሓፈ ኢዮብ ዝጸሓፎም ቅዱስ ኢዮብ እዩ። መዝሙር ዳዊት ዝጸሓፎ ከዓ ባዕሉ መዝሙር ዳዊት እዩ። መዝሙር ዳዊት ክሳብ 73 ዘሎ እዚ መዝሙር ዳዊት እዩ። ካብኡ ንነው ዘሎ ግን ናይ ብዙሓት፣ እንታይ ይበሃል? ናይ ብዙሓት ኣቦታት እዩ። ናይ ብዙሓት ኣቦታት ብሓንሳብ ዘበሎም ክሳብ 73 ዘሎ ጥራይ ናይ ልበ ኣምላክ ቅዱስ ዳዊት። መጽሓፈ ምሳሌ ዝጸሓፎ መን እዩ? ጥበበኛ ሰሎሞን። መጽሓፈ ምሳሌ፣ መጽሓፈ ተግሳጽ፣ መጽሓፈ መክብብ፣ መኃልየ መኃልየ ሰሎሞን፣ መጽሓፈ ጥበብ፣ እዚኦም ሓሙሽተ መጽሓፍቲ እዚኦም ናይ ጥበበኛ ቅዱስ ሰሎሞን እዮም። መጽሓፈ ሲራክ ከዓ ሲራክ ባዕሉ ዝጸሓፈ እዩ ማለት እዩ። ናይ ትንቢት መጽሓፍ ዝበሃል ከዓ ካብ መጽሓፈ ኢያሱ ወልደ ነዌ ዘለዉ ክሳብ መጽሓፈ ሄኖክ ዘለዉ ማለት እዩ። መጽሓፈ ኢያሱ፣ መሳፍንት፣ ሩት፣ ቀዳማይን ካልኣይን ሳሙኤል፣ ቀዳማይን ካልኣይን ነገሥት፣ ቀዳማይ መዋዕል፣ ካልኣይ ዜና መዋዕል፣ መጽሓፈ እዝራ ሱቱኤል፣ ነህምያን ብሓንሳብ፣ መጽሓፈ እዝራ ሱቱኤል ካልኣይ፣ መጽሓፈ እዝራ፣ መጽሓፈ ጦቢት፣ ዮዲት፣ ኣስቴር፣ መጽሓፈ መቃብያን ቀዳማይ፣ ካልኣይ፣ ቀዳማይን ካልኣይን፣ መጽሓፈ ዮሴፍ ወልደ ኮርዮ፣ መጽሓፈ ኩፋሌ። መጽሓፈ ኩፋሌ ማለት ካብቶም ሓሙሽተ ኦሪት ሊቀ ነቢያት ቅዱስ ሙሴ ዝጸሓፈ እዩ። ኩፋሌ ብሂል ዘተከፍለ ኦሪት ኢሎም ኣቦታት ነብሮ። ካብ ኦሪት ዘፍጥረት ስለ ዝተኸፍለ መጽሓፈ ኩፋሌ ይበሃል። 32 እንታይ ይበሃል ኣሎ? ምዕራፋት ኣለዎ ማለት እዩ። መጽሓፈ ሄኖክ ከዓ ምስቶም ኣስራዊ መጽሓፍቲ ካብቶም ናይ ምንታይ መጽሓፍቲ? ኣለዎ እንታይ? ናይ ትንቢት መጽሓፍቲ። እሺ፣ ሓድሽ ኪዳን። ናብ ሓድሽ ኪዳን ሰጊርና ኣለና። ደሓር ሕቶታት ክትሓቱ ትኽእሉ ኢኹም። ኣቦታት ስለ ዘሎ ዘይፈልጡ ኮይኑ ኣቦታት ኣሎ ማለት እዩ። ከምቲ ኣቐዲምና ዝገለጽናዮ፣ ኪዳን ማለት ኣብ መንጎ ክልተ ነገራት ዝምስረት ብመሓላ ዝጸንዕ፣ ድሕሪ ምምስራቱ እውን ኣብ መንጎ ክልቲኦም ወገናት ከም ሕጊ ኮይኑ ዝሰርሕ ስምምዕ እዩ። እንድሕር ተጋግዩ እንታይ ተባሂሉ ይንገር ሽዑ? ከምዝን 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 እንታይ ነይርና? ስምምዕ ነይርና። ሓቂ ንኣብነት ኣብዛ ዓዲ ምስ መጻኻ ስራሕ ክትብል ከለኻ እንታይ ይወሃበካ? ኮንትራክት ትፍርም። ሓቂ ትፍርሞ ሽዑ ካብ ወጻኢ እንተ ጌርካ እዝን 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 ውዕል ነይርና። ስለዚ ሕጂ ነዚ ውዕል እዚ እንታይ ጌርካ? ኣፍሪስካዮ። እንድሕር ኣፍሪስካዮ እንታይ ትኸውን ማለት እዩ? ወይ ክትባረር ትኽእል ወይ ከዓ ክትጥንቀቕ ትኽእል ማለት እዩ። ካብቲ ውዕል ወጻኢ ትኾን። ስለዚ እግዚኣብሔርን ደቂ ሰባትን ዝነበሮም ናይ ውዕል ከዓ ኪዳን እዩ። ክልቲኡ ወገናት ከም ሕጊ ኮይኑ ክሰርሕ እዩ። ኣብ መጽሓፍ ቅዱስ ኪዳን ክበሃል ከሎ ካብ እግዚኣብሔር ንሰባት ዝተዋሃበ፣ ሰባት ከዓ ብእምነት ዝቕበሉ። ሰባት ብምንታይ ዝቕበሉ? ብእምነት ዝቕበሉ። እቲ ካብ እግዚኣብሔር ንሰባት ዝወሃብ ኪዳን ከዓ ናይ ድሕነት ኪዳን እዩ። ብፍላይ ሓድሽ ኪዳን ማለት እዩ። ናይ ድሕነት ኪዳን እዩ። እዚ ድማ ብወልደ እግዚኣብሔር ብኢየሱስ ክርስቶስ ዝኣመነ ዘበለ ኩሉ ናይ ዘለኣለም ህይወት ንክረክብ ዘረጋግጽ ማለት እዩ። ንምሳሌ እንተሪእና ሕጂ፣ ቀዳማይ ዘላ ምዕራፍ 16 ፍቕዲ 16 መጽሓፍ ወንጌል ማርቆስ፣ ዝኣመነን ዝተጠምቀን እንታይ ክኸውን እዩ? ክድሕን እዩ። ስለዚ ሕጂ እቲ ዝተዋሃበና ኪዳን ንምንታይ ማለት እዩ? ንድሕነት ማለት እዩ። በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ኣምላኽ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ናይ ዘለኣለም እንታይ ክረክብ? ህይወት። ስለዚ ሰብ ንክድሕን ማለት እዩ። ሳልሳይ፣ እቲ ብኣይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ይብለኩም ኣለኹ። ካልእ ምዕራፍ 10፣ ምዕራፍ 11 ቁጥሪ 25 እውን፣ ትንሳኤን ህይወትን ኣነ፣ እቲ ብኣይ ኣሚኑ ዝሞተ እንተሞተ እኳ እንታይ ክኸውን እዩ? ብህይወት ክነብር። እንተሞተ እኳ እንታይ ክኸውን እዩ? ብህይወት ክነብር እዩ። ነዚ እግዚኣብሔር ክምካሕ እንከሎ እኳ ዝምክሖ ዝነበረ በቶም ዝነበሩ ዘይኮነስ፣ ኣነ ኣምላኽ ኣብርሃም፣ ይስሐቅ፣ ያዕቆብ እየ። ንምንታይ ከምኡ ይብል ነይሩ? ምክንያቱ ንሳቶም መይቶም እዮም፣ ሓቀይ ብስጋ መይቶም እዮም። ምዕራፍ 22 ፍቕዲ 31 ዘሎ ወንጌል ማቴዎስ፣ ኣነ ኣምላኽ ምዉታን ኣይኮንኩን፣ ዳይሞ ኣምላኽ ህያዋን፣ ኣምላኽ ህያዋን እናበለ ግን ነቶም ብስጋ ዝሞቱ ይጠቕሶም ነይሩ። ብኡ ኣሚኖም ስለ ዝሞቱ ንሳቶም እንታይ ማለት እዩ? ህያዋን እዮም ማለት እዩ። ሓድሽ ኪዳን ማለት ከዓ ሓድሽ ውዕል ወይ ከዓ መሓላ ካብ ናይ ቀደም ኪዳን ዝተፈልየ ማለት እዩ። እዚ እቲ ኣቐዲሙ ዝነበረ ብምንታይ ዝጸንዐ እዩ? ብምንታይ ዝጸንዐ እዩ? ብምንታይ ዝጸንዐ እዩ ነይሩ? ብመሓላ ብቓል ጥራይ ዝነበረ። እዚ ናይ ሕጂ ግን ብምንታይ ዝነበረ? ብደም ዝጸንዐ። እግዚኣብሔር ክገልጽ እንከሎ ቅዱስ ሮሜ ምዕራፍ 9፣ እግዚኣብሔር ክገልጽ እንከሎ ብዛዕባ ሊቀ ነቢያት፣ ብዛዕባ ናይ እግዚኣብሔር ብደሙ ከም ዝተመስረተ፣ እግዚኣብሔር ኣቐዲሙ ነታ ብደም ዘይጸንዐት እኳ ብዙሕ መሓላ ከኣተወሎም፣ ሕጂ ግና እቲ ብደም ዝጸንዐ መሓላ ኣብሊጹ ንምንታይ ካብቲ ዝነበረ ኣቐዲሙ፣ እንታይ ረሲዐ ክነግረኩም እየ። ሓድሽ ኪዳን ክበሃል ከሎ ኣቐዲሙ ካልእ ከም ዘሎ ይሕብር ማለት እዩ። ሓድሽ ኪዳን እንድሕር ተባሂሉ ኣቐዲሙ እንታይ ኣሎ ማለት እዩ? ካልእ ኣሎ ማለት፣ ካልእ ኣረጊት ወይ ከዓ ብሉይ ኣሎ ማለት እዩ። እቲ ኣቐዲሙ ዝነበረ ከዓ እንታይ ይበሃል? ብሉይ ኪዳን ይበሃል። ብሉይ ኪዳን ብሉይ ዘብሎ ናይ ሓድሽ ኪዳን እንታይ እዩ? ምምጻእ እዩ። ሓድሽ ኪዳን እንተዘይትመጽእ ነይራ ብሉይ ኪዳን ብሉይ ኣይምተባህለን ነይሩ። ኩሉ ግዜ እንታይ ምተባህለ ነይሩ? ምክንያቱ ንዑ መጺኡ ክሳብ ዘእርጎ ወይ ከዓ ንሱ መጀመሪ እዩ ነይሩ ወይ ከዓ ዘይተፈጸመ እዩ ነይሩ። ዘይተፈጸመ ነይሩ። ንዑ ፍጻሜ ዝህቦ ክሳብ ዘይመጸ ንሱ ከም ዘሎ እዩ ዝቕጽል ማለት እዩ። ንብሉይ ብሉይ ዘበሎ መን ምምጽኡ እዩ ማለት እዩ? ሓድሽ ኪዳን ማለት እዩ። ሓድሽ ኢሉ ብምምጽኡ እቲ ቀዳማይ ኣረጊት ገበሮ። ሓቂ ኢልና ነርና። ሓድሽ ኢሉ ምምጻእ ነቲ ቀዳማይ እንታይ ገይርዎ? ኣረጊት ገይርዎ። ሓድሽ ኪዳን ዝተባህለ ካብ ብሉይ ኪዳን ዘሕለፎም ማለት ምሳሌነት ብምፍጻም ኣማናዊ ክትክኦም፣ ዝተክኦም ገለገለ ስርዓታት ኣለዉ። ሓድሽ ኪዳን ነቶም ናይ ብሉይ ኪዳን ዝነበሩ ርዳእ ሓድሽ ኪዳን ነቶም ናይ ብሉይ ኪዳን ዝነበሩ ዘሕለፎም ወይ ከዓ ዝተክኦም ኣሎ ወይ ከዓ ፍጽምና ዝሃቦም ኣሎ። ንምሳሌ እንታይ ኣሎ? ኣብ ብሉይ ኪዳን ዝነበረ ከም ምሳሌ ኮይኑ ወይ ከዓ መስዋዕተ ኦሪት ምሳሌ። መስዋዕተ ኦሪት እንታይ ይስዋዕ ነይሩ ኣብ ኦሪት? ኣብ ኦሪት እንታይ ይስዋዕ? እንስሳ ይስዋዕ ነይሩ። ሓቂ? ሕጂ ግን ኣብ ቤተ ክርስቲያን እንስሳ ክስዋዕ ኣይኮነን ሲ እንስሳ ክኣቱ ከማን እንታይ ይግበር? ኣይፍቀድን። ንምንታይ? ምክንያቱ እንታይ ረኺቡ እዩ? ፍጽምና ረኺቡ እዩ። ተቐዲሙ ዝነበረ ፍጹም ኣይኮነን ነይሩ። እንታይ ነይሩ? ርስቲ ንምሳሌ፣ ርስቲ ናብ ምንታይ እዮም ዝወርሱ ነይሮም? ከይዶም፣ ከይዶም፣ ከይዶም ናብ ከነኣን እዮም ዝወርሱ ነይሮም። ሓቂ? ንሕና ግን ርስትና እንታይ? ንሕና ሃገርና ኣበይ ኢሉ ቅዱስ ጳውሎስ? ኣብ ሰማያት እዩ። ንሕና ሕጂ ንወርሶ ርስቲ ንኢየሩሳሌም ንምውራስ ዘይኮነሲ እንታይ? ናበይ ንምውራስ? ናብ ሰማያዊት ኢየሩሳሌም ማለት እዩ። ናብ ሰማያዊት ኢየሩሳሌም። ግዝረት፣ ግዝረት ብምንታይ ተተኪኣ? ኣቐዲማ ግዝረት ህዝቢ እግዚኣብሔር ተብሎም ነበረት። ሓቀይ? ዝተገዝረ ዘበለ እንታይ ይኸውን? ናይ እግዚኣብሔር ተባሂሉ ይፅዋዕ። ንኣብነት ዋላ ዘይኣመንቲ መፂኦም ካብ ኣህዛብ እንድሕር ኖኣሚ ትበሃል ሰብ ይዝክርዋ? ትዝክርዋ? ወይ ምዕራፍ 35 ሪኢኹም ትኾንኩም ንዲና ዝዓመፅዋ ኣለዉ። ሓቀይ? እቶም ዝዓመፅዋ በቃ እሞ እዞም ሰባት እዚኦም ምስ ጓልና ክምርዓዉ እንተ ደኣ ኮይኖም እንታይ ይኹኑ ኢሎሞም ነይሮም? ይገዘሩ ኢሎም። ይገዘሩ እንታይ ማለት እዩ? ህዝበ እግዚኣብሔር ይኹኑ ማለት እዩ። ዘይተገዝረ ህዝበ እግዚኣብሔር ኣይከውን ነይሩ። ሕጂ ግን ግዝረት ኢይበቍዕ። ቅዱስ ጳውሎስ ግዝረት ኣይጠቅምን ኢልዎ። እንታይ ኮይኑ ዘይጠቅም? ብምንታይ ዝተተክአ? ብጥምቀት። ጥምቀት ግን እንታይ? ጥምቀት እንታይ? ኣማናዊ። ጥምቀት ኣማናዊ። ናይ ብሓቂ ጥምቀት ኣማናዊ። መንግስቲ ኣምላኽ ዘእቱ ጎይታ ምስ ተጠምቀ እንታይ እዩ? ካብ ማይ ወፀ። ሽዑ እንታይ ኮነ? ሰማያት ተኸፍተ ይብል። ሓቂ? ሰማያት ተኸፍተ ንምንታይ? ብጥምቀት ኣማናዊ ንመንግስቲ ኣምላኽ ክንኣቱ ከም ንኽእል። ሓራይ? መስዋእቲ ኦሪት ነጊርና። ናይ ሓድሽ ኪዳን ተስፋ ናይ ዘለኣለም ህይወት ክኸውን ከሎ ምልክቱ ኸዓ ቅዱስ ስግኡን ክቡር ደሙ ወይ ከዓ ቅዱስ ቁርባን። ምልክቱ እንታይ? ምክንያቱ ንሱ ዘይብሉ እንታይ? ንቅዱስ ቁርባን ወይ ማሕተም ዘይተሓትመ ንሓላዊ መልኣኽ ንገነት ዝሕሉ መልኣኽ ኣታሊሉ ክኣቱ ኣይክእልን። ግድን እንታይ ክህልዎ ኣሎ? እንታይ ክህልዎ ኣሎ? ማሕተም ክህልዎ ኣሎ። ምክንያቱ ንኣብነት ካብ ናብ ሓደ ሃገር ክንቀሳቐስ ኮይንና ወረቐት ጥራይ ፅሒፍና እንተኸይድና እታ ወረቐት ቅብልቲ ድያ ኣይኮነትን? እንታይ ስለ ዘየብላ እዩ? ማሕተም። ማሕተም ከ እንታይ ዝኸውን? ፈሳሲ። ሓቀይ? ፈሳሲ እዩ። ሕጂ ማሕተም ስግኡን ደሙን ዘይብሉ ከዓ ንመንግስቲ ኣምላክ ክኣቱ እንታይ ኣይክእልን ማለት? ኣይክእልን ማለት እዩ። ናይ ሓድሽ ኪዳን ተስፋ ናይ ዘለኣለም ህይወት ክኸውን ከሎ ምልክቱ እንታይ? ወይ ከዓ ምልክት እንታይ? ተኣምር ናቱ ተኣምር ናቱ ማሕተም እንታይ? ቅዱስ ስግኡን ክቡር ደሙን ማለት እዩ። ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕረይቲ መዓልቲ እንታይ ክገብሮ እየ? ከተንስኦ እየ። ጽዋዕ ኣልዒሉ ድማ ኣመስጊኑ፣ እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ ካብዚ ኩልኹም ስተዩ እናበለ ሃቦም። ሓድሽ ኪዳን ንመጀመርያ ዝተመስረተት ኣብዚኣ ተመስሪታ። ኣበይ ተመስሪታ? እዚኣ ወንጌል ማቴዎስ ምዕራፍ 26 ካብ 27 ክሳብ 28 ዘሎ ሓድሽ ኪዳን ንመጀመርያ ዝተመስረተት ብቅዱስ ስግኡን ብክቡር ደሙን እያ። ኣለኹም ምሳይ? ሓድሽ ኪዳን ተስፍኡ እንታይ? መንግስቲ ኣምላኽ ምውራስ። መንግስቲ ኣምላኽ ንምውራስ ከዓ ምልክቱ እንታይ? ቅዱስ ስግኡን ክቡር ደሙን ማለት እዩ። ሓድሽ ኪዳን ከዓ ካብ 45 ዓመተ ምህረት ክሳብ 100 ዓመተ ምህረት ኣብ ዘለዉ ግዜያት ተፃሒፉ። ሓድሽ ኪዳን መዓስ ተፃሒፉ? ካብ 45 ክሳብ 100 ዓመተ ምህረት ዘለዉ መወዳእታ ዝተፃሓፈ መን እዩ? ወንጌል ዮሃንስ። ወንጌል ዮሃንስ፣ ቅዱስ ዮሃንስ ድሕሪ ኩሎም ዝፀንሐ ወንጌል ዮሃንስ ክሳብ 98 ዓመት ከም ዝነበረ ይንገር። ስለዚ ወንጌል ዮሃንስ ኣዝዩ ዝረቐቐ ናይ መፅሓፍ ቅዱስ ወንጌል ዮሃንስ። ቅዱስ ዮሃንስ ኣፈወርቅ ክትርጉም ከሎ ካብ መፅሓፍ ቅዱስ እቲ ዝበለፀ መን እዩ? መፅሓፍ ቅዱስ እዩ ይብል። ካብ ኩሎም ዝበለፀ ወንጌላት እዩ። ካብ ወንጌላት ዝበለፀ ወንጌል ዮሃንስ እዩ። ካብ ወንጌል ዮሃንስ ዝበለፀ ከዓ ምዕራፍ 1፣ ካብ ምዕራፍ 1 ዝበለፀ ከዓ ካብ 1 ክሳብ ፍቕዲ 18 ዘለዉ ኣብሊፁ። እዚ ኣብ ግዜ ቅዱስ ዮሃንስ ኣፈወርቂ ብወርቂ ይፀሓፍ ነይሩ። ካብ 1 ክሳብ ፍቕዲ 17 ዘሎ ብወርቂ ይፀሓፍ ነይሩ። ድሓር ግን ነዳያን ብጥሙዮም ከለዉ ብወርቂ ምፅሓፍ ኣቋርፅዎ ተባሂሉ እምበር ኣዝዩ ብክብረት ዝረአ ዝነበረ እዩ። እዚ ብክብረት ዝረአ ዝነበረ መፅሓፍ ከዓ መዓስ ዝተፃሓፈ? ድሒሩ ዝተፃሓፈ፣ ድሕሪ ኩሉ ዝተፃሓፈ ማለት እዩ። ንጎይታና ኢየሱስ ክርስቶስ ብዓይኖም ዝረኣይዎ፣ ቃሉ ብእዝኖም ዝሰምዕዎ፣ ብእዳዎም ከዓ ዝደምሰስዎ፣ ካብ ጎይታና ዝተምሃሩ፣ ብጎይታ ዝተሓርዩ ደቀ መዛሙርቲ ሃዋርያት፣ ከምኡ እውን ናቶም ተኸተልቲ ዝነበሩ መንፈስ ቅዱስ እናተመርሑ ዝፀሓፍዎ ሓቀኛ መፅሓፍ ናይ ሓድሽ ኪዳን እዩ። ኣለኹም ምሳይ? ኩሉ ሓቀኛ እዩ፣ ግን እዚኦም ንጎይታ እንታይ ዝገብርዎ? ቀዳማይ ዮሃንስ ምዕራፍ 1 ፍቕዲ 1 ድዩ? ክዛረብ ከሎ እንታይ እዩ? እቲ ብዓይንና ዝረኣናዮ፣ ብእዳውና ዝደምሰስናዮ፣ ብእዝንና ዝሰማዕናዮ ቃል ሓቂ እንታይ ንገብረኩም ኣለና? ንነግረኩም ኣለና። ስለዚ ሕጂ ሪኦም ሰሚዖም እንታይ ገይሮም? ዳህሲሶም እንታይ ዝገበሩ እዮም? ምክንያቱ ቶማስ እንታይ ኢሉ? ምእማን ምስ ኣበየ እንታይ ገበሩ? ጎነይ እንታይ ገበረኒ? ዳህስሰኒ ኢልዎ። ንምንታይ? ስለዚ ሕጂ ጎኒ እንታይ ገይሮም ማለት እዩ? ንጎይታ ዳህሲሶሞ ማለት እዩ። ሓድሽ ኪዳን ብታሪኽ፣ ብኣስተምህሮ፣ ብስርዓታዊ፣ ብትንቢታዊ ኣቀራርባ ዝተፃሓፈ ብዛዕባ ጎይታና ኢየሱስ ክርስቶስ ዝገልፅ እንታይ? ናይ ብሓቂ መፅሓፍ ወይ ከዓ መፅሓፍ ብርሃን ተባሂሉ ይፅዋዕ። ሓድሽ ኪዳን ታሪኽ፣ ናይ ታሪኽ ተዘሊሉ ንመፅሓፍ ቅዱስ ብዝኾነ ይኹን ምኽንያት ዝቕድሞ ኣብ ዓለም የለን። ኣለኹም ሓቀይ? ኣለኹም ምሳይ? ብዝኾነ ይኹን ብሓቂ ብዝኾነ ይኹን ንኣብነት ብዝኾነ ሰብ እንድሕር ፅሒፉ ታሪኽ ይጋጨዎ ገለ ይገብሩ ሓቀይ? ኣብ መፅሓፍ ቅዱስ ግን ፀዋጋት ቃላት ወይ ከዓ ዝጋጨው እኳ እንተመሰሉ ግን ዘይጋጨው ኣብ መፅሓፍ ቅዱስ ዋላ ሓንቲ ዝጋጨ ነገር የለን። ዋላ ሓንቲ ዝጋጨ ነገር የለን። ስለዚ እንታይ ስለ ዝኾነ ግን ብመንፈስ ቅዱስ መሪሕነት ዝተፃሓፈ ሓቀኛ መፅሓፍ ስለ ዝኾነ ማለት እዩ። ብኣስተምህሮ ከዓ ዶግማዊ መፅሓፍ ማለት እዩ። ኣነን ኣቦን ምሳሌ ሓደ ኢና ዝብል ሓቂ ኣሎ ዶ የለን? እዚ ዶግማዊ ኣስተምህሮ እዩ። ዶግማ ኣስተምህሮ እዩ። ብስርዓታዊ ተፃሓፈ፣ ብስርዓት ንኣብነት ገስፅዎም ለለ ይሃውሩ ንብለ ስርዓት ንኣብነት ወይ ነቶም ዘይስርዓት ዝኸዱ እንታይ ገበርዎም? ገስፅዎም። ካብ ኮኸብ ክብሩ ይበልፅ ሓቂ። ኣቐዲሙ ከምዚ ኣቐዲሙ ስጋ ካብ ምዕራፍ 15 ቁፅሪ 20 ፍቕዲ 38 ስጋ ዓሳ በይኑ ስጋ ሰብ በይኑ ይብል ሓቂ። ናይ ዓሳ ስጋ በይኑ ወይ እንታይ ዓሳ እንታይ ስጋ እዩ ሓቂ። ዓሳ ናይ ፆም ናይ ስዕረት ኣይስዕረት ሓቂ። ምክንያቱ ዓሳ እንታይ ዝበሃል? ዓሳ ስጋ እዩ ዝበሃል። ምስ ተሓርደ ስጋ እዩ ዝበሃል። ኣለኹም ሳይ ብህይወቱ ከሎ ዓሳ ይበሃል። ብዕራይ ብህይወቱ ከሎ እንታይ ይበሃል? ምስ ሞተ ኸ እንታይ ይበሃል? ስጋ። ዓሳ ኸ ብህይወቱ ከሎ እንታይ ይበሃል? ምስ ሞተ ኸ ስጋ። ቅዱስ ጳውሎስ ስጋ ዓሳ በይኑ፣ ስጋ ኣዕዋፍ በይኑ፣ ስጋ ሰብ በይኑ ኢሉ። ሕጂ ብመስርዕ እዮም ፀሎማት። ሕጂ ሓድሽ ኪዳን እውን ናይ ስርዓታዊ ትንቢታዊ ኸ ትንቢታዊ ኣቀራርባ ኸ ናይ ትንቢት መፅሓፍ ተባሂሉ ዝንገር ሓድሽ ኪዳን ኣሎ። ንሱ እንታይ መን እዩ? ራእይ ዮሃንስ። ንሱ ናይ ትንቢት መፅሓፍ ተባሂሉ ዝንገር። ናይ ሓድሽ ኪዳን መፅሓፍቲ ብዙሖም ክንደይ እዮም? እናረኣኹ ማለት 35፣ 35 ኮይኖም ብኣከፋፍላ ከዓ ኣብ ሓሙሽተ ይኽፈሉ። ናይ ወንጌል ወይ ከዓ ናይ ሕጊ፣ ናይ ታሪክ፣ ናይ መልእኽቲ፣ ናይ ትንቢት ወይ ናይ ራእይ፣ ናይ ስርዓት ይበሃሉ። እዚኦም እንታይ ይበሃሉ? እዚኦም ኣብ ሓሙሽተ ይኽፈሉ ሓድሽ ኪዳን ማለት እዩ። ናይ ወንጌል ሕጊ ዝበሃሉ መን መን እዮም? ናይ ወንጌል ክፍሊ ወይ ከዓ ናይ ሕጊ ዝበሃሉ መን መን እዮም? ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ፣ ወንጌል ዮሃንስ። እዚኦም ናይ ሕጊ ወይ ከዓ ናይ ወንጌል፣ እዚኦም እንታይ ይበሃሉ? ናይ እግዚኣብሔር ልቢ ይበሃሉ። እዚኦም ናይ ምንታይ? እዚኦም ዝበዝሐ ኣተኪሮም ዝፀሓፍዎ ናይ መን እዩ? ናይ ጎይታና ኢየሱስ ክርስቶስ እዩ። እዚኦም ካልኦት መልእኽታት ልክዕ ወንጌል ኩሎም ወንጌል ተባሂሎም ዝፅውዑ እዚኦም ግን እንታይ እዮም? ወፈድፋደ ዝበሃል ሓቂ ዝበለፀ ንኣብነት ኣለኹ ንምሳሌ ንባብ ክበሃል እንከሎ እኮ ኣቦታት ክብልዎ ከለዉ እንታይ ይብሉ? ወንጌል ኣዝዩ ብልዑል ዜማ እዩ። ዋላ ኣብቲ መፅሓፍ ቅዳሴ ብልዑል ዜማ ካብ ኩሉ ዝለዓለ ብልዑል ዜማ እዩ። ናይ ወንጌል ናይ ታሪክ ተባሂሉ ዝንገር ከዓ መን እዩ? ግብሪ ሃዋርያት ሓቂ። ግብሪ ሃዋርያት ንብል ኣለና ሓቂ። ናይ ሃዋርያት ግብሪ ማለት እንታይ ማለት እዩ? ታሪክ ናይ ሃዋርያት ማለት እዩ። ናይ መልእኽታት ከዓ ካብ ሮሜ ጀሚሩ ዘሎ ማለት እዩ። ናይ ትንቢት መፅሓፍ ዝበሃል ከዓ ናይ ትንቢት ወይ ከዓ ናይ ራእይ ዝበሃል ከዓ ራእይ ዮሃንስ ማለት እዩ። ናይ ስርዓት መፅሓፍ ተባሂሎም ከዓ ሸሞንተ ናይ ስርዓት መፅሓፍቲ ኣለዉ። ኣብቲ ሓድሽ ኪዳን ዘይተኻተቱ እንታይ ኣለዉ? ኣለኹም ሳይ ኣለኹም ሳይ ናይ ስርዓት መፅሓፍቲ ይበሃሉ ማለት እዩ። ቀዳማይ ናይ ወንጌል ወይ ናይ ሕጊ ዝበሃሉ ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ፣ ወንጌል ዮሃንስ። እዚኦም እንታይ ይበሃሉ? ናይ ሕጊ ወይ ከዓ ናይ ወንጌል ክፍሊ ይበሃሉ እዚኦም። ናይ ታሪክ መፅሓፍቲ ከዓ ግብሪ ሃዋርያት። ስለዚ መፅሓፍ ቅዱስ ናይ ሃዋርያት ግብሪ እንታይ ገይርና ኣሎ ማለት እዩ? ፅሒፍልና ኣሎ። ናይ ሃዋርያት ግብሪ እንተ ደኣ ፅሒፍልና ብሰናይ ምግባር ንዝሓለፉ ናይ ቅዱሳን ታሪክ መፅሓፍ ጌጋ እዩ ወላ ኣይኮነን? ኣይኮነን ሓቂ። ጌጋ ድዩ? ኣብ መፅሓፍ ቅዱስ ናይ ሃዋርያት ግብሪ እንታይ ኮይኑ ማለት እዩ? እቶም ንሃዋርያት መሲሎም ዝተጓዓዙ ኣቦታት ብዛዕባኦም ምፅሓፍ ከዓ እንታይ ኣይኮነ ማለት ጌጋ የብሉን ማለት እዩ። ናይ መልእኽታት ከዓ ናይ ቅዱስ ጳውሎስ ማለት እዩ። ካብ ሮሜ ክሳብ ቲቶ ዘለዉ እዚኦም ናይ ቅዱስ ጳውሎስ ቅሬታ ናይ ክሶ ኣለዉ። ቀዳማይ ካልኣይ ናይ ጴጥሮስ፣ ቀዳማይ ካልኣይ ሳልሳይ ናይ ዮሃንስ፣ ይሁዳ፣ ሓደ መልእኽቲ ያዕቆብ። እዚኦም ከዓ እዚኦም ኣለዉ። እዚኦም ምስ ኩሎም ሸውዓተ መልእኽታት እዮም ዝበሃሉ። እዚኦም ከዓ እንታይ ይበሃሉ? ናይ መልእኽቲ ይበሃሉ ማለት እዩ። ናይ ራእይ ወይ ከዓ ናይ ትንቢት መፅሓፍ ከዓ ራብዓይ ማለት እዩ። እዚ በይኑ ናይ ትንቢት ወይ ከዓ ናይ ራእይ መፅሓፍ ይበሃል። እዚ መፅሓፍ እዚ ጠፊኡ ከም ዝነበረ ኣብ መወዳእታ ብቅዱስ ዮሃንስ ኣፈወርቂ ተረኺቡ መፅሓፍ ኣለኹም ሳይ ጠፊኡ ነይሩ። ድሓር ኣብ መወዳእታ ቅዱስ ዮሃንስ ኣፈወርቂ ናብ እግዚኣብሔር ጸልዩ እግዚኣብሔር ከም ዝመለሰሉ እሞ ነዚ መፅሓፍ እዚ ከዓ ከም ዝፀሓፎ ክሳብ 2000 ዓመተ ምህረት ኣርመን እዚ መፅሓፍ እዚ ኣይነበራን። ኣለኹም ሳይ እዚ መፅሓፍ እዚ ኣይነበራን። ሕጂ ካብ እንታይ ይበሃል ወሲዳቶ ማለት እዩ። ሕጂ ግን ዝጥቀመሉ ማለት እዩ። ናይ ስርዓት መፅሓፍ ዝበሃሉ ከዓ እዚኦም መፅሓፈ ትእዛዝ፣ መፅሓፈ ግጻዌ፣ ኣብጥሊስ፣ ስርዓተ ጽዮን፣ ቀዳማይ መፅሓፈ ኪዳን፣ ካልኣይ መፅሓፈ ኪዳን፣ መፅሓፈ ዲድስቅልያ፣ መፅሓፈ ቀሌምንጦስ ከዓ እዚኦም ከዓ እንታይ ይበሃሉ? ናይ ስርዓት መፅሓፍቲ ይበሃሉ ማለት እዩ። ብጥቕሉል ከዓ ናይ ወንጌል ኣብ ዝነበርኩም ናይ ታሪክ፣ ናይ ስርዓት፣ ናይ መልእኽቲ፣ ናይ ትንቢት ተባሂሎም ኣብዚ ተገሊፆም ኣለዉ። ብዝሒ ቅዱሳት መፅሓፍቲ መወዳእታ እያ መጠቓለሊ። ብዝሒ ቅዱሳት መፅሓፍቲ ናይ ኦርቶዶክስ ተዋህዶ ቤተክርስትያን ናይ ኤርትራን ኢትዮጵያን ዝበዝሐ ክፍሊ መፅሓፍ ቅዱስ ዝጥቀመሉ 81 ናትና ጥራይ ንሕና ጥራይ 81 ንጥቀም ማለት እዩ። ኣብ ፍትሐ ነገሥት ኣንቀጽ 2 መጽሓፍቲ ኣምላካውያንሰ፣ ውልቁ መጽሓፍቲ ኣምላካውያን ኢሉ 81 ገይርዎም። ሕጂ መጽሓፍ ቅዱስ ብፍትሐ ነገሥት መሰረት ክንደይ እዮም? 81። ናይ ዝተፈላለየ ናይ ግብፂ ንምሳሌ 73 ኢና ንጥቀም። ብ369 ዓመተ ምህረት ናይ ቅዱስ ኣትናቴዎስ ድንጋጌ ወይ ከዓ ሓንፂፁ ዝሃቦም ክንደይ እዮም ዘለዉ? 73 ንጥቀሙ። ካቶሊክ 74፣ ምስራቅ ኦርቶዶክስ 73፣ ናይ ግሪክ 76፣ ናይ ፕሮቴስታንት 66 ንጥቀሙ። እዚኦም ኦርቶዶክስ ብምልኦም ኣለዎ፣ ግን ኦርቶዶክስ ካብዚኦም ንላዕሊ እንታይ ኣለዎ ማለት እዩ? ተወሰኽቲ ኣለውዋ ማለት እዩ። ኣለኹም እንታይ? እዚኦም 66 ጌጋ ድዮም ኣይኮኑን? ምሳሌ ግን ጎደሎ እዮም፣ ጎደሎ እዮም። ንሶም ኣብ መፅሓፍ ቅዱስና ኣለዉ፣ ግን ጎደሎ እዮም ማለት እዩ። ናትና 81 መፅሓፍ እዩ። እሺ። ሕቶ ንርኢ ዘለና። ኣወል ጀምር። ሕቶ ንርኢ ዘለና። ናይ ካቶሊክ 73 እዮም፣ ናይ ግብፂ ከዓ 73 እዮም ዝጥቀሙ። 73 እዮም ዝጥቀሙ። እቲ ግን ንኣብነት ኣብ 393 ኣብ ሂፖ ዝተገብረ ኣብ ቀርጣግና ዝበሃል ናይ ኣጎስጢኖስ ዝነበረ ኣብ ዋላ 73 ኣሎ። ኣብ 390 ዝተገብረ ኣብ ሎዶቅያ ዋላ 73 ገይሮም። ዝተፈላለዩ ዓይነት 24፣ 39፣ እቲኦም ናይ ብሉይ ኪዳን 39 ጥራይ ወሲዶም። ምክንያቱ ንሳቶም እቲኦም ንኣብነት እቲኦም ካቶሊክ ዝጥቀምሎም ነቲኦም ኣፖክሪፋ ወይ ከዓ ዲዩተሮካኖኒካል ተባሂሎም ዝፅዋዑ፣ እቲኦም ሕቡኣት መፅሓፍቲ ተባሂሎም ዝፅውዑ፣ ንኣብነት መቃብያን፣ እዚኦም እዝራ ገለመለ፣ ንዖም ከም ሕቡኣት መፅሓፍቲ እምበር ከም ክስታይ ገይሮም ኣይኮኑን ዝቕምጡ። ዋላ ሕጂ ሪኢኻ ኣከፋፍላ ተቐሚጦም ዘለዉ ካልእ ኢሎም ተቐሚጦም ዘለዉ ናይ ኦርቶዶክስ ኣብ ኣቀማምጣ ኣይኮኑን ዘለዉ። እቲኦም 73 ተቐሚጦም ዘለዉ በይኖም ፈልዮም ወፂኦሞ ዘለዉ እምበር ከም ኣቀማምጡ እንተዝኸውን ነይሩ ቀዳማይ ዝተፃሕፈ መፅሓፍ ሄኖክ ስለ ዝኾነ ቀዳማይ መፅሓፍ ሄኖክ እዩ ነይሩ። ካልእ ሓዲስ ኪዳንሲ ክንደይ ምዕራፋት ኣለዎ? ብሉይ ኪዳን ክንደይ ምዕራፋት ኣለዎ? ኣብ ገለ ገለ ስምዑ ከዓ ብሉይ ኪዳንሲ ኣየድልን እዩ። ጎይታና መድሓኒ ኢየሱስ ክርስቶስ ድሕሪ ምምፅኡሲ ሓድሽ ገይሩ እዩ ኩሉ ነገር እሞ ንምንታይ እቲ ብሉይ ኪዳን ዘሎ መፅሓፍቲ ንጥቀመሉ ዝብለዎ ነዚ እንታይ ዓይነት ምላሽ ክንህበሉ? ኣቦታት ኣለዉ። ሙሉእ ስለ ዝኾነ ንዓይ ችግር የብሉን። 1069 ኣለዉ ናይ ሓድሽ ኪዳን፣ 27 ማለት እዩ። ፍቕድታት ማለት እዩ። ግን እቲኦም 89 ድዩ ገለ ኣለዉ ናይ ሓድሽ፣ ነቶም ወንጌላት ጥራይ ማለት እዩ። ናይ ወንጌል ማቴዎስ ክንደይ ምዕራፍ ኣሎ? 28። ወንጌል ማርቆስ 16፣ ወንጌል ሉቃስ 24፣ ወንጌል ዮሃንስ 21፣ 21 ኣለዉ። እዚኦም ኣለዉ። ሽዑ ሮሜ 16 ናይ እንታይ ይበሃል እናበልኩም ከዓ ቁፅሪ ሓድረይ ወቲ ጥቕሳት ኣብኡ ኣለኩም ክስታይ ኣሎ። እቲኦም መፅሓፍቲ ኣምላካውያን ተባሂሎም መፅሓፍ ቅዱስ ኣቦታትና ዘቐመጡልና 81 እዮም። እቲኦም ሸሞንተ ብርግፅ ኣብ ቤተክርስትያን እዮም ዝጥቀሙ። እቲኦም ኪዳን ምሳሌ ኣብ ቁፅሪ ንኣብነት ሕጂ ኪዳን ሓደ ካብኡ እዩ። ሕጂ መፅሓፍ ቅዱስ ሕትም ኣሎ። ልሳን ተዋህዶ ኣውፂኦሞ ነይሮም። ኣብኡ ጠቕሊሎም ኩሉ ከውፅዎ ንፅበ። እቲ ናይ ብሉይ ኪዳን ግን ኣረጊት እዩ፣ ኣየድልን እዩ። እቲ ሓድሽ ኪዳን ተፈፂሙ እዩ ገለ ማለት እዩ። ጎይታ ባዕሉ እኮ፣ ነቲ ናይ ጎይታ ቃል እኮ ንጥቅሶ ዘሎ። ንኦሪትን ነቢያትን ክፍፅም እምበር ክስዕር ኣይመፃኹን እንተኢሉሲ ንምንታይ እሞ ኣየድልን ዝበሃል ነገር የለን። ግድን የድሊ። ሓድሽ ኪዳን መሰረት እዩ። ብሉይ ኪዳን ከዓ፣ ንቕሬታ። ብሉይ ኪዳን መሰረት እዩ። ሓድሽ ኪዳን ከዓ ጉልላት እዩ። ስለዚ ኣብ መሰረት ከይረገፅካ ከመይ ጌርካ ናብ ጉልላት ክትበፅሕ? ግድን ኣገዳሲ እዩ። ምክንያቱ ኣብ መሰረት እንተዘይረገፅካ፣ ንኣብነት ናይ ሓድሽ ኪዳን ፍጻሜ ክትፈልጦ እንተኾንካ ግድን ብሉይ ኪዳን ክትከይድ ኣለካ። ናይ ኮመንታሪ ዝፅሕፉ መን እዮም? ናይ ግብፂ ኣቡነ ታድሮስ ማለት እዮም። ንኢየሱስ ክርስቶስ ኣብ ብሉይ ኪዳን ኣብ ነፍሲ ወከፍ ጥቕሲ ኣብ ሓድሽ ኪዳን ጌርካ ትረኽቦ። ሕጂ ኣብ ነፍሲ ወከፍ ናይ ብሉይ ኪዳን ጥቕሲ ክትረኽቦ እንተኾንካ ብሓድሽ ኪዳን ጌርካ ክትከይድ ኣለካ። ንሓድሽ ኪዳን እንተ ደኣ ክትጥቀም ኮንካ ግድን ብሉይ ኪዳን ክትከይድ ኣለካ። ብሉይ ኪዳን ብሓንቲ መንገዲ ክነፍር ዝኽእል ሰብ የለን። ክልተ መንገዲ ኮይኑ ብብሉይን ብሓድሽን ማለት እዩ። እቲ ፍጻሜ ብሓድሽ ኪዳን ስለ ዝኾነ እቲ ኣገልግሎት ንፍጽሞ ሓድሽ ኪዳናዊ። ንኣብነት እቲ ምሳሌ ዝነበረ ኣማናዊ ቀይርና። ቤተክርስትያን ነይራ ብሉይ ኪዳን፣ እታ ቤተክርስትያን ዝነበረት ሓድሽ ኪዳን ተቐይራ፣ ኣብዚ ተቐይራ ኣላ። ግን እቲ ሓድሽ ኪዳን፣ ኣብዚ ሓድሽ ኪዳን ዘላ ግን ሕጂ እንታይ እያ? ፍጽምቲ። ፍጽምቲ። ኣብ ብሉይ ኪዳን ዝነበረት ጽላሎት እያ ነይራ። ደው ኢልካ እንዳሃለኻ ጽላሎት ኣየድልየኒ ክትብል ኣይትኽእልን። ምክንያቱ ናይ ህልውናኻ መሰረት ከም ዘለኻ ክትረጋግጸሉ ትኽእል ጽላሎት ስለ ዘሎ። ያ፣ ኣቦታት። ናይ ሰለስቱ፣ ናይ እዝራ፣ ናይ ብዙሓት፣ ናይ ብዙሓት ካብ 151 ዘላ እውን ተረስቱ ናቱ ናይ ቅዱስ ካልእ ሕቶ። ናይ መጽሓፈ ሄኖክ ክገብርዎ ኣለዉ። ገሊኦም ድማ እንታይ ይብሉ? ንምትርጓም ዘሸገረ እዩ። እዚ እንታይ ንኽእል? ስለምንታይ እዩ መጽሓፈ ሄኖክ? ንምትርጓም ዳ ከሸግር ይኽእል። ምክንያቱ ኣምላካዊ መጽሓፍ እዩ። ሕጂ ንኣብነት ናይ ዝኾነ ሰብ፣ ናይ ዝኾነ ሓሳብ ክትትርጉሞ እንተ ደኣ ኮንካ፣ ቅዱስ ቄርሎስ ናይ መጽሓፍ ቅዱስ ክትትርጉም ከለኻ ጸሓፊ ክትኣክል ኣለካ እዩ። ደው ምባለ፣ ንኣብነት ንሮሜ ቅዱስ ዮሃንስ ኣፈወርቂ ንሮሜ ክትርጉም ከሎ፣ ንኣብነት ቅዱስ ጳውሎስ ኮፍ ኢሉ እዩ ይተርጉሞ ነይሩ። ኮፍ ኢሉ ይትርጉሞ ነይሩ። መሊሱ እቲ ኮፍ ኢሉ ይትርጉሞ ነይሩ። ይትርጉም ከሎ፣ ኩሉ እዚኣ እንታይ ማለት እያ እንዳበለ ይሓቶ፣ ቅዱስ ጳውሎስ ከኣ እዚ ማለት እዩ፣ እዚ ማለት እንዳበለ ነግሮ፣ ልክዕ ኮፍ ኢሉ ይትርጉሞ ማለት እዩ። ሕጂ ተርጓሚ ጸሓፍቲ ኣክል ኣሎ። እንድሕር እቶም ተርጎምቲ ጸሓፍቲ እንተዘይኣኺሎም ግድን ይኸውን ማለት እዩ። ክትርጎም እዚኦም ከኣ ብመንፈስ ኣምላኽ ዝተጻሕፉ ከኣ ክትርጎም ዘለዎም ብመንፈስ ኣምላኽ እምበር ብስጋዊ ኣይኮነን። ብስጋዊ ኣይኮነን። ብርግጽ ብጣዕሚ ዝኸበደ እዩ። ናይ መጽሓፍ ሄኖክ ብጣዕሚ ከቢድ እዩ። መን እዩ ሓደ መምህር ይዛረብ ነይሩ። ሄኖክ እዩ ስሙ ሰብ። ሕጂ መጽሓፍ ሄኖክ ክትርጉም ኢልካ ትሓስብ ከቢድ ኢሎም። እወ፣ ሓደ ብዛዕባ ትንቢተ ዳንኤል ዝተርጎመ፣ ዳንኤል ዝበሃል ትንቢተ ዳንኤል ዝተርጎመ፣ ኣነ ኸኣ መጽሓፍ ሄኖክ ክትርጉም ኢለ ተስየ እዩ። ሓደ ፕሮፌሰር ግን ኣብ ላቲን፣ ኣብ ግብጺ ኮይኑ፣ ኣብ ኢጣሊ ኮይኑ መጽሓፍ ሄኖክ ከጽንዕ 22 ዓመት ወዲኡ። ምዕራፍ 17 ከኣ በጺሑ። 22 ዓመት በጺሑ ግን ክትርጉም ምዕራፍ 17 ከኣ በጺሑ። ሽዑ ገዲፉ እዩ። 22 ዓመት ክሳብ ምዕራፍ 17 እንድሕር በጺሑ፣ ኣነ ከኣ ክንደይ ክወስደለይ ገለ ኢሉ ማለት እዩ። ሰብ ሕጂ መጽሓፍ ሄኖክ ብጣዕሚ ረቂቕ እዩ፣ ግን ትርጉም ግን ኣብ ኣቦታት ዝተተርጎመ ኣሎ። ኣቦታት ዝተተርጎመ ኣሎ፣ ክሳብ ዝገለጸ ኣሎ። ክሳብ ዝገለጸ። ዝኸበደ ግን ራእይ ዮሃንስ እዩ። ራእይ ዮሃንስ እቲ ሽዑ ዘሎ ሊቅ ይተርጉሞ እዩ። ምክንያቱ ገሊኡ ብጣዕሚ ክዱን ዝኾነ መጽሓፍ ዝሕተሞ ገለ መለ ስለ ዘሎ ከቢድ እዩ። ራእይ ዮሃንስ ዝኸበደ። ኣቦታት ይክብሉ ሽዑ ደሓር ጠቕልል። ተዘለዎ ኣሎ? ሰምዑ ጸኒሕኩም? እ? ናይ ታሪኽ መጽሓፍ ዝበሃል ናይ ብሉይ ኪዳን ካበይ ይጅምር? ሓንቲ ኪዳን። ክሰምዑ እንተጸኒሑ። ኣለኹም ምሳይ? ናይ ታሪኽ መጽሓፍ ዝበሃሉ ሲ ካብ ናይ ብሉይ ኪዳን ካበይ ይጅምሩ? እ? ኦኬ። ናይ ጥበብ መጽሓፍ ዝበሃሉ ካበይ ይጅምሩ? እ? ካብ ኣቦና እዮብ ክሳብ ሲራክ። ጸኒዖም ማለት እዩ። ካልእ ሕቶ ዘሎ የብልን? እዚ መጽሓፍ ቅዱስ 81 ሲ፣ ሲኖዶስ ቤተክርስትያን ኤርትራ ዝሕተም ብኸመይ እዩ? ኣተሓትማ ናይ 81። መጽሓፍ ቅዱስ ክሕተም እንተኾይኑ ብቅዱስ ሲኖዶስ ይፍቀድ፣ ብጉባኤ ሊቃውንቲ ኸዓ ይሓልፍ። ጉባኤ ሊቃውንቲ ኸዓ ሽዑ ኣጽዲቑ ንቅዱስ ሲኖዶስ፣ ማለት ቅዱስ ሲኖዶስ፣ ጉባኤ ሊቃውንቲ እሙን ናይ ቅዱስ ሲኖዶስ ኢድ ስለ ዝኾነ፣ እሱ ኣሕቲሙ ምስ ሃበ ሽዑ፣ ሽዑ ብቅዱስ ሲኖዶስ ፍቓድ ከዓ ይትርጎም፣ ይዝርጋሕ ማለት እዩ። ቅድሚ 2 ዓመት ግን ገለ መለ ኣውፂኦሞ ነይሮም መስለኒ ኣብ ልሳን ተዋህዶ። ሕጂ ተተርጒሙ ክመፅእ ተስፋ ኣለኒ። ኣቦና ኣለዉ። ሰበይቲ ከተማ መጽሓፍ ቅዱስ ናይ ቅዱስ ሲኖዶስ ፍቓድ እዩ። ወዲና ኣለና መስለኒ። ከምዚ እያ ክንከይድ መስለኒ። ደቂ ኣንስትዮ ሕቶ ኣለዎ። እሶም እዮም ክኸዱ መስለኒ። መንቀሳቐሲ ኮይኖም እሶም እዮም። መደባት እንታይ? መደባይ ናትና መደብ መፂና ኣለና። እንታይ መደብ? እሺ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ጸኒሕኩም ድጋሜ? ከመይ ጸኒሕኩም? እሺ፣ ቅርብ ቅርብ በሉ፣ ቅርብ። በዚ ዘለኹም፣ በዚ፣ በዚ። በዚ ቅርብ ቅርብ በሉ። በዚ ዘለኹም በሉ። ቅርብ። ቅርብ ቅርብ በሉ። ኣብዚ ኣባላት ቅርብ ቅርብ በሉ። ቀረባ ሀቤ ወይ ኣበደ ነው። ኣብ ታሕቲ። ከም ናይ ዓመት ነበር። ቀስ ኢለ ስለ ዝዛረብ ኣይሰምዑን ማለት እዩ። ቅርብ ቅርብ። እሺ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ጸኒሕኩም ድጋሜ? ከመይ ጸኒሕኩም? እሺ፣ እዛ ኤግዚቢሽን ብዛዕባ ቅዱሳት መጽሓፍቲ እየ ከቕርበልኩም ኣነ። ሓጻር እየ ከቕርበልኩም። ኣብ መወዳእታ ሽዑ ዘለኩም ሕቶ ሽዑ ተቕርቡ ማለት እዩ። ቅዱሳት መጽሓፍቲ ናይ ኤግዚቢሽን ማለት እዩ። ቅዱሳት መጽሓፍቲ። ቅዱስ ማለት እንታይ ማለት? ብግእዝ ቅዱስ እንታይ ማለት? ብግእዝ ቅዱስ እንታይ ማለት? ቅዱስ ማለት እዩ። ብግእዝ ቅዱስ ማለት ቅዱስ ማለት እዩ። ትግርኛ ቅዱስ ማለት ግን እንታይ ማለት እዩ? ፍሉይ፣ ምስጉን፣ ንጹህ፣ ጽሩይ፣ ክቡር፣ ጽኑዕ ማለት እዩ። ትግርኛ ማለት እዩ። ሕጂ መጽሓፍ ቅዱስ፣ ስለዚ መጽሓፍ ቅዱስ እንታይ ማለት እዩ? ፍሉይ መጽሓፍ እንታይ ዝኾነ? ኣብ ሓደ ዝተጠርነፈ ወይ ከዓ ኣብ ሓደ ዝተኣከበ ማለት እዩ። መጽሓፍ ቅዱስ ተጻሒፉ ኣብ ሓደ ዝተጠርነፈ ጥቕላል ወይ ከዓ መድብል ማለት እዩ። መጽሓፍ ቅዱስ ኣብ ክልተ ይኽፈል፣ ኣብ ክልተ ዓበይቲ ይኽፈል። ንሳቶም ከዓ ኣስራዊ መጽሓፍትን ኣዋልድ መጽሓፍትን ተባሂሎም ይጽውዑ። ኣስራዊ መጽሓፍቲ ማለት፣ ኣስራዊ ማለት እዩ፣ ሱር ማለት እዩ፣ ሰራውር ማለት እዩ። ሰራውር ወይ ከዓ ኣስራዊ ማለት ምንጪ ወይ መበገሲ ማለት እዩ። ኣዋልድ ከዓ እንታይ ማለት እዩ? ካብቶም ሰራውር ንዕኦም መሲሎም ዝተወልዱ እንታይ ይበሃሉ? እንታይ ይበሃሉ? ኣሎ ምሳይ? ኣዋልድ ይበሃሉ። ኣዋልድ ማለት ውሉድ ማለት እዩ፣ ዝተወልዱ ማለት እዩ። ኣብ ዝዓም ኣዋልድ ዘብሉ ትምህርቲ እያ ዘለዎም፣ እያ ዘለዎም ግሩፕ፣ እሶም እዮም ዝዓ ኣዋልድ መጽሓፍቲ ዘጽንዑ ዘለዎም፣ ዝገልጹ ዘለዉ ማለት እዩ። ሕጂ ኣዋልድ ማለት ካብ ሰራውር መጽሓፍቲ ወይ ካብ ኣስራዊ መጽሓፍቲ ዝውለዱ ማለት እዩ። ንኣብነት ሓንቲ ኣደ ንዓኣ ወይ ንሰብኣያ ዘይመስል ውላድ ተወሊዳ እንታይ ይበሃል? እንታይ ይበሃል? እዚ ንዓና ኣይመስልን ይበሃል፣ ሓቀይ? ሕጂ ንዕኦም ዝመስል ውላድ ተኾይኑ ግን እንታይ ይበሃል? ወዶም ይበሃል። እንታይ ከም ለኹም ዘሎ መሲልኩም? እቲ ንዕኦም ዘይመስል፣ ንመጽሓፍ ቅዱስ ነቶም ኣስራዊ ዘይመስል እንታይ ይበሃል ማለት እዩ? መጽሓፍ ውሉድ ኣዋልድ መጽሓፍ ተባሂሉ ኣይንገርን ማለት እዩ። እቲ እቲኦም ኣዋልድ መጻሕፍቲ ተባሂሎም ዝንገሩ ግን ንመን ዝመስሉ እዮም? ነቲ ሰራውር መጻሕፍቲ ወይ ከዓ ነቲ ምንጪ መጻሕፍቲ ንዕኡ መሲሎም ዘይጋጨው ብታሪኽ፣ ብዶግማ፣ ብትውፊት፣ ብቆኖና፣ እንድሕር ደኣ ብትውፊት ኣስተምህሮ ናይ ኣቦታት ብናይ ዶግማን ዘይፈላለዩ ኮይኖም እንታይ ይበሃሉ? ኣዋልድ መጻሕፍቲ ተባሂሎም ይፅውዑ ማለት እዩ። መጽሓፍ ቅዱስ ኣብ ክልተ ይኽፈል። ንሳቶም ከዓ ኣስራውን ኣዋልድ ተሳተፉ መታን ክርዳእ። ኣስራዊ ማለት ሰራውር ወይ ከዓ ምንጪ ወይ መበገሲ ማለት እዩ። እቶም ንዖም መሲሎም ዝውለዱ ከዓ እንታይ ይበሃሉ? ኣዋልድ መጻሕፍቲ። ኣስራዊ መጻሕፍቲ ከዓ መሲሎም ኣብ ክልተ ይኽፈሉ። ኣብ ክንደይ? ኣብ ክልተ ይኽፈሉ። ንሳቶም ከዓ ብሉይ ኪዳንን ሓድሽ ኪዳን። ብሉይ ኪዳን፣ ሓድሽ ኪዳን ዝበዝሕ ዘሎ፣ ብሉይ ኪዳን ከዓ ዝበዝሕ ዘሎ ማለት እዩ። ብሉይ ኪዳን፣ ብሉይ ኪዳን ማለት ናይ ቀደም ጥንታዊ ወይ ከዓ ኣረጊት ወይ ናይ ቀደም ማለት እዩ። ኣረጊት ማለት ዘየድሊ ማለት ኣይኮነን። ኣለኹም ምሳይ? ዓቢ ሰብን ዓቢ ገረብን ኣይጥፋእ ካብ በሃል ሓቀይ። ንምንታይ? እቲ ከጽልለልካ እቲ ከዓ ክመኽረካ። ስለዚ ሕጂ ግድን ዓቢ ኣድላይ፣ ኣረጊት ኣየድልኒ ኣይበሃልን። ኣለኹም ምሳይ? ምክንያቱ እቲ ንእሽተይ ዝበሃል ዘሎ፣ እቲ ሓድሽ ዝበሃል ዘሎ ካበይ ዝውለድ? ካብቲ ዓብዪ ዝውለድ ማለት እዩ። ኣለቃ ኪዳነ ወልዱ ክፍለ ብዛዕባ ኪዳን ክገልጹ ከለዉ፣ ኪዳን ማለት ኣብ መንጎ ዝተፈላለዩ ወገናት ዝግበር ውዕል ቅዉም ነገር ንናይ ፍቕርን ሓድነትን መሓላ ሰማያዊ ሕጊ ንኽልቲኡ ወገን ሓደ ዝገብር ብዛዕባ ረብሓን ጥቕምን ተስፋ ዝቖመ ኮይኑ፣ ስርዓት እንተፍሪስካ ግን ጉድኣትን ጽልእን ዘምጽእ ጥቕሚ እውን ዘስእን እዩ። ጥቕሚ ዘስእን ኣየናይ? እቲ መሓላ ወይ ከዓ እቲ ውዕል እንተ ደኣ ኣጉዲልካዮ ማለት እዩ። ስለዚ ብሉይ ኪዳን ማለት ናይ ቀደም ወይ ናይ ጥንቲ ውዕል ወይ መሓላ ናይ ቀደም ማለት እዩ። ኪዳን ብክልተ ወገን፣ ብክንደይ ወገን ዝፍጸም እዩ ኪዳን? ኪዳን ብክልተ ወገን ዝፍጸም እዩ። እቲ ሓደ ውዕል ይህብ፣ እቲ ሓደ ከዓ እንታይ ይገብር ማለት እዩ? ኣለኹም ምሳይ? እቲ ሓደ ዝህብ ዝኾይኑ፣ እቲ ሓደ ከዓ ይቕበል፣ ውዕል ዝቕበል ማለት እዩ። ስለዚ ብሉይ ኪዳን እዚ እግዚኣብሔር ብሊቀ ነቢያት ሙሴ ኣቢሉ ንእስራኤላውያን ዘስጋ ዝሃቦም እንታይ ይበሃል እዚ? ብሉይ ኪዳን ወይ ከዓ ናይ ቀደም ወይ ናይ ጥንቲ ውዕል ወይ ናይ ቀደም መሓላ ይበሃል ማለት እዩ። ብሉይ ዝተባህለሉ ምኽንያት ከዓ እንታይ ስለ ዝመፀ እዩ? ሓድሽ ስለ ዝመፀ እዩ። ቅዱስ ጳውሎስ ንሰብ ዕብራውያን ምዕራፍ 8 ቁጥሪ 13 ነዚ ሓድሽ እዚ ሓድሽ ኢሉ ብምፅውዑ ነቲ ቀዳማይ ኣረጊት ገበሮ። ብሉይ ኪዳን ብሉይ ክበሃል ዝከኣለ መን ስለ ዝመፀ እዩ? ሓድሽ ኪዳን እንተዘይመፅእ ግን ብሉይ ኪዳን ብሉይ ኪዳን ተባሂሉ ኣይምተፀውዐን። መፅሓፍ ቅዱስ ወይ ከዓ ሓድሽ ተባሂሉ ምተፀውዐ። ምክንያቱ ኩሉ ግዜ እንታይ ኮይኑ ዝነብር? ሓድሽ። ንብሉይ ኪዳን ሓድሽ ዘበሎ እንታይ ስለ ዝመፀ እዩ? ንብሉይ ኪዳን እንታይ ስለ ዝመፀ እዩ ብሉይ ኣቢሉ? ሓድሽ ኪዳን ማለት እዩ። ብሉይ ኪዳን መጀመርያ ፍጥረት ካብ ዝፍጠር ጀሚሩ ክሳዕ ልደት ምውላድ ጎይታናን ኣምላኽናን መድሓኒና የሱስ ክርስቶስ ዝነበረ ናይ እግዚኣብሔርን ናይ ደቂ ሰባትን ታሪኽ ዘዘንቱ እዩ። ብሉይ ኪዳን ዝተጻሕፈ ካብ 1400 ዓመተ ዓለም ወይ ዓመተ ፍዳ፣ ዓመተ ዓለም ማለት ጥቕልል እዩ። ካብ ዓለም ክሳብ ትፍጠር ክሳብ ዝሕጂ ዘሎ ዓመተ ዓለም ይበሃል። ዓመተ ፍዳ ወይ ከዓ ዓመተ ኩነኔ ዝበሃል ግን ናይ ብሉይ ኪዳን ማለት እዩ። ዓመተ ፍዳ ክሳብ 400 ቅድሚ ልደተ ክርስቶስ ክኸውን ከሎ ኣብ ውሽጢ 1000 ዓመት ተጻሒፉ ተወዲኡ። ልክዕ ከም ናይ ሃይማኖተ ኣበው ተጻሒፉ ዝውደኡ። ሃይማኖተ ኣበው ካብ ቀዳማይ ክፍለ ዘመን ክሳብ 1000 ዓመት ክፍለ ዘለዉ እዮም ተጻሒፎም ተወዲኦም። ዮሃንስ ዘቡርሱልን ሚካኤል ዘኣትሪብን ዝበሃሉ እዮም ሰብሲቦም ክሳብ ሓደ ሚሊኒየም ማለት ዝኣኽሉ እዮም ተጻሒፎም ማለት እዩ። ካብ መጽሓፍ ቅዱስ ንመጀመርያ ግዜ ዝተጻሕፈ መጽሓፍ ሄኖክ ምዃኑ ናይ ቤተክርስትያን ኣቦታት ይነግሩ ማለት እዩ። መጽሓፍ ሄኖክ መጀመርያ ዝተጻሕፈ እዩ። መጽሓፍ ሄኖክ ድሕሪ ዓለም ምፍጣሩ ኣብ ከባቢ ሄኖክ ካብ ኣዳም መበል ክንደይ ወለዶ እዩ? መበል ሻውዓይ ወለዶ እዩ። ሓቀይ? መጽሓፍ ሄኖክ ድሕሪ ዓለም ምፍጣሩ ኣብ ከባቢ 1476 ቅድሚ ልደተ ክርስቶስ ከም ዝተጻሕፈ ይንገር ማለት እዩ። ጸሓፍቲ ናይ ብሉይ ኪዳን ልዕሊ 32 ዝኾኑ እዮም። ኣለኹም ምሳይ? ብምልኦም ናይ መጽሓፍ ቅዱስ ጸሓፍቲ ክሳብ 40 ዝበጽሑ እዮም። ኣለኹም ምሳይ? ናይ ሓድሽ ኪዳን ጸሓፍቲ ክንደይ እዮም? ክንደይ እዮም? ማቴዎስ ኣሎ። ሓደ ኣርባዕተ፣ ማቴዎስ፣ ማርቆስ፣ ሉቃስ፣ ጥቕልል ኣይተብልዎም፣ ብሓንሳብ እናዘርዘረ። ዮሃንስ፣ ሽዑ ቅዱስ ጳውሎስ ከዓ ካብ ሮሜ ክሳብ ዕብራውያን፣ ሽዑ ኸ ቅዱስ ጴጥሮስ፣ ሽዑ ኸ ይሁዳ ኣሎ፣ ያዕቆብ ኣሎ። እዚኦም ኣለዉ። ሕጂ ክንደይ ኮይኖም ማለት እዩ? ሸሞንተ። 32፣ 40። ክሳብ 40 ዝኣኽሉ ሓድሽ ኪዳን፣ ብሉይ ኪዳን እንታይ ኮይኑ ማለት እዩ? ብሉይ ኪዳን፣ ሓድሽ ኪዳን ተጻሒፎም ማለት እዩ። ቋንቋ ዝተጻሕፈሉ ናይ ብሉይ ኪዳን ከዓ መብዛሕትኡ ናይ ብሉይ ኪዳን መጽሓፍ ዝተጻሕፈ ብቋንቋ እብራይስጥ ክኸውን ከሎ፣ ደሓር ግን በቲ መረዳድኢ ናይቲ ኩሉ ህዝቢ ዝነበረ ብቋንቋ እብራይስጥ ተጻሒፉ፣ ብቋንቋ ኣረማይክ ተጻሒፉ። ኣረማይክ ናይ ሱርቲስ ወይ ከዓ ናይ ሱርያ ቋንቋ እዩ። ጎይታ ዝዛረበሉ ዝነበረ ቋንቋ እውን እዚ ምዃኑ ይነግር ማለት እዩ። ሱርሲስ ምዃኑ ማለት እዩ። ኣብ ከባቢ 275 ክሳዕ 246 ዓመተ ቅድሚ ልደተ ክርስቶስ ሰብዓ ሊቃናት ተባሂሎም ብሉይ ኪዳን ናብ ቋንቋ ጽርኢ ወይ ናብ ግሪክ ተርጒሞሞ ማለት እዩ። ብዙሕ ግዜ ዝንገረና ብዘመነ በጢሞስ ማለት እዩ ዝነበሩ መን እዩ ዝበሃል? ናይ መን እዩ ዝበሃል? ጎይታ ምስ መፀ ነበር ስምዖን፣ ኣረጋዊ ስምዖን ሓቀይ፣ ኣረጋዊ ስምዖን ሓደ ካብኦም እዩ ነይሩ። ካብቶም ዝነበሩ ን300 ዓመት፣ ን274 ዓመት ዝፀንሐ ተባሂሉ ዝንገረሉ ማለት እዩ። መጀመርያ ናይ ዕብራይስጥ መፅሓፍ ቅዱስ ኣብ ሃገረ ጥልያን ኣብ ሕትመት ክሳዕ ዝውዕል ማለት ብ1488 ናይ ነፍሲ ወከፍ መፅሓፍ ቅዱስ በብክፋሉ እዩ ነይሩ። ንኣብነት ሓሙሽተ ብሔረ ኦሪት በይነን እየን ነይረን። ሽዑ መፅሓፍ ናይ ኢያሱ ወልደ ነዌ እውን በይኑ፣ ናይ መፅሓፍ ሳሙኤል ኩሉ እንታይ ይበሃል በበይኑ እዩ ነይሩ ማለት እዩ። በበይኑ ዝነበረሉ ምኽንያት እንታይ? ኣብ ሓደ መድብል ኮይኑ ኣይተፃሕፈን ነይሩ። ኣብ ሓደ ጥቕሉል ዝተፃሕፈሉ ግን መዓስ እዩ? መዓስ እዩ? ኣብ 1488 ዓመተ ምህረት ማለት እዩ። ኣብ ፈረንሳ ድዩ? ኣብ ፈረንሳ መፅሓፍ ቅዱስ ክጠፍእ ኢሉ ሓደ ሰብ ድሕሪ 50 ዓመት መፅሓፍ ቅዱስ ክጠፍእ ኢሉ ሓደ ሰብ ተነብዩ ነይሩ። ድሕሪ 50 ዓመት ክጠፍእ ኢሉ ዝተባህለ ሽዑ እቲ ሰብ ድሕሪ 50 ዓመት ሽዑ እንታይ ኮይኑ ሽዑ እታ ዝነበርዋ እታ ናቱ እቲ ሰብ መይቱ። እቲ ሰብ ምስ ሞተ ሽዑ እታ ገዝኡ ናይ መፅሓፍ ቅዱስ ሕትመት መጀመርያ ኮይና ሽዑ ኣብ ፈረንሳ ማለት እዩ። እቲ ሰብ ግን መፅሓፍ ቅዱስ እንታይ ክኸውን እዩ ክጠፍእ ኢሉ ተነብዩ ነይሩ። ግን እታ ገዝኡ ግን ናይ ሕትመት መፅሓፍ ቅዱስ ኮይና ማለት እዩ። ብሉይ ኪዳን ኣብ ብኣከፋፍላ ማለት እዩ። ናይ ብሉይ ኪዳን ብዙሖም 46 መፅሓፍቲ ክኾኑ ከለዉ ኣብ ኣርባዕተ ከዓ ይኽፈሉ። ንሳቶም ከዓ ናይ ሕጊ መፅሓፍቲ፣ ናይ ታሪክ መፅሓፍቲ፣ ናይ ጥበብ፣ ናይ ግጥሚ ወይ ከዓ ናይ መዝሙር መፅሓፍትን ናይ ትንቢት መፅሓፍትን ተባሂሎም ይምደቡ። እቶም ናይ ሕጊ መፅሓፍቲ ዝበሃሉ ሓሙሽተ ብሔረ ኦሪት እዮም ማለት እዩ። ቀዳማይ እንታይ? ኦሪት ዘፍጥረት፣ ዘጸኣት፣ ዘኍልቍ፣ ዘሌዋውያን፣ ዘዳግም ማለት እዩ። ዘፍጥረት ብዛዕባ ናይ ፍጥረት ዓለምን ናይ ደቂ ሰባትን ዘዘንቱ ክኸውን ከሎ ዘጸኣት ከ ናይ ምንታይ? ምውፅኦም ካበይ? ካብ ግብፂ። ጸኣት ማለት ምውፃእ ማለት እዩ። ሽዑ ድሕሪኡ ዘለኻ ዘኍልቍ ከዓ፣ ዘኍልቍ እንታይ ማለት እዩ? ምቁፃር ማለት እዩ። ህዝበ እግዚኣብሔር መጀመርያ ዝተቆፅሩ መዓስ እዩ? ኣብ ኦሪት ዘኍልቍ ማለት እዩ። ሽዑ እንታይ ኣሎ? ዘሌዋውያን ከዓ ክህነት፣ ናይ ብዛዕባ ክህነት ማለት እዩ። ካብ መልከ ጼዴቅ ወፃኢ ክህነት ካብ ሓደ ነገድ ጥራይ ዝወሃብ ነይሩ። ብምሉእ ካብ ሓደ ነገድ ጥራይ ዝወሃብ። ንሶም ከዓ ነገድ ሌዋውያን እዮም ነይሮም። ሽዑ ከዓ ዘዳግም፣ ዘዳግማት ከዓ ድግምጋም ናይቶም ሓሙሽቲኦም፣ ናይቶም ኣርባዕተ መፅሓፍቲ ድግምጋም ዘሎ ኣበይ? ኣብ ኦሪት ዘዳግም ማለት እዩ። ናይ ሕጊ መፅሓፍቲ ዝበሃሉ ኦሪት ዘፍጥረት፣ ዘጸኣት፣ ዘሌዋውያን፣ ዘኍልቍን ዘዳግምን እዚኦም እንታይ ይበሃሉ? ናይ ሕጊ መፅሓፍቲ። ካልኣይ ናይ ታሪክ መፅሓፍ ዝበሃሉ ከዓ ካብ መፅሓፍ ኢያሱ ወልደ ነዌ ክሳብ መፅሓፍ ዮሴፍ ወልደ ኮርዮ ዘለዉ ከዓ እዚኦም ከዓ እንታይ ዝበሃሉ? እዚኦም ከዓ እንታይ ተባሂሎም ይፅውዑ? ናይ ታሪክ መፅሓፍቲ፣ ናይ ታሪክ መፅሓፍቲ። ኣብዚ ታሪክ ናይ ኲናት ናይ እንታይ ይበሃል ብዙሕ መንፈሳዊ እዩ። ብምሉእ ናብ ምንታይ ዝትርጎም? ናብ መንፈሳዊ፣ ናብ ሓድሽ ኪዳን። ምክንያቱ እዚ ብሉይ ኪዳን እዚ ፍጻሜ ዝረኸብ ጎይታ እንታይ ኢሉ? ንሓድሽ ኪዳን ክስዕሮም ዘይኮነ እንታይ ክገብሮም መፂኡ? ክፍፅሞ። ክፍፅሞ እንታይ ማለት እዩ? እቲ ምሳሌያዊ ዝነበረ ወይ ከዓ እቲ ኣብ ንኣብነት መስዋእቲ ኦሪት ነይሩ ሓቀይ? መስዋእቲ ኦሪት እንታይ ኣይነበረን? ፍፅምና ኣይነበረን። ሕጂ ግን እንታይ ኮይኑ ማለት እዩ? እቲ ፍፁም ዝኾነ ኣምላኽ መፂኡ እንታይ ገይሩ? ፈፂምዎ ማለት እዩ። ሕጂ መስዋእቲ ኦሪት ተሪፉ እንታይ ኮይኑ ማለት እዩ? ተሪፉ ድዩ ወይስ እንታይ ኮይኑ? ተፈፂሙ። ተፈፂሙ ማለት እዩ። ስለ ዝተፈፀመ ሕጂ እንስሳ ኣብ ኮነ ናብ ዝሕረድ እንስሳ ናብ ዝኣቱ እኳ እንታይ ኮይኑ? ኣይፍቀድን። ሳልሳይ ናይ ጥበብን ናይ መዝሙርን ናይ ግጥምን ከዓ ዝበሃሉ ከዓ ካብ መፅሓፈ ኢዮብ፣ ዳዊት፣ ምሳሌ፣ ተግሳፅ፣ መክብብ፣ መሃልየ መሃልየ ሰሎሞን፣ መፅሓፈ ጥበብ፣ መፅሓፈ ሲራክ እዚኦም ከዓ እንታይ ተባሂሎም ይፅውዑ? ናይ መዝሙርን ናይ ጥበብን ናይ ግጥምን ግጥማዊ ስልትን ወይ ከዓ መዝሙራዊ ስልትን ዘለዎም ኣፀሓሕፋ እዮም እዚኦም። መፅሓፈ ኢዮብ በዓል ኢዮብ ይፅሕፎ፣ መዝሙር ዳዊት እውን ከምኡ ክሳብ 73 መዝሙር ዳዊት ቅዱስ ዳዊት ፅሒፍዎ። እቲ ብድሕሪኡ ዘሎ ግን ናይ ብዙሓት ፀሓፍቲ ምዃኑ ኣቦታት ይነግሩ ማለት እዩ። መፅሓፍ ምሳሌ፣ ተግሳፅ፣ መክብብ፣ መሃልየ መሃልየ ሰሎሞን፣ መፅሓፍ ጥበብ ከዓ ጥበበኛ ሰሎሞን ፅሒፍዎ። እዚኦም ሓሙሽተ መፅሓፍቲ ማለት እዩ። መፅሓፈ ሲራክ ከዓ ባዕሉ ጥበበኛ ሲራክ ፅሒፉ። ናይ ትንቢት መፅሓፍ ዝበሃል ከዓ ካብ መፅሓፈ ኢያሱ ወልደ ነዌ ክሳብ መፅሓፈ ሄኖክ ዘለዎ ከዓ እዚኦም እንታይ ተባሂሎም ይንገሩ? እንታይ ተባሂሎም ይንገሩ? ክፋሌ ማለት ካብ ኦሪት ዝተኸፍለ እዩ። ክፋሌ ብሂል ዘተከፍለ ኦሪት፣ ካብ ኦሪት ዘፍጥረት ዝተኸፍለ ሊቀ ነቢያት ሙሴ ዝፀሓፎ እዩ። ንሶም ናይ ትንቢት መፅሓፍቲ ከዓ ይምደብ ማለት 32 ምዕራፋት ኣለዎ። ሓድሽ ኪዳን ከምቲ ኣቐዲምና ዝገለፅናዮ ኪዳን ማለት ኣብ መንጎ ክንደይ ዝፍፀም እዩ? ኣብ መንጎ ክልተ ነገራት ዝምስረት ብመሓላ ዝፀንዕ ድሕሪ ምምስራቱ እውን ኣብ መንጎ ክልቲኦም ወገናት ከም ሕጊ ዝሰርሕ እንታይ? ስምምዕ እዩ። ስምምዕ እዩ። ኣብ መፅሓፍ ቅዱስ ኪዳን ክበሃል እንከሎ ካብ እግዚኣብሔር ንሰባት ዝተዋሃበ ሰባት ከዓ እንታይ ዝቕበሎ? ብእምነት ዝቕበሎ እዩ። ካብ እግዚኣብሔር ንሰባት ዝወሃብ ኪዳን ከዓ ናይ ድሕነት እንታይ እዩ? ናይ ድሕነት ኪዳን እዩ። ብፍላይ ናይ ሓድሽ ኪዳን ማለት እዩ። ናይ ምንታይ? ኣብ ቀዲሞም ናይ ብሉይ ኪዳን ዝነበሩ ናይ ምንታይ ነይሩ? ናይ ተስፋ ኪዳን ነይሩ። ናይ ተስፋ ኪዳን ናበይ ንምእታው? ከነኣን ንምእታው። ከነኣን ንምእታው። እዚ ኩሉ ነገር ናበይ ንምእታው? ከነኣን ንምእታው ነይሩ። ናይ ሓድሽ ኪዳን ግን ከነኣን ንምእታው ዘይኮነ ናበይ? ናብ መንግስተ ሰማያት ንምእታው። ምክንያቱ እንታይ ኮይኑ? ጎይታ ምስ ተጠምቀ እንታይ ኮነ? ሰማያት ተኸፍተ። ስለዚ ሕጂ እቲ ጉዕዞ ዘሎ ሕጂ ንሰማያት እምበር ንከነኣን ምእታው ኣይኮነን ማለት እዩ። ከነኣን ባዕላ ወይ ከዓ ኢየሩሳሌም ባዕላ እንታይ እያ? ምሳሌ ቀራንዮ ትበሃል ኣላ ሓቀይ? ቀራንዮ እንታይ ዝኾነላ? ብምሉኡ ስርዓተ ቅዳሴ ሪኢኹሞ ተኾንኩም ብምሉኡ ጎይታ ዝገበረን እተን ሽዱሽተ መዓልቲ ብምሉአን ኣብዚ ካብ ልደቱ ክሳብ ዕርገቱ ዘለዋ ብምሉአን ኣብዚኣ ዝከናወና። ስለዚ ሕጂ ቀራንዮ ኣበይ ኣላ ማለት እዩ? ኣብዚኣ ኣላ ማለት እዩ። ሕጂ ብቀራንዮ ጌርካ ናበይ ምድያብ ጥራይ? እዚ ድማ ብወልደ እግዚኣብሔር ብኢየሱስ ክርስቶስ ዝኣምን ዘበለ ኩሉ ናይ ዘለኣለም ህይወት ከም ዝረክብ እንታይ ዝገብር እዩ? ዘረጋግጽ ኪዳን እዩ። ንምሳሌ እቲ ዝኣመነን ዝተጠምቀን እንታይ ክኸውን እዩ? ክድሕን እዩ። ዝኣመነን ዝተጠምቀን እንታይ ክኸውን እዩ? ክድሕን እዩ። ናይ ሓድሽ ኪዳን መሰረቶም እንታይ ዝገበሩ እዮም? ክትሓዊ ኢኻ፣ ክትፍወስ ኢኻ፣ ክትድሕን ኢኻ፣ ክትዕወት ኢኻ፣ ክሓልፈልካ እዩ ዘይኮኑስ እንታይ ክትኸውን? ብዛዕባ ነገረ ድሕነት እዩ። ፈውስን ድሕነትን በበይኖም ሓቀይ ኣለኹም። ንኣብነት ተፈዊሱ ዘይድሕን ሰብ ኣሎ፣ ከይተፈወሰ ዝድሕን ሰብ ከኣ ኣሎ ሓቀይ። ሰለስተ ዓይነት ሕማም ድውይ ዘበኣኮቴት፣ ንኣብነት እቲኦም ሕማም ዝመፁ ሓደ ናይ መቕሰፍቲ ኣለዉ፣ ናይ ንስጋኻ ቅዱስ ጳውሎስ ንባዕሉ ሕሙም እዩ ነይሩ ሓቀይ። ቅዱስ ጳውሎስ ተውህበኒ መልኣከ ሰይጣን ዘይደጉሰኒ ስጋ እዩ። ንመልኣከ ሰይጣን ሲ ዘሳቕየኒ እንታይ ይኾን ተዋሂብኒ እዩ። ግን ቅዱስ ጳውሎስ እንታይ ነይሩ? ሕሙማት ዘንጽህ፣ ምዉታት ዘተንስእ ነይሩ። ሕማሙ ግን እንታይ ክገብር ኣይከኣለን፣ ኣይፈወሰን። ምክንያቱ ዝነበረ ሕማም ናይ ምንታይ? ናይ መንጽሂ እዩ ነይሩ፣ ናይ ቅዱስ ጳውሎስ ማለት። ካልኣይ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ኣምላኽ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ስለዚ ክሳዕ ክንድዚ ንዓለም እንታይ ገይርዋ? ኣፍቀራ። እንታይ ንክገብር? ንዓለም ንኸድሕን ማለት እዩ። ሓድሽ ኪዳን ዝተመስረተ ንምንታይ? ንድሕነት። እንታይ ዓይነት ድሕነት? ሰማያዊ ድሕነት። ምፍዋስ ዘይኮነ እንታይ? ለምፂ ወፂና ኢልና ንኣብነት ዝሽገር ግን የለን ሓቀይ። ዋና ነገር ናብ ምንታይ? ኣብ ብሉይ ኪዳን ግን ለምፂ ተወፂኡ ካብ ህዝቢ ይግለል ነይሩ። ስለዚ ሕጂ ዝከራኸሩ ዝነበረ ምክርኻር እንታይ ነይሩ? ካብ ለምፂ ንምንፃህ ጥራይ ነይሩ ማለት እዩ። እቲ ብኣይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ እብለኩም ኣለኹ። ስጋይ ዝበልዕ ደመይ ዝሰቲ ናይ ዘለኣለም ህይወት ኣላቶ። እቲ ብኣይ ዝኣምን እንተሞተ እኳ ብህይወት ክነብር እዩ። ብምሉኦም እዚኦም እንታይ እዮም ማለት እዩ? ኣብ ድሕነት እዮም ማለት እዩ። ሓድሽ ኪዳን ዘተኮረ ናብ ምንታይ? ናብ ምፍዋስ ዘይኮነስ ናብ ምንታይ? ናብ ድሕነት ማለት እዩ። ሓድሽ ኪዳን ማለት ከዓ ሓድሽ ውዕል ወይ ከዓ መሓላ ካብ ናይ ቀደም ውዕል ኪዳን እንታይ ዝኾነ? ዝተፈለየ። እቲ ኣቐዲሙ ዝፀንዐ ብምንታይ? ብቓል እዩ ጸኒዑ ሓቀይ። ናይ ሕጂ ዝጸንዐ ግን ምንታይ? ወለእመ ተሳሃለነ እግዚኣብሔር ብሞተ ወልዱ፣ እንታይ? እግዚኣብሔር ብሞት ወዱ ካብ ዝተዓረቐን ብሞት ወዱ እንታይ ጌርና እዩ? ተዓሪቕና። ስለዚ ብምንታይ ማለት እዩ? ብደም ምፍሳስ ማለት እዩ። እዚ ሕጂ ኪዳን ጸኒዑ ዘሎ ብምንታይ? ብደም ምፍሳስ እዩ። ኣቐዲሙ ዝነበረ ብደም ጅበላን ደዓውልን ነይሩ፣ ብቓሉ እዩ ነይሩ። ተጻሒፉ ከዓ ምንታይ ነይሩ? ኣብ ሰሌዳ፣ ኣብ ጽላት ወይ ከዓ ኣብ እምነ በረድ ተጻሒፉ ነይሩ። ናይ ሕጂ ዝተጻሕፈ ግን ኣብ ምንታይ? ኣብ ልቢ ወዲ ሰብ። ዝጸንዐ ካብ ምንታይ? ብደም ወዱ፣ ብደም እግዚኣብሔር። ስለዚ ሓድሽ ኪዳን ክበሃል ከሎ ኣቐዲሙ ካልእ ከም ዝነበረ እንታይ ይገብር ማለት እዩ? ይሕብር። እቲ ኣቐዲሙ ዝነበረ እንታይ ይበሃል? እንታይ ይበሃል? ብሉይ ኪዳን ይበሃል። መልሱ መታን ክትሳተፉ ኢለ። ብሉይ ኪዳን ብሉይ ዘብሎ ናይ ሓድሽ ኪዳን እንታይ? ምምጻእ። ሓድሽ ኢሉ ብምምፅኡ ነቲ ቀዳማይ እንታይ ገበሮ ኢልና ኢና? ኣረጊት ገበሮ ወይ ከዓ ብሉይ ገበሮ ማለት እዩ። ሓድሽ ኪዳን ዝተባሃለ ካብ ናይ ብሉይ ኪዳን ዝሐለፎ ማለት ምሳሌነት ብምፍፃም ብኣማናዊ ዝተተክኡ ገለገለ ስርዓታት ስለ ዘለዉ እዮም። ካብቶም ገለገለ ስርዓታት እንታይ ኣለዉ? ምሳሌ ዝተፈፀሙ እንታይ ኣለዉ? መስዋእቲ ኦሪት ንሓደ መስዋእቲ ኦሪት እንታይ ኮይኑ ሕጂ ተፈፂሙ እዩ። ፍፁምኑ ብምንታይ ረኺቡ? ብቅዱስ ስጉን ብክቡር ደሙን። ሕጂ ብደም በጊዕን ጀበላታትን የለን። ኣብ መዓልቲ ክንደይ? 7600 ነይሩ እንታይ ይበሃል? ሕሩድ ነይሩ። ሕሰቡ፣ ናይ ምንፃህ፣ ናይ ገለ፣ ናይ ምንፃህ፣ ናይ ድሕነት፣ ናይ ገለ እናበሉ ብዙሕ እዮም ዝብሉ ነይሮም። ሕጂ ግን ከምኡ ዝበሃል ነገር የለን። ሕጂ ንምንታይ እንታይ ኮይኖም ተፈፂሞም ማለት እዩ። ሓድሽ ኪዳን፣ ኦኬ። ግዝረት ኣብ ብሉይ ኪዳን እንታይ ነይሩ? ወዲ እግዚኣብሔር ምዃንካ ከተፍልጥ ወይ ከዓ ናይ እግዚኣብሔር ምዃንካ ክትቀርብ ምዃንካ ግድን እንታይ ክትገብር ኣለካ? ክትግዘር ኣለካ። ሓቀይ? ክትግዘር እንተ ደኣ ኮንካ፣ እንተ ተገዚርካ እንታይ ትኸውን ማለት እዩ? እንታይ ትኸውን? ወዲ እግዚኣብሔር ትኸውን። ሓቀይ? ኣብርሃም 75 ዓመት ከሎ እንታይ ኮይኑ? ተገዚሩ። እንታይ ንምዃን? ናይ እግዚኣብሔር ውሉድ ምዃኑ ሓቀይ፣ መን ስሙ ወዲ ኢሳቅ ወዲ ክንደይ ዓመት ተገሪዙ? ወዲ 8 መዓልቲ ሓቀይ። እንታይ ንምዃን? እንታይ ንምዃን? ናይ እግዚኣብሔር ውሉድ ንምዃን ማለት እዩ። ናይ እግዚኣብሔር ውሉድ ንምዃን። ኣብ ሓድሽ ኪዳን ግን ግዝረት ኢይትበቍዕ። ቅዱስ ጳውሎስ ግዝረት ኣይትጠቅምን እዩ። ሕጂ ንምንታይ ትተክያ? ብኣማናዊ ጥምቀት። እታ ግዝረት እቲኣ ተገዚሮም እንታይ እዮም ዝኾኑ ነይሮም? ርስቲ ከነኣን እዮም ዝወርሱ ነይሮም። ሕጂ ግን ተጠሚቕካ ርስቲ መንግስቲ ሰማይ። ቆላስያስ ምዕራፍ 2:11፣ ገላትያ 5:6 ኣንብቡ። መስዋእቲ ኦሪት ከኣ እንታይ ኮይኑ ተተኪኡ? ናይ ሓድሽ ኪዳን ተስፋ ናይ ዘለኣለም ህይወት ክኸውን ከሎ ምልክቱ ከኣ እንታይ ኣለዎም? ለምሳሌ ምልክቱ ቅዱስ ስግኡን ክቡር ደሙን እዩ። ናይ ሓድሽ ኪዳን ናይ ተስፋ፣ ናይ ሓድሽ ኪዳን ተስፋ ናይ ዘለኣለም ህይወት ክኸውን ከሎ ምልክቱ እንታይ እዩ? ግድን ንመንግስቲ ኣምላኽ ክትኣቱ ኮንካ እንታይ ክትገብር ኣለካ? ክትቅበል ኣለካ ማለት እዩ። ግድን እንታይ ክህልወካ ኣለካ? ማሕተም ክውቃዕ። ማሕተም እንድሕር ዘይወቂዕልካ እንታይ ማለት እዩ? ካብዚ ንኢታሊ ክትከይድ እንድሕር ደሊኻ ፓስፖርት ጥራይ ሒዝካ ክትከይድ ትኽእል፣ ጽሒፍካ ወይ ዝኾነ ወረቐት ሒዝካ ክትከይድ ትኽእል፣ ትኽእል ኢኻ፣ ግን እንታይ ክገብሩኻ ኣይክእሉን እዮም፣ ከሕልፉኻ ኣይክእሉን እዮም። እንታይ የብሉ? ማሕተም የብሉን ሓቀይ። ዝኾነ ንኣብነት ማሕተም ግድን ክህልዎ፣ እቲ ማሕተም እንታይ ዝኾነ እዩ? ፈሳሲ እዩ ሓቀይ። ሕጂ ግድን ከኣ ፈሳሲ ብስግኡን ደሙን ከኣ እንታይ ክትኮን ኣለካ? ክትሕተም ኣለካ። ተዘይተሓቲምካ ንገነት ዝሕሉ መልኣኽ ኣታሊልካ ክትኣቱ ኣይትኽእልን ሓቀይ። ክትኣቱ ኣይትኽእልን ኢኻ። ንምንታይ? እንታይ የብልካ? ማሕተም የብልካን ማለት እዩ። ስጋይ ዝበልዕ ደመይ ዝሰቲ ናይ ዘለኣለም ህይወት ኣላቶ ሓቀይ። ኣነ እውን በታ ዳሕረይቲ መዓልቲ ክገብረ ከተንስአ። ስለዚ ሕጂ ግድን በታ ዳሕረይቲ መዓልቲ ንምትንሳእ ናይ ዘለኣለም ህይወት ንምርካብ እንታይ ክትኮን ኣለካ ማለት እዩ? ኣለኹም ምሳይ? እዚ ጉባኤ ተሰሪዑ ዘሎ እንታይ ንምግባር እዩ? ኩሉ ሰብ ናብ ቅዱስ ስግኡን ክቡር ደሙን እንታይ ንምግባር? ንምቕራብ እዩ። ሕራይ ጽዋእ ኣልዒሉ ድማ ኣመስጊኑ፣ እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ ካብዚ ኩልኹም ስተዩ እናበለ ሃቦም። ካበይ? ካብዚ ኩሉ ስተዩ። ንምንታይ እዚ ዝፈስስ እዚ? ንምንታይ? ንሕድገት ሓጢኣት ዝፈስስ እዩ። መጀመርያ ሓድሽ ኪዳን ዝተመስረተ ኣብዚኣ፣ ኣብዛ ጥቕሲ እያ። ኣለኹም ምሳይ? ሓድሽ ኪዳን ብደሙ ጎይታ መስሪቱ ሓቀይ። እንታይ ዝብል? ቅዱስ ጳውሎስ ምዕራፍ 9 ቁጽሪ 22 ዕብራውያን፣ ብዘይ ደም ምፍሳስ ድሕነት የልቦን። ብዘይ ምንታይ? ደም፣ ደሙ ከዓ እንታይ ይኸውን? ኣምላካዊ። ምክንያቱ ኣቐዲሙ ናይ ፍጡራት ደም ብዙሕ ፈሲሱ እዩ ሓቀይ። ናይ ሕጂ ግን እንታይ? ኣምላካዊ ደም ማለት እዩ። ሓድሽ ኪዳን ከዓ ካብ 45፣ ሓድሽ ኪዳን ካብ 45 ክሳብ 100 ዓመተ ምህረት ኣብ ዘሎ ግዜያት እዩ ተጻሒፉ። ካበይ ናበይ? ካብ 45 ዓመተ ምህረት ልክዕ ቅዱስ ጳውሎስ ምስ መጽ፣ ቅዱስ ጳውሎስ መዓስ መጺኡ? ድሕሪ ጎይታ፣ ድሕሪ ናይ ጎይታ ዕርገት ድሕሪ 8 ዓመት እዩ መጺኡ ማለት እዩ። 42 ዓመተ ምህረት 3 ዓመት ሙሉእ ከዓ ቅዱስ ጳውሎስ ኣብ ምንታይ ነይሩ? ኣብ ሱባኤ ነይሩ። ኣብ ሱባኤ ትምህርቲ ነይሩ ቅዱስ ጳውሎስ ማለት እዩ። ድሕሪ ሽዑ መጀመርያ ሽዑ መጺኡ። ካብ 45 ክሳብ 100 ዓመተ ምህረት ዘሎ ዓመተ፣ ድሕሪ 100 መወዳእታ ዝተጻሕፈ መጽሓፍ ቅዱስ ናይ መን እዩ? ወንጌል ዮሃንስ። ወንጌል ዮሃንስ ዝተጻሕፈ መዓስ እዩ? መወዳእታ ኣብ 98 ከባቢ ዓመተ ምህረት ተጻሒፉ ማለት እዩ። ንጎይታና ኢየሱስ ክርስቶስ ብዓይኖም ዝረኣይዎ፣ ቃሉ ብእዝኑ ዝሰምዑ፣ ብእዳዎም ዝረምሰስዎ፣ ካብ ናይ ጎይታ ዝተምሃሩ፣ ብጎይታ ዝተሓርዩ ደቀ መዛሙርቱ ሃዋርያት፣ ሃዋርያትን ከምኡ እናቶም ተኸተልቲ ዝነበሩ ኣርድእት ማለት እዩ። ብመንፈስ ቅዱስ እናተመርሑ ዝጸሓፍዎ ሓቀኛ መጽሓፍ እዚ መጽሓፍ ቅዱስ ወይ ከዓ ሓድሽ ኪዳን ተባሂሉ ይጽዋዕ ማለት እዩ። እዚኦም እንታይ እዮም? ብዓይኒ ርእዮም እንታይ ገይሮም? ብእዝኒ ሰሚዖም ብኢዶም ረምሲሶም እንታይ ዝገብሩ እዮም? ዝጸሓፍዎ። ቅዱስ ጳውሎስ፣ ቅዱስ ዮሃንስ ቀዳማይ መልእኽቲ ዮሃንስ ምዕራፍ 1 ፍቕዲ 1 ክጽሕፍ እንከሎ እቲ ብዓይንና ዝረኣናዮ ብእዝንና ዝሰማዕናዮ ብእዳውና እውን ዝረምሰስናዮ ቃል ሓቂ እንታይ ንገብረኩም ኣለና? ንነግረኩም ኣለና። ስለዚ ሕጂ ንዝጸሓፉልና ሪኦም ሰሚዖም እንታይ ገይሮም? ኣብ ቅዱስ መን እያ? ቅዳሴ ማርያም ዝጸሓፍ መን ይበሃል? ቅዱስ ኣባ ሕርያቆስ ከዓ እንታይ ገይሮም? ምስ ሃዋርያት በላዕና፣ ምስ ሃዋርያት ተመገብና እዩ። ስለዚ ሕጂ ምክንያቱ ሃዋርያት ዝሃቡና ስለ ዘበልና ምስ ሃዋርያት ልክዕ ብመንፈስ እንታይ ኮይንና ማለት እዩ። ቅዳሴ ማርያም እዩ ዘሎ፣ ኦ እግዚኦ ባርክ በከመ አሜሃ። ከም ናይ መዓስ ማለት እዩ? ከምታ ናሻ ናይ ዕለተ ዓርቢ እንታይ ግበር ማለት እዩ? ባርክ ማለት እዩ። ልክዕ እቲ ዝነበረ፣ እቲ ዝረኣይዎን ዝሰምዕዎን ዝዳሃሰስዎን ስለ ዝጸሓፉልና፣ ንሕና ከዓ ብናቶም ኢድ፣ ብናቶም፣ ማለት ካብ ናይ ሓድሽ ኪዳን ካህናት ከጸውዕ እስከ። ጸውዕ ኣጆ። ሃዋርያት። ኣብዚ ኣለዉ። እወ፣ ማለት ስልጣኖም እንታይ ማለት ተሓዚ፣ ዋላ ሓንቲ ፍልይ የብሉ። ናቶም ማለት ብኦም ዝመጸ ስለ ዝኾነ ብኢዶም፣ ኣቦታትና ንሃዋርያት ከም ዝሃብካዮም ናብራይ ሓቂ ዝሳልሙ፣ እዚ ወይ ከዓ ስሬት ዝፈትሑሉ። ሕጂ ኣቦታትና ዘለዎም ስልጣን ናይ መን እዩ? ናይ ሃዋርያት ስልጣን። ሓድሽ ኪዳን ብታሪኽ፣ ብኣስተምህሮ፣ ብስርዓት፣ ብትንቢታዊ ኣቀራርባ ተጻሒፉ ብዛዕባ ኢየሱስ ክርስቶስ ዝገልጽ መጽሓፍ ቅዱስ እዩ። ብምንታይ? ብታሪኽ። ታሪኽ ዝኾኑ መጽሓፍ ቅዱስ ታሪኽ ንምንታይ ኣሎ መጽሓፍ? ካብ ልደቱ ክሳብ ዕርገቱ መጽሓፍ ቅዱስ እንታይ ጌርና ማለት እዩ? ታሪኽ ተመዝጊብና። ኣስተምህሮ ከዓ ዶግማዊ ማለት ዘይቅየር፣ በቃ ዘይቅየር ማለት እዩ። ዶግማ ማለት ዘይቅየር ዝኾነ እንታይ ኣብ መጽሓፍ ቅዱስ ኣነ ናብ ኣቦ እንታይ ኢና? ሓደ ኢና ንስራሕ። ኣነ ኣብ ኣቦ እንታይ ኣለኹ? እዞም ዘይቅየሩ ነገራት ፍጹም ቅየሩ ዘይብሎም እንታይ ኣምላካውያን ቃላት ወይ ከዓ ዶግማዊ ቃላት እዮም። ስርዓት ተባሂሎም ዝንገሩ ከዓ ግብረ ሃዋርያት ምዕራፍ 15 29 ዘሎ ናይ ቅዱስ ጳውሎስ፣ ቅዱስ ጴጥሮስ ገሊጹና ማለት እዩ። ጸሩ ከይንኽብለልኩም መንፈስ ቅዱስ ነጊርና ኣሎ ኢሉ። ሽዑ እንታይ ነጊርዎም? ነቶም ዳርጋ ሽዑ ካብ ዝሙት፣ ካብ ክስታይ፣ ካብ ክስታይ ክኽልከሉ ሓሙሽተ ቀኖና ኣለዎ ማለት እዩ። ናይ ሓድሽ ኪዳን መጽሓፍቲ ብዙሖም ክንደይ? 35። ብኣከፋፍላ ከዓ ኣብ ሓሙሽተ ይኽፈሉ። ናይ ወንጌል ወይ ከዓ ናይ ሕጊ፣ ናይ ታሪኽ፣ ናይ መልእኽቲ፣ ናይ ትንቢት፣ ናይ ራእይ፣ ናይ ስርዓት ተባሂሎም ይንገሩ። ናይ ወንጌል ወይ ናይ ሕጊ ዝበሃሉ ካብ ወንጌል ዮሃንስ፣ ወንጌል ማቴዎስ፣ ማቴዎስ፣ ማርቆስ ብመስርዕ፣ ሉቃስ፣ ወንጌል ዮሃንስ እዚኦም ናይ ሕጊ መጽሓፍቲ ይበሃሉ። ናይ ታሪኽ መጽሓፍቲ ከዓ ክንደይ? ሓደ ግብረ ሃዋርያት ጥራይ፣ ግብረ ሃዋርያት ጥራይ። ሽዑ ናይ መልእኽቲ ከዓ ካብ ሮሜ ክሳብ መልእኽቲ ይሁዳ ዘለዉ እዚኦም ከዓ እንታይ ይበሃሉ? እንታይ ይበሃሉ? እንታይ ይበሃሉ እዚኦም? ናይ መልእኽታት ይበሃሉ። ናይ ትንቢት ከዓ ራእይ ዮሃንስ፣ ራእይ ዮሃንስ ናይ ትንቢት ወይ ከዓ ናይ ራእይ መጽሓፍ ይበሃል። ሓምሻይ ናይ ስርዓት መጽሓፍ ይበሃሉ፣ እቶም ሓሙሽተ ማለት እዩ። ትእዛዝ፣ ኣጵሊስ፣ ቀለሜንጦስ፣ ዲድስቅልያ እዚኦም ዘለዉ እዚኦም እንታይ ይበሃል? ኣብ ዘለዉ እዚኦም ከዓ መጽሓፍ ትእዛዝ፣ ግጻዌ፣ ኣጵሊስ፣ ስርዓተ ጽዮን፣ መጽሓፈ ኪዳን ቀዳማዊ፣ መጽሓፈ ኪዳን ካልኣይ፣ ዲድስቅልያ፣ ቀለሜንጦስ እዚኦም ከዓ ኣብዚኦም ኣብ ውሽጢ ቤተክርስትያን ኣቦታት ዘብሎም እዚኦም ኣዝዮም መጽሓፈ ኪዳን ምሳሌ ብጣዕሚ ዓብዪ፣ ብጣዕሚ ዓብዪ። ሕጂ መጽሓፍ ቅዱስ ይሕተም ኣሎ፣ ምናልባት ኣብኡ ክሕተም ተስፋ ንገብር፣ ግን ኣዝዩ ዓብዪ ክኸውን ማለት እዩ። ሕጂ እዚኦም ኣለዉ፣ እዚኦም ሓሙሽተ ይኽፈሉ። ብጥቕልሉ ከዓ እዚኦም ከዓ ንረክብ ናይ ክስታይ ማለት ናይ እንታይ ይበሃል? ብዝሒ ቅዱሳት መጽሓፍቲ ከዓ ናይ ኦርቶዶክስ ተዋህዶ ቤተክርስትያን ናይ ኤርትራን ኢትዮጵያን ዝጥቀምሉ ክንደይ? 81 መጽሓፍቲ። ፍትሐ ነገሥት ኣንቀጽ 2 ምዕራፍ፣ ኣንቀጽ 2 መጀመርያ ፍቕዲ 1፣ ህልቆ ኣምላካውያን መጽሓፍቲ ኢሉ 81 ኢሎም እቶም ክንደይ? 81 ማለት እዩ። ናይ ግብጺ ናይ ቅዱስ ኣትናቴዎስ ቀኖና ብ369 ዓመተ ምህረት ዝሓገሙ ናይ ሓድሽ ኪዳን ናይ ኩሉ ብሎም 73 ኣቐሚጥዎ ኣሎ። ናይ ሓድሽ ኪዳን ግን 27 ገይሩ ኣቐሚጥዎ ኣሎ ቅዱስ ኣትናቴዎስ ማለት እዩ። ናይ ካቶሊክ 74፣ ናይ ምስራቅ 73፣ ናይ ግሪክ 76፣ ናይ ፕሮቴስታንት ከዓ 66፣ ናይ ኦርቶዶክስ ግን ክንደይ? 81። 81 ናይ ኦርቶዶክስ ከዓ እዚኦም እንታይ ቀኖና መጽሓፍቲ እዮም። ኣለኹም እንታይ? ኣለኹም? ንኣብነት ራእይ ዮሃንስ ኣርመን ኣይትጥቀምን እያ ኣይነበራን። ራእይ ዮሃንስ ጠፊኡ ነይሩ፣ ቅዱስ ዮሃንስ ኣፈወርቂ ከም ዝረኸቦ ይነግር። ቅዱስ ዮሃንስ ኣፈወርቂ ረኺቡ ከም እንደገና ከም ዝጸሓፎ ማለት እዩ። እዚ ናይ ኣርመን ኣይነበራን፣ ራእይ ዮሃንስ ኣይነበራን። ሕጂ ኣብ 2000 ዓመተ ምህረት ተዘጋጊ፣ 2000 ዓመተ ምህረት መጀመርያ ራእይ ዮሃንስ ነቢራ። ሳልሳይ ቆሮንጦስ ዝብል ቃል ናይ ኣርመን ማለት እዩ። እሺ፣ ወዲአ ኣለኹ። እታ ዘለኩም ክትሓቱ ትኽእሉ ኢኹም። ኣቦታት ኣለኹም። ኣነ መልስኒ ሽዑ ኣቦታት እታ ዘለኩም። እቲኦም ተወዲኦም ወንውዲ ኢና ቀጥታ እታ ዘለኩም። ሓድሽ ኪዳን ምሽ ኣኪቦም ወይ ከመ መጽሓፍቲ በበይኑ ነሩ ድሓደ እዋ፣ ኣኪቦም። ቅድሚ ልደት ክርስቶስ ድዩ? ኖ፣ ኖ። ድሕሪ ልደት ክርስቶስ ዓመተ ምህረት። ኦኬ። 1488 ዝተሓተ ዓመተ ምህረት፣ ዓመተ ፍዳ ተኾይኑ ኣብቲ ናይ ብሉይ ኪዳን ዝነበረ እዩ። እዚ ክሳይ ተኾይኑ ግን፣ ዓመተ ምህረት ግን እዚ ናይ ሓድሽ ኪዳን ማለት እዩ። ካብ ልደት ክርስቶስ ዘሎ ነዚ ዝቁጸር ዓመተ ምህረት ተባሂሉ። ብኔው ዘሎ ግን ዓመተ ፍዳ ወይ ከዓ ዓመተ ኩነኔ። ዓመተ ዓለም ከዓ ኩሉ ካብ ዓለም ክፍጠር ጀሚሩ ክሳብ ሕጂ ዘሎ ከዓ ዓመተ ዓለም ከዓ ናይ ዓለም ምሉእ ማለት እዩ። ሕቶ ዘሎ ካልእ? እታ ኣቦታት ኩሉ ለይካ። እታ ቀዳማይ እንታይ ነይራ? ንምንታይ ኣሃት ኣብያተ ክርስቲያን ኣለዋ? ሓቀይ ሽዱሽተ ኦሪየንታል፣ እተን ሽዱሽተ ኦሪየንታልስ ኣሕዋት ከለናሲ ንምንታይ ኢትዮጵያን ኤርትራን 81 ኣለወን፣ እተን ካልኦት ከዓ ዝተፈላለየ ኣለወን ወይ ከዓ እንታይ ይበሃል? እዚ ቀኖና መጽሓፍቲ። ቀኖና መፅሓፍቲ። ምክንያቱ ዋላ ፍትሐ ነገስት መጀመርያ ድክመቶም እቶም ከምዚ ከማና ዝኣመሰሉ ናትና ስልጣን ዘለዎን ኣብዚ ክቕይሩን ነቲ መልክዓ ምድሪ ዝመስል ዘበለ ክውስኹን ይኽእሉ እዮም ዝብል ኣብኡ ማለት እዩ። እዚ ቀኖና መፅሓፍቲ ዶግማ ይበሃል። ኣብ ዶግማ ኣብተን ሓሙሽተ ንኣብነት ምስጢረ ስላሴ፣ ስጋዌ፣ ኣብ ጥምቀት፣ ቁርባን፣ ኣብ ትንሳኤ ሙታን ኣብዚ ዋላ ሓንቲ ፍልልይ የብላን። ንኣብነት ናይ ግብፂ ወይ ናይ ኣርሜንያ ኣብ ኤርትራ ከይዱ እዚአን ሓሙሽተ ናይ ዶግማ ክምህር ይኽእል፣ ናይ ቀኖና ከይዱ ግን ክምህር ኣይክእልን። ምክንያቱ ትውፊት ናይ ምንታይ? ናይታ ቤተክርስትያን ትውፊት፣ ናይታ ቤተክርስትያን ናይታ ሲኖዶሳዊት ቤተክርስትያን ዘላ ንሳ እያ ትውፊት ትቕበሎ ማለት እዩ። ናይ ኤርትራ ከዓ ክንደይ? 81 እዩ። ንሳቶም ቀኖና። ካልኣይ ፍትሐ ነገስት ዝተፃሕፉ 318 ምዃኑ እንተ ዝእመን ኮይኑ ከምኡ እዩ ተፃሒፉ ሓቀይ። ሕጂ እንድሕር ኣብኡ ዝፅሕፍ ኮይኑ ኣብ ኣንቀፅ 2 ከዓ መፅሓፍ ቅዱስ 81 ኢሎም ኣቐሚጦም ኣለዉ። ብዙሕ ኣብ ናይ ሎዶቅያ ብ390 ዝነበረ 73 ኢሎም ኣለዉ። ኣብ ናይ መን እዮም? ኣብ ናይ ካርቴጅ ከምኡ 73፣ ኣብ ናይ መን እዮም? ሂፖ ዝነበረት ከዓ 73 ኢሎም ኣለዉ፣ ኣብ 393 ማለት እዩ። እዚ ኩሉ 73 ተባሂሉ ግን መንፈስ ቅዱስ ሓደ እዩ። ውህበቱ ግን ክንደይ? ብዙሕ እዩ ሓቀይ። ሕጂ ነቲ ሓደ ዘይገለፀሉ ነቲ ሓደ ክገልፀሉ ይኽእል እዩ። ንምንታይ ቅዱስ ዮሃንስ ኣፈወርቂ ረኺብዎ? ራእይ ዮሃንስ ጠፊኡ ነይሩ፣ ንምንታይ እሱ ረኺብዎ ክንብል ኣይንኽእልን ኢና። ምክንያቱ እግዚኣብሔር ዝሃቦ ፀጋ ንመን እዩ? ሓንቲ ወይ እንታይ ኢልና ኢና? ኮኸብ ካብ ኮኸብ ክብሩ እንታይ ይኸውን? ሕጂ ነቲ ዝበለፀ እግዚኣብሔር ወይ ከዓ ነቲ ክስከሞ ዝኽእል መንኮብ ዘሎ ክገልፀሉ ይኽእል እዩ። ሕጂ ናይ ኤርትራን ኦርቶዶክስ ኢትዮጵያን ከዓ ዘለዎን 81 መፅሓፍቲ፣ ናይቶም ካልኦት ከዓ ቀኖና መፅሓፍቲ ከዓ ዝተፈላለየ እዩ ዘለዎን። ማሲ እንድሕር ፍትሐ ነገስት እሱ ኢሉ ኣቐሚጥዎ ኮይኑ ንሕና ቅኑዕ ኣለና ኢለና። እሶም ጌጋ ኣለዎ ማለት ኣይኮነን፣ ብዶግማ ጌጋ የብልናን ብትውፊት ማለት እዩ። ኣቦታት ደሓን ኩኑ። ቅዱስ ኣትናቴዎስ ሲ፣ ቅዱስ ኣትናቴዎስ ሓጊግዎ እዩ እምበር ኣያኮን ኣሎ ምሳይ ሓጊግዎ እዩ። ቀኖና ኣትናቴዎስ ተባሂሉ ዝንገር ንሱ ሓጊግዎ እዩ እምበር ካኖናይዝ ጥራይ ገይርዎ እምበር ኣይ ክስታይ ኣይገበሮን፣ ኣይኣከቦን ነቶም መፅሓፍቲ ኣይኣከቦን። ሽዑ ክሳብ እንታይ ይበሃል ዝነበረ በበይኖም ነናቶም ነይሮም። ጦማር ይበሃል ነይሩ። ጦማር በበይኑ እዩ ዝኸይድ ነይሩ። ንኣብነት ናይ ሮሜ በይና ትኸይድ፣ ናይ ሮሜ በይና ትኸይድ። ቅድሚ ሕጂ እኮ እዩ ማዕቢሉ ክስታይ ኮይኑ ከምዚ ፅቡቅ ኮይኑ እምበር እዚኣ ቤተክርስትያን እዚኣ ሮሜ ኣንቢባ ንድራምን ንኣብነት ትሰዳ። ንሳ ከዓ ናብ ባሮ ክስታይ ከምኡ እናበለ ጢሞቴዎስ በይኑ ክስታይ እናበለ በበይኑ እዩ ነይሩ። ድሓር ኣብ መወዳእ ኣብ እንታይ ይበሃል ጥቕሲ እኳ ኣይነበረን። ጥቕሲ ኣይነበረን። ኣሎ ምሳይ ጥቕሲ እኳ፣ ጥቕሲ ዝወፀ እኳ ድሓር እምበር ጥቕሲ ኣይነበረን። ብጣዕሚ ከቢድ እዩ ነይሩ። ፍትሐ ነገስት ንኣብነት ናይ ቀደም ሪኢኹሞ ትኾኑ ዋላ ብራና ኣሎ ሓቂ ኣብ PDF ጥቕሲ የብሉን ዋላ ንሱ ጥቕሲ የብሉን። ሕጂ ጥቕሲ እንታይ ይበሃል? መታን ንኽጥዕም እዩ ሽዑ ወፂሉ። ቅዱስ ኣትናቴዎስ ሓጊግዎ ጥራይ ነይሩ። ሓጊግዎ እዩ እምበር ኣየብሉን ነይሩ። ሓደ ኣቦ ከዓ ኣለኹም ምሳይ ሓደ ኣቦ ንኣብነት ሓደ ኣቦ ዝኾነ ነገር ናቱ ስፔኩሌሽን ወይ ግለ ምልከታ ከቐምጥ ይኽእል እዩ። ግን ናይታ ቤተክርስትያን ኣስተምህሮ ተባሂሉ ግን ክኽየድ ኣይክእልን። ናይታ ቤተክርስትያን ኣስተምህሮ እታ ቤተክርስትያን፣ ቤተክርስትያን እንታይ ማለት? ጉባኤታዊ ሓቀይ፣ ጉባኤታዊት እንተኮይና ከዓ በታ ጉባኤታዊት ቤተክርስትያን እዩ ዝውሰን እምበር ብሓደ ብውልቂ ኣየብልን። እቲ ኣቦ ናቱ ምክንያቱ መንፈስ ቅዱስ ኢንፋሊቢሊቲ ዝበሃል ሰብ የለን። መንፈስ ቅዱስ ኣብ ውሽጢ ሓዲሩ ይስራሕ እምበር ናይቲ ሰብ ስጋዊ ነገር የብሉን ኣይበሃልን። ከምኡ ኣለዎ ቅዱስ ኣትናቴዎስ ማለት ግን ኣይኮነን። ርድና ኣሎ ምሳይ ከምኡ ኣለዎ ማለት ኣይኮነን። ሕጂ ንሱ ከምኡ ገሊፅሉ ምሽ እግዚኣብሔር እቶም ዝተረፉ ከዓ ንኣብነት እዝራ ሱቱኤል ዘውፅኦም መፅሓፍቲ ክንደይ እዮም? 39 እዮም ነይሮም ሓቀይ። እቶም ብድሕሪኦም ዝነበሩ እቶም ሸውዓተ መፅሓፍቲ ግን እዚኦም ንኣብነት ካቶሊክ ወይ ዲዮትሮ ካኖኒካል ወይ ከዓ ሕቡኣት መፅሓፍቲ ኢሎም ኣፖክሪፋ ኢሎም ዝፅውዕዎም ንሳቶም እኮ ንእዝራ ሱቱኤል እኮ ኣይኮነን ገሊፅሉ፣ ካልእ ኣቦ እዩ መፂኡ ገሊፅሉ። 40 መዓልትን 40 ለይትን ዝፀመ እቶም 39 ጠፊኦም ዝነበሩ ናይ ብሉይ ኪዳን ገሊፅሉ። ካልኦት ኣቦታት ከዓ ነቶም ዝተረፉ ከዓ እንታይ ገይሮም ማለት ኣውፂኦሞ ኣለኹም ምሳይ ቅዱስ ኣትናቴዎስ ዝገለፀሉ እቶም 27 ናይ ሓድሽ ኪዳን ነይሮም፣ 46 ከዓ ናይ ብሉይ ኪዳን፣ 73 ኮይኖም ኣቦታት እቲኦም ሳብ ኣሎ ክሓተኩም ኣነ ራእይ ዮሃንስ ክንደይ ምዕራፍ? ደሓን ራእይ ዮሃንስ እንታይ ተባሂሉ ይፅዋዕ? ካብቶም ክፍሊ ናይ ሓድሽ ኪዳን እንታይ ተባሂሉ ይፅዋዕ? ናይ ራእይ። ኣለዎም ምሳይ ብድሕሪ ዘለዎም ኣለዎም። ኣብዚ ኮነ ናይ ትንቢት መፅሓፍ ተባሂሉ ይፅዋዕ ሓቀይ፣ ናይ ትንቢት መፅሓፍ ተባሂሉ ይፅዋዕ። ኣለዎም ምሳይ ናይ ታሪክ መፅሓፍቲ ናይ ሓድሽ ኪዳን መን እዩ? ናይ ታሪክ መፅሓፍቲ ናይ ሓድሽ ኪዳን መን እዩ? ግብረ ሃዋርያት። ናይ ስርዓት መፅሓፍቲ ካብ ሓድሽ ኪዳን ሰለስተ ጥቀስ። እጆም ናይ ስርዓት መፅሓፍቲ ካብ ሓድሽ ኪዳን መልሲ ሕቶ ስለ ዘይሓተትኩም እየ ዝሓተኩም ዘለኹ ኣነ። ቀዳማይን ካልኣይን ኪዳን ኣሎ፣ ምሳሌ ሓቂ ግልፂ ኣሎ፣ ኣትሊስት ትእዛዝ ሓቂ ብዙሕ ነይሩ። ኣይረኣኹምን? እሺ፣ መወዲና ሕቶ ዘለኩም? በቃ እሺ፣ እግዚኣብሔር ስለ ዝመሃረና። Thank you. በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ድጋሚ ሰሚዕኩም ኣይጸኒሕኩም። ኣሜን። እግዚኣብሔር ኣምላኽና ብኣና እሺ፣ ኣነ ብዛዕባ ኢየሱስ ሰሚዕኩም ኣነ ወዲ ኣይኮረስኩም። ከም ድሕሪ ዘለዎም ኣይሰምዑን። ብዛዕባ ቅዱሳት መጽሓፍቲ ኣነ ከቕርበልኩም፣ እቶም ብዛዕባ ቅዱሳት መጽሓፍቲ ከቕርበልኩም ኣብ መወዳእታ ሽዑ ሕቶ ተዓቱ ኣነ ዝፈልጦም ይሰርሑ፣ ዘይኮይኑ ኣብ ወራብ ናይ ስለ ዝብሎ ካብቶም ምልሱልና እዮም። ተቐልጢፈ ከም ዘሎ ቀስ በል፣ ምክንያቱ ኤግዚቢሽን ስለ ዝኾነ። ብዛዕባ ቅዱሳት መጽሓፍቲ ቅዱስ እንታይ ማለት እዩ ብግእዝ? ብግእዝ ቅዱስ እንታይ ማለት እዩ? ብግእዝ ቅዱስ ማለት ቅዱስ ማለት እዩ። ብግእዝ ቅዱስ፣ ብትግርኛ ግን እንታይ ማለት እዩ? ፍሉይ፣ ምስጉን፣ ንጹህ፣ ጽሩይ፣ ክቡር፣ ጽኑዕ ማለት እዩ። ብርቱዕ ማለት እዩ ብትግርኛ። ኣሎ ምሳይ? ሕጂ መጽሓፍ ቅዱስ ማለት እንታይ ማለት እዩ? ንጹህ፣ ፍሉይ ማለት እዩ። ካብ ምንታይ ዝተፈልየ? ካብ ኩሉ ናይ ዓለማውያን ናይ እንታይ ይበሃል መጽሓፍቲ ዝተፈልየ ማለት እዩ። ንምሳሌ መጽሓፍቲ ኣብ ሰለስተ ይኽፈሉ፣ ሓቀይ? ንሳቶም እንታይ ተባሂሎም ይጽውዑ? ቅዱሳት መጽሓፍቲ፣ ርኹሳት መጽሓፍትን ምኑናን መጽሓፍትን ይበሃሉ። ኣለኹም ምሳይ? ቅዱሳት መጽሓፍቲ ዝበሃሉ ኣምላካውያን፣ መንፈስ እግዚኣብሔር ዝነፈሶም ዘበሉ መጽሓፍቲ እንታይ ይበሃሉ? ቅዱስ ጳውሎስ ንጢሞቴዎስ ወዱ ክጽሕፈሉ ከሎ፣ መንፈስ ኣምላኽ ዝነፈሶ ጽሑፍ ዘበለ ንተግሳጽ፣ ንማዕዳን ንምኽርን ይጠቅም እዩ። ንምንታይ? ንኣስተምህሮ፣ ንኣስተምህሮ፣ ማዕዳ፣ ተግሳጽ እንታይ ይኸውን? ይጠቅም። ኣየናይ? እቲ መንፈስ ቅዱስ ዝነፈሶ ማለት እዩ። መጽሓፍ ቅዱስ መንፈስ ቅዱስ ዝነፈሶ ስለ ዝኾነ፣ ካብ ካልኦት መጽሓፍቲ እንታይ ዝኾነ? ዝተፈለየ። ሓቀኛ ብምዃኑ ብዙሕ ነገር ማለት እዩ። ብዙሕ ነገር ሓቀኛ። መጽሓፍ ቅዱስ ፍጹም ነገር ኣይሕሱን። እንታይ? ሓቀኛ እዩ። ንኣብነት መጽሓፍ ቅዱስ እቶም ድሕሪኦም ዘለዉ እንታይ? ርኹሳት መጽሓፍቲ ኸ እንታይ ማለት እዩ? ናይ ዝሙት፣ ናይ ጥንቆላ፣ እዚኦም ከ እንታይ ተባሂሎም ይጽውዑ? ርኹሳት መጽሓፍቲ ይበሃሉ። ምኑናን መጽሓፍ ዝበሃል ኸ እዚ ናይ ሳይንስ ንምሃሮ፣ ናብ ናይ ዓለም ንምሃሮ፣ እዚ ኸ እንታይ ይበሃል? ምኑን ማለት። ምኑን ማለት እንታይ ማለት እዩ? ዘይጠቅም ማለት እዩ። ኣየጽድቕ፣ ኣይሕጥእ ማለት እዩ። ንምንታይ? ኣየጽድቕን ኣይሕጥእን። ተማሂርካ ብስጋዊ ነገር ክትረብሓሉ ትኽእል ኢኻ፣ መንፈሳዊ ነገር ግን ኣይትውንን። ኣይትረብሓሉን፣ ዋላ ሓንቲ ኣይትረብሓሉን። ስለ ሕጂ እንታይ ይበሃል እዚ? ምኑን ይበሃል ማለት እዩ። ሕጂ ዝተማሂርካ ኣይጎድኣካ፣ ዘይተማሂርካ ኸዓ ኣይጎድኣካ ማለት እዩ። ተማሂርካ እንድሕር ደኣ መጽሓፍ ቅዱስ ብጌርካ ክትትርጉሞ ጀሚርካ ግን እንታይ ይገብረካ ማለት እዩ? ይጎድኣካ ማለት እዩ። ካብ ትሙንን ናብ ርኹስ ተብፅሕ ማለት እዩ። መፅሓፍ ማለት ከዓ ተፃሒፉ ብሓደ ተጠርኒፉ ወይ ከዓ መድብል ኮይኑ ዝተጠቕለለ እንታይ ይበሃል? መፅሓፍ ይበሃል ወይ ከዓ ጠቕላላ መፅሓፍ ይበሃል ወይ ጦማር ይበሃል። ጦማር ናይ ክስቶ ገለ መለ ዝብል መልእኽታት ናይ ኣቦታት ኣንቢብኩም ተለኹም ጦማር ናብ ክስቶ ዝፀሓፈ፣ ናብ ክስቶ ዝፀሓፈ ተባሂሉ ኣሎ። መፅሓፍ ቅዱስ ኣብ ክልተ ዓበይቲ ክፋላት ይኽፈል። ንሳቶም ከዓ ኣስራዊ መፅሓፍትን፣ ሰምዑ ኣለኹም? ኣስራዊ መፅሓፍትን እንታይ ይበሃል? ኣዋልድ መፅሓፍትን ይበሃሉ። ኣስራዊ ማለት እንታይ ማለት እዩ? ሰራውር ወይ ከዓ ምንጪ ወይ መበገሲ ማለት እዩ። ኣዋልድ ማለት ከዓ እንታይ ማለት እዩ? ውሉድ ማለት እዩ። ካበይ ይውለዱ? ካብቶም ሰራውር፣ ካብቶም ሰራውር፣ ካብቶም ሰራውር ዘይተወልዱ ንሳቶም እንታይ ይኾኑ? ኣዋልድ ዘይኮኑ እንታይ ይበሃሉ? እንታይ ይበሃሉ? ደቓላ ይበሃሉ። ንሳቶም ካብኦም ደቓላታት እዮም ወይ ከዓ ካብኦም ውፅኣት እምበር እንታይ ይኮኑ ማለት እዩ? እንታይ ይኮኑ? ካብኦም ዝተወልዱ ይኮኑ። ንምሳሌ ሓንቲ ኣደ ነቦኣን ንሰብኣያን ንዓኣን ዘይመስል ውሉድ እንድሕር ወሊዳ ቆልዓ እንታይ ይበሃል? ንዓይ ንዓኺ ኣይመስልን ይበሃል። ሓቀይ ንመፅሓፍ ቅዱስ ምሳሌ እዩ። ከምኡ ገይሩ ምሳሌ ንመፅሓፍ ቅዱስ ዘይመስሉ እንድሕር ኮይኖም ከዓ እዚኦም እንታይ ይበሃሉ? እንታይ ይበሃሉ? ደቓላት ወይ ከዓ ናይ መፅሓፍ ቅዱስ ምስሊ የብሎም። ንዑ ዝመስሉ ግን ከዓ እንታይ ይብሎም? ንዑ ንኣብነት ብታሪክ፣ ብትውፊት፣ ብዶግማ እዚኦም ዘይፋለሱ እንተኮይኖም እንታይ ይበሃሉ? ኣዋልድ መፅሓፍቲ ተባሂሎም። ብዛዕባ ኣዋልድ መፅሓፍቲ ኣብቲ ተማሂርኩም ሓቀይ በቃ ብዛዕባ ኣዋልድ መፅሓፍቲ ኣብኡ ስለዝተማሃርኩም እዚ መግለፂ ጥራይ ነይርኩም ማለት እዩ። ኣስራዊ መፅሓፍቲ ከዓ ክንደይ ይኽፈሉ? ኣብ ክልተ። መፅሓፍ ቅዱስ ኣብ ክንደይ ይኽፈል ኢልና ነርና? መፅሓፍ ቅዱስ ኣብ ክንደይ ይኽፈል? ኣብ ክልተ ሓቀይ። እንታይ እንታይ ይበሃሉ? ኣስራዊ መፅሓፍትን ኣዋልድ መፅሓፍትን። ኣስራዊ መፅሓፍቲ ኣብ ክንደይ ይኽፈሉ? ኣጆኹም፣ ኣብ ክልተ ኣለኩም። ብሉይ ኪዳንን ሓድሽ ኪዳንን ይበሃል ማለት እዩ። ብሉይ ኪዳን፣ ሓድሽ ኪዳን ዝበዘሎ፣ ብሉይ ኪዳን ከዓ ዝበዘሎ። ብሉይ ኪዳን እንታይ? መበገሲ። ሓድሽ ኪዳን ከዓ እንታይ? መዛዘም ወይ ከዓ ፍጻሜ ማለት እዩ። ብሉይ ኪዳን ማለት፣ ሓድሽ ኪዳን ማለት እዩ። ብሉይ ማለት ናይ ቀደም፣ ናይ ጥንቲ ወይ ከዓ ኣረጊት ማለት እዩ። ብሉይ ማለት ኣረጊት ማለት ግን ዘይጠቅም ማለት ግን ኣይኮነን። ኣለኹም እንታይ? ይጠቅም ኣይጠቅምን ኣረጊት። ዓቢ ሰብን ዓቢ ገረብን ኣየጥፋእኻ። እቲ ከጽልለልካ እትን ከምህረካ ይበሃል ሓቀይ። ሕጂ ዓቢ ግድን ኣገዳሲ ማለት እዩ። ንእሽተይ ወይ ከዓ ሓድሽ ክመጽእ ዝኽእል እውን ንመን ዘምህር? ዓቢ ተልዩ ሓቀይ። ሕጂ ኣረጊት ወይ ዓቢ እንታይ ማለት እዩ? ኣገዳሲ። ኣብዛ ዓዲ ዓለም ኣይተድልንያ። 70፣ 60 ገለ ምስ ገበረ ንስኻ ኣይተድልየና። ሕጂ ስለ ዘይተድልየና ኢና እንታይ ትገብሮ? ካብ ስራሕ ኣሰናቢታ ጡረታ ኣውፂኣ እንታይ ትገብሮ? ኮፍ ኢልካ በቃ፣ በቃ ኮፍ እያ ተብሎ። እግዚኣብሔር ግን ወዲ 75 ምስ ኮነ ንስኻ ተድልየኒ ኢኻ ኢሉ ንፀውዖ ምና ኣቦና ኣብርሃም ሓቀይ ኣብ ቅድሚ ኣቦና፣ ኣብ ቅድሚ እግዚኣብሔር ብምሉእ ዓብዪ ይኹን ንእሽተይ እንታይ እዮም? ቅዱስ ጳውሎስ ንሰብ ኤፌሶን ክጽሕፈሎም ከሎ ኣብ ቅድሚ እግዚኣብሔር ወዲ፣ ጓል፣ ዓብዪ፣ ንእሽተይ፣ ጸሊም፣ ቀይሕ ዝበሃሉ የለውን። ኩሎም እንታይ እዮም? ሓደ እዮም ማለት እዩ። ዓለም ግን እንታይ ኣቐዲማ ተሰናብተና። ሞት ከይወሰደና ከሎ እንታይ ትገብረና ማለት እዩ? ተሰናብተና። ጡረታ ወፂኻ ማለት እኮ እንታይ ማለት እዩ? ብዓለም ኣፀዋውዓ ማለት እዩ። መይትካ ሕጂ ዋላ ሓንቲ ኣይትጠቅምን። ኮፍ ኢልካ ጥራይ ዋላ ሓንቲ ኢደ እግሪ የብልካን ማለት እዩ። ከምኡ ስለ ዝኾነ ደቂ እዛ ዓዲ ንኣብነት ወፂኦም ከለዉ፣ ጡረታ ወፂኦም ከለዉ እንታይ ይገብሩ? ዝሰርሑ ኣለዉ። ምኽንያቱ ኣነ ኣይሞትኩን ኢሎም እንታይ ይብሉ? ፈለኽ ዝብሉ ማለት እዩ። እግዚኣብሔር ግን እንታይ እዮም? ዋላ እቶም ዓበይቲ ይኹኑ እንታይ እዮም? ኩሎም ሓደ እዮም። ኣለዎም እንታይ? እኳ ደኣ እቶም ዓበይቲ እዮም ካብ ንኣሽቱ ዝድለዩ። ንምንታይ? ምክንያቱ እታ ቀደም እንታይ ይበሃል? ታሪክ ነው ሓና ኪዳን፣ ክነግረኩም ቀደም፣ ውርሻ ትበሃል መፅሓፍ ነይራ። ደሓን ትዝክርዋ፣ ዓበይቲ ሓሊፍኩም ትኾኑ። እታ ውርሻ ትብል ኣብኡ እንታይ ነይራ? ካብ ወለድኹም፣ ንወለድኹም ንኩሎም ቅተልዎም ኢሎም። ኩሎም ቀቲሎም። ሓደ ሰብ ጥራይ ነቦ ሓቢኡ። ነቦ ምስ ሓበአ ሽዑ ከይድኩም ዝዓመት ስጋ ከይድኩም ኣምፅኡ ኢልዎም ሽዑ። ኩሎም ከይዶም ገሊኦም ከብዲ፣ ገሊኦም ኩሊት፣ ገሊኦም መዓንጣ፣ ገሊኦም ገለመለ ሒዞም መፂኦም። ሙሉእ ሓደ ሽዑ ሓንቲ ሒዙ መፂኡ። እቲ ነቦ ዘይቀተሎ እቲ ዓመት ክስታይ ኢልዎ ሒዝዋ ከይዱ። ሒዝዋ ምስ ከደ ሽዑ ኣቦኻ ኣበይ ኣሎ ኢልዎ። ኣቦይ ሓቢኤ ነይረ ኣምፂኤ ኣለኹ። ንዑ ሰሊምዎ ሽዑ ነቲ ሰብ። እንታይ ስለ ዝኾነ እዩ እታ ጥዕምቲ ረኺብዋ ኣምፂዋ? ኣብኡ እታ ዓብዪ ስለ ዘሎ ሓቀይ። ሕጂ ዓብዪ ኣገዳሲ ኣይኮነን። እቲ ዓመት ስጋ እንታይ? ጾም እዩ ንዓና። እሺ፣ ኪዳን ማለት ከዓ ኣለቃ ኪዳነ ወልድ ክፍሌ፣ እዚኦም፣ ኣለቃ ኪዳነ ወልድ ክፍሌ ናይ ኢትዮጵያ ምሁር፣ ናይ ቋንቋ ብጣዕሚ ምሁር እዮም። ብኦርቶዶክስ ተዋህዶ ቤተክርስትያን ግን ዝምርሑ ኣይኮኑን። ምክንያቱ ናይ ቅብኣት ስለ ዝኣምኑ ህፀፅ ኣለዎም። ቤተክርስትያን ውጉዛት እዮም። ብናይ መዝገበ ቃላት ግን ቤተክርስትያን ኩሉ ትጥቀመላ ማለት እዩ። ንእብራይስጥ ንምጥናዕ 22 ዓመት ዝወሰደሎም ምሁር እዮም። ናይ ቋንቋ ምሁር እዮም። ኣይሕመዩን እዮም ቋንቋ። ብእምነቶም ግን ህፀፅ ስለ ዘለዎም እንታይ ኢሎም ብዛዕባ ኪዳን ክገልፁ ከለዉ፣ ኪዳን ማለት ኣብ መንጎ ዝተፈላለዩ ወገናት ዝግበር ውዕል፣ ቅዉም ነገር ንናይ ፍቕርን ሓድነትን መሓላ ሰማያዊ ሕጊ ንክልቲኡ ወገን ሓደ ዝገብር፣ ብዛዕባ ረብሓን ጥቕምን ተስፋ ዝቖመ ኮይኑ፣ ስርዓት እንተፍሪስካ ግን ጉድኣትን ጽልእን ዘምጽእ፣ ጥቕሚ እውን እንታይ ዝገብር እዩ? ዘስእን እዩ። ጥቕሚ ዘስእን እዩ ማለት እዩ። ጥቕሚ ዘስግር ኣየናይ? እቲ ኪዳን። እቲ ኪዳን ኣብ መንጎ ክልተ ይግበር። ኣብ መንጎ ክልተ ምስ ተገብረ እንድሕር ደኣ ውዕል ኣፍሪስካ እንታይ ይኸውን? እቲ ሓደ ይጉዳእ። እቲ ኣየናይ ዝጉዳእ? እቲ ዝህብ ዘሎ ዝቕበል ዘሎ? እቲ ዝቕበል ዘሎ ማለት እዩ። ስለዚ ብሉይ ኪዳን ማለት ናይ ቀደም ወይ ናይ ጥንቲ ውዕል መሓላ ማለት እዩ። ብሉይ ኪዳን ማለት እዩ። ኪዳን ብወገን ክልተ ዝፍጸም ውዕል። ኪዳን ብክንደይ ይፍጸም? ብክልተ። ብክልተ። እቲ ሓደ እንታይ ይገብር? ኪዳን ወይ ውዕል ይህብ እቲ ሓደ ኣለኹም ሰብ? እቲ ሓደ ውዕል ይህብ፣ እቲ ሓደ ከዓ እንታይ ይገብር? ውዕል ይቕበል ማለት እዩ። ውዕል ዝህብ መን እዩ? እግዚኣብሔር። ውዕል ዝቕበል ከ መን እዩ? ሰብ እዩ ማለት እዩ። ወይ ከዓ ንሕና ማለት እዩ። እዚ ብሉይ ኪዳን እዚ እግዚኣብሔር ብሊቀ ነቢያት ሙሴ ገይሩ ንደቂ እስራኤል ዘስጋ እንታይ ዝገበረሉ እዩ? መሓላ ወይ ከዓ ቃል ዝኣተወሉ እዩ። ኣለኹም ሰብ? እታ ቀዳማይ ዝነበረት ቃል ዝፀንዐት ብምንታይ እያ ነይራ? ብምንታይ? ብምንታይ ፀኒዓ? ሕጂ ብቃል እያ ፀኒዓ ነይራ። ብቃል እያ ፀኒዓ ነይራ። ብቃል እያ ፀኒዓ ነይራ። እዚ ናይ ሕጂ ቃል፣ እዚ ናይ ሓድሽ ኪዳን ግን ብምንታይ ፀኒዑ? ብምንታይ ፀኒዑ? ብደም ክርስቶስ። ሃሌሉያ፣ ስብሓንላ። ብደም ክርስቶስ ፀኒዑ። ብሉይ ዝተባሃለ ምኽንያት ከዓ ሓድሽ ስለ ዝመፀ እዩ። ብሉይ ዝተባሃለ ምኽንያት ብሉይ ኪዳን ብምንታይ ስለ ዝመፀ እዩ? ሓድሽ ኪዳን ስለ ዝመፀ እዩ። ሓድሽ ኪዳን እንተዘይመፅእ ነይሩ እንታይ ምኾነ ነይሩ? ብሉይ ኣይምተባሃለን ነይሩ። ቅዱስ ጳውሎስ ንዕብራውያን ምዕራፍ 8 ፍቕዲ 13 ክፅሕፈሎም ከሎ ነዚ ኪዳን እዚ ሓድሽ ኢሉ ብምፅውዑ ነቲ ቀዳማይ ኣረጊት ገበሮ። ቀዳማይ ኣረጊት ዝኾነ መን ብምምፅኡ? ሓድሽ ኪዳን ብምምፅኡ። ብሉይ ኪዳን ንመጀመርያ ፍጥረት ካብ ዝፍጠር ጀሚሩ ክሳዕ ልደት ምውላድ ጎይታናን ኣምላኽናን መድሓኒና የሱስ ክርስቶስ ዝነበረ ናይ እግዚኣብሔርን ናይ ደቂ ሰባትን ዘዘንቱ ወይ ከዓ ዝነግር ታሪኽ። መን? ብሉይ ኪዳን። ብሉይ ኪዳን ብዛዕባ እንታይ? ናይ ቀደም ኮይኑ ካብ ፍጥረት ዓለም ክሳብ ጎይታናን ኣምላኽናን መድሓኒና የሱስ ክርስቶስ ብኣካለ ስጋ ናብዛ ዓለም ዝመፅእ፣ ኣብ መንጎ ሰብን እግዚኣብሔርን ዝነበረ ርክብ እንታይ ዝገብር? ዘዘንቱ እዩ ማለት እዩ። ብሉይ ኪዳን ዝተፃሕፈ ካብ 1400 ክሳብ 400 ቅድሚ ልደተ ክርስቶስ ክኸውን ከሎ ኣብ ውሽጢ 1000 ዓመት ተፃሒፉ ተወዲኡ። ልክዕ ከም ናይ ሃይማኖት ኣበው፣ ሃይማኖት ኣበው ኣለኹም ሰብ? ትፈልጡ ሃይማኖት ኣበው? ሃይማኖት ኣበው መን ፅሒፉ? መን ፅሒፉ? ኧረ፣ ኣው ሰብ ፅሒፉ። ሃይማኖት ኣበው ዝተፃሕፈ ኣቦታት ፅሒፎም ካብ ቀዳማይ ካብ 100 ክፍለ ዘመን ክሳብ 10 ክፍለ ዘመን 1000 ሚሊኒየም ወይ ከዓ ሚሊኒየም ዝበሃል 1000 ዓመት ወሲድሉ ንክፀሓፍ ማለት እዩ። ሽዑ ዮሃንስ ዘቡርሱንን ሚካኤል ዘኣትሬብን ዝበሃሉ ሽዑ ኣብ ሓደ ጠቕሊሎም ኣብ ሃይማኖት ኣበው ገይሮም ኣቐሚጦም ማለት እዩ። ካብ መፅሓፍ ቅዱስ ንመጀመርያ ግዜ ዝተፃሕፈ መፅሓፍ ሄኖክ ይበሃል። መፅሓፍ መን ይበሃል? መፅሓፍ ሄኖክ። ነቢ ሄኖክ ትፈልጦ ዲኹም? ነቢ ሄኖክ ትፈልጦ? ትፈልጦ ዲኹም? ኣይትፈልጦን። ትፈልጦ ዲኹም? ክሓተኩም እየ። ነቢ ሄኖክ ክንደይ ዕድመ? ክንደይ ዕድመ? ነቢ ሄኖክ ክንደይ ዕድመ? ኣይትፈልጦን ነቢ ሄኖክ? ዕድመ ክንደይ? ኦኬ፣ ኣብ ዓለም ዝነውሐ ዕድመ ከይሞተ ዝገበረ መን እዩ? ማቱሳላ ሓቀይ? ሄኖክ። ሄኖክ። ማቱሳላ ክንደይ ገይሩ? 969 ገይሩ ሓቀይ? ኣብ መወዳእታ እንታይ ኮይኑ? መይቱ። ነቢ ሄኖክ መይቱ ይመተ? ክሳብ ሕጂ ይመተና ኣሎ ሓቀይ? ሕጂ ዝነውሐ ዕድመ ካብ ክሳብ ዝገበረ መን እዩ? ነቢ ሄኖክ ሓቀይ? ነቢ ሄኖክ ክንደይ ዕድመ፣ ኣብ ክንደይ ዓመት ተሰዊሩ? 365 ዓመቱ ተሰዊሩ። ሄኖክ ኣካይዱ ምስ እግዚኣብሔር ስለ ዝነበረ እግዚኣብሔር ናበይ ከም ዝወሰዶ ኣይተፈልጠን። ስለዚ ኣብ ብሔረ ሕያዋን ዘሎ መን እዩ? ነቢ ሄኖክ እዩ ማለት እዩ። ኣለኹም እንታይ? ኣብ ብሔረ ሕያዋን። መፅሓፍ ሄኖክ ድሕሪ ዓለም ምፍጣሩ ኣብ ከባቢ 1486 ቅድሚ ልደተ ክርስቶስ ተፃሒፉ ማለት እዩ። መፅሓፍ ሄኖክ መጀመርያ ዝተፃሕፈ መፅሓፍ ሄኖክ። ኣብ ሰማይ መፅሓፍ ሄኖክ ንምንባብ መፅሓፍ ሲኖዶስ ዝብል፣ ጥበበ ሲኖዶስ ዝብል መፅሓፍ ኣሎ። ወይ ከዓ ናይ መፅሓፍ ናይ ቅዱስ ዮሃንስ መልእኽታትን ናይተን ሰለስተ መልእኽታት ትርጓሜ ዝፀሓፈ ሓደ ሰብ ኣሎ። ኣብኡ ናይ ካበይ ከም ዝፀሓፎ ነቢ ሄኖክ ካብ ሰማይ ከም ዝፀሓፎ እቶም ብምሉኦም ፊደላት ከም ዝተቐርፁ ነቢ ሄኖክ ብኸምኡ ይፅሕፍ። ቀዳማይ ፀሓፊ መፅሓፍ ነቢ ሄኖክ እዩ ማለት እዩ። ፀሓፍቲ ናይ ብሉይ ኪዳን ክንደይ እዮም? 32። 32 ፀሓፍቲ ናይ ብሉይ ኪዳን እዮም። ናይ ሓድሽ ኪዳን ፀሓፍቲ ክንደይ እዮም? ናይ ብሉይ ኪዳን 32 እዮም። ናይ ሓድሽ ኪዳን፣ ዋ፣ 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 ናይ ሓድሽ ኪዳን ክንደይ እዮም? ኣይትፈልጦን ኢኹም ፀሓፍቲ። ክንደይ መፅሓፍ ኣሎ ናይ ሓድሽ ኪዳን? እዚኣ ንጥቀመላ እዚኣ ዘላስ ክንደይ እያ? ናይ ሓድሽ ኪዳን? 35 ኣላ ሓቀይ? እዘን ኣብዚኣ ተፃሒፈን ዘለዋ ኣብዚኣ መፅሓፍ ቅዱስ ዘላ ክንደይ እየን? 27 ሓቀይ? ካብተን 27 ንምሳሌ ድግምጋም ዝፀሓፉ ኣለዉ ሓቀይ? ድግምጋም ዝፀሓፉ መን ኣሎ? ዮሃንስ ክንደይ ፅሒፉ ኣሎ ንምሳሌ? ምስ ክሳይ፣ ምስ ቅዳሴ ሓደ ኣይኮን። ምስቲ ክሳይ ግን ኣርባዕተ ሓቀይ? ሓሙሽተ ባ፣ ሓሙሽተ ባ። ሰለስተ መልእኽታት፣ ራእይ ዮሃንስ፣ ወንጌል ዮሃንስ ክንደይ ኮነ? ሓሙሽተ። ስለዚ ሓደ ሰብ ክንደይ ጽሒፉ ኣሎ ማለት እዩ? ሓሙሽተ ጽሒፉ ኣሎ። ቅዱስ ጳውሎስ ክንደይ ጽሒፉ? 14 ጽሒፉ። ቅዱስ ጴጥሮስ ክንደይ ጽሒፉ? ክንደይ? ክልተ። ክልተ ጽሒፉ ሓቀይ? ይሁዳ ክንደይ ጽሒፉ? ሓንቲ። ያዕቆብ ሓንቲ ጽሒፉ። ቅዱስ ሉቃስ ክልተ። ክልተ። እንታይ እንታይ? ሉቃስን ግብረ ሐዋርያትን። ግብረ ሐዋርያትን ሉቃስን። ወንጌል ሉቃስ። ቅዱስ ማቴዎስ ሓንቲ፣ ቅዱስ ማርቆስ ሓንቲ። ክንደይ ኮይኖም ኩለን? ኣይደመርኩም ታዲያ። ሸሞንተ ማለት እዩ። ሸሞንተ ምስ 32 ክንደይ ኮይኖም? 40። 40። ስለዚ ናይ ብሉይ ኪዳን ናይ ሓድሽ ኪዳን ጸሓፍቲ ክንደይ ማለት እዩ? 40 ዝኾኑ ኣቦታት እዮም ማለት እዩ። 40 ዝኾኑ ኣቦታት። ቋንቋ ናይ ብሉይ ኪዳን ማለት እዩ። መብዛሕትኡ ናይ ብሉይ ኪዳን መጻሕፍቲ ዝተጻሕፈ ብቋንቋ እብራይስጢ ክኸውን ከሎ፣ ድሓር ናብ መወዳእታ ግን በቲ ኩሉ ዝዛረበሉ ዝነበረ ህዝቢ ናብ ኣረማይክ ተተርጒሙ ማለት እዩ። ኣረማይክ ከዓ ናይ መን ቋንቋ እዩ? ናይ ሶርያ ወይ ከዓ ናይ ሱስቱስ ቋንቋ እዩ። ጎይታ ዝዛረበሉ ዝነበረ ቋንቋ እዚ ቋንቋ እዚ፣ እዚ ቋንቋ እዚ ኣረማይክ ቋንቋ ይዛረብ ነይሩ ጎይታ። ኣብ ከባቢ 285 ክሳዕ 246 እንዳጎደለ እዩ ዝኸይድ፣ ናብ ዜሮ ንምምጻእ ማለት እዩ። ዓመት ቅድሚ ልደተ ክርስቶስ ሰብዓ ሊቃናት ዝበሃሉ ከዓ ብሉይ ኪዳን ካብ ቋንቋ እብራይስጥ ናበይ ተርጒሞሞ? ናብ ጽርኢ፣ ናብ ጽርኢ፣ ጽርኢ እንታይ ማለት እዩ? ናይ ግሪክ ቋንቋ ማለት፣ ናብ ግሪክ ተርጒሞሞ እዩ። ንኣብነት እታ ክስታይ ዝነበረት ወንጌል እታ ሉቃስ ምዕራፍ 7 ቁጥሪ 14 ዘላ፣ "እንሆ ድንግል ክትጸንስ ወዲ ክትወልድ እያ" ትብል ዝነበረት፣ ዝትርጉማ ዝነበረ መን ነይሩ? ስምዖን፣ ስምዖን ኣረጋዊ ዝበሃል ነይሩ። ነዚኣ እንዳተርጎመ ከሎ እንታይ ኢሉ? ነታ እንታይ በሃል ነበረት? ወለት ተቐይራ፣ ሰበይቲ ቀይራ ነይሩ። ንዓ ሰበይቲ ቀይራ ነይሩ። ሰበይቲ ቀይራ ከሎ ሽዑ መልኣክ እግዚኣብሔር መፂኡ ኣደቅስ ኣቢሉ ሽዑ ነታ ሰበይቲ ዝነበረት ድንግል ኢሉ ይፅሕፋ ነይሩ። ምክንያቱ ፈሪሑ እዩ ከምኡ ዝፅሕፍ ነይሩ። ፈሪሑ ኣይሁድ እዚኦም እንታይ በሃል ከይቀትሉኒ ኢሉ። ምሁር እዩ። ካብቶም 70 ሊቃናት ተሓርዩ ዝወፀ ኣዝዩ ምሁር እዩ። ነገር ግን ስለ ዝፈርሕ እዩ ከምኡ ዝገብር ነይሩ። ሽዑ ሓር እቲ ነገር ከይተፈፀመ ነዚ ጽሕፎ ዘለካ ከይረኣኻ ብዓይንካ ስለ ዘይትመውት ስቕ ኢልካ ጽሓፍ ኢልዎ። ምስ ጸሓፎ ጎይታ ንመጀመርያ ግዜ ዝሓቆፎ ኣብ ክግዘር ኢሉ ምስ ከደ ስምዖን ኣረጋዊ ዝበሃል ሓቀይ፣ እሱ ስምዖን ኣረጋዊ እኮ 284 ዓመት እዩ ነይሩ ጎይታ ክመጽእ እንከሎ። ኣብ ዓራት ተደኒሱ ዝነበረ ምስታ 80 ዓመት ዝነበረት ነቢት ሃና ትበሃል ደቂሱ ነይሩ። ጎይታ ምስ መጸ ግን ሽዑ ከም ሓድሽ ኮይኑ እንታይ ኮይኑ ሽዑ ተስዒቱ እዩ። ይእዜ ትሰኣሎ ገብርከ ኣገልጋሊኻ ሕጂ ዓይነይ ምድሓንካ ርእየን እሞ እንታይ ግበር ኢሉ ንባርያኻ ብሰላም ኣሰናብቶ ኢልዎ ሽዑ። ምክንያቱ ሽዑ ብሰላም ኣሰናብቶ ኢልዎ። ክንደይ ዓመት እዩ ገይሩ ነይሩ ግን? 284 ክሳብ 300 ዓመት ተጸግዐ ኣቦ እዩ ነይሩ ማለት እዩ። እዚኦም ንብሉይ ኪዳን ናበይ ተርጒሞሞ? ናብ ናይ ቋንቋ ጽርኢ ወይ ከዓ ናብ ናይ ግሪክ ተርጒሞም። ርዳእኩም? ኣብኡ መጀመርያ ናይ እብራይስጥ መጽሓፍ ቅዱስ ኣብ ሃገረ ጥልያን ኣብ ሕትመት ክሳብ ዝውዕል፣ ኣብ 1488 ዓመተ ምህረት ክሳብ ዝውዕል፣ ነፍሲ ወከፍ መጽሓፍ ቅዱስ ከከምዚኣ ገይራ ብክስታት ትስደድ ነይራ። ብወረቐት። ንኣብነት፣ እተን ሓሙሽተ ብሔረ ኦሪት ከምዚኣ ኮይነን ናብዚኣ ይኸዳ። እተን ካልእ መጽሓፈ እያሱ፣ ቀዳማይን ካልኣይን መጽሓፈ ሳሙኤል፣ ዜና መዋዕል ገለ እናበለ በበይኑ እዩ ዝኸይድ ነይሩ መጽሓፍ ማለት እዩ። በበይነን እየን ዝኸዳ ነይረን። ድሓር ግን ብ1488 ግን እንታይ ኮነ ማለት እዩ? ኣብ ሓደ መድብል ኮይኑ። ብዛዕባ መጽሓፍ ቅዱስ ሓደ ተነብዩ ነይሩ ኣብ ፈረንሳ፣ ኣብ ፈረንሳ ትፈልጦም ሓቀይ? ኣብ ፈረንሳ ኮይኑ ተነብዩ ነይሩ። መጽሓፍ ቅዱስ ድሕሪ 50 ዓመት ክጠፍእ እዩ፣ ዘንብቦ ሰብ የለን ኢሉ ተነብዩ። ምስ ተነበየ ሽዑ ድሕሪ 50 ዓመት እቲ ሰብ መይቱ ምስ መተ ሽዑ እታ ገዝኡ ናይ መጽሓፍ ቅዱስ ማሕተም ኮይና። መጽሓፍ ቅዱስ ፍጹም ዝኾነ ነገር ዘይስዕር እዩ መጽሓፍ ቅዱስ። መን እዩ እዚ ኣብ ቀዳማይ ክፍለ ዘመን ዝነበረ መን እዩ ዝበሃል? ናይ ኣቴናጎራስ ዝበሃል ነበረ። እሱ እውን ብዛዕባ መጽሓፍ ቅዱስ ክቕልድ ኢሉ፣ መጽሓፍ ቅዱስ ኣይጠቅምን ኢሉ ንሰባት ክሰብኽ ኢሉ ምስ ከደ፣ መጽሓፍ ቅዱስ ግን ከንብብ ምስ ጀመረ ልቡ ወጊእዎ ተመሊሱ ሰማዕት ኮይኑ ቅዱስ ኮይኑ ሓሊፉ። እዚ ኣቴናጎራስ ዝበሃል። ብዙሓት መን እዩ ናይ ፈላስፋ ዝነበረ መን እዩ ዝበሃል? ፖርፎሪዮስ እዩ ዝበሃል፣ ኣብ ሃይማኖት ኣበው ዘሎ። ንሱ ኸዓ ብዛዕባ ናይ ጥምቀት ከላግጽ ኢሉ ናብ ጥምቀት ናብ ዮርዳኖስ ከይዱ። እዚኦም ክርስትያን ከምዚኦም ዝገብሩ ኢሉ ናብቲ ሩባ ምስ ኣተወ፣ ጥሕል ምስ በለ ልክዕ ብርሃን መንፈስ ቅዱስ በግ ምስ በለሉ ሽዑ በቃ ኣሚኑ ወፂኡ ሰማዕት ኮይኑ ሃይማኖት ኣበው ዝበሃል መጽሓፍ ጽሒፉ ከማን ምስቶም ዝጸሓፉ ወፂኡ ማለት እዩ። ከላግጹ ኢሎም ዝኸዱ ብዙሓት ናብ ክርስትና ዝተመልሱ ናብ ርእስና ክንምለስ። ብሉይ ኪዳን ብኣከፋፍላ ብሉይ ኪዳን ብዝሒ ብሉይ ኪዳን ክንደይ መጽሓፍ ቅዱስ እዮም ዘለዉ? 46። ብሉይ ኪዳን ኣብ ኣርባዕተ ይኽፈሉ። ኣብ ክንደይ ይኽፈሉ? ኣብ ኣርባዕተ። ንሳቶም ከዓ ናይ ሕጊ መጽሓፍቲ፣ ናይ ታሪኽ፣ ናይ መዝሙር፣ ናይ ግጥሚ ወይ ከዓ ናይ ጥበብን እዚኦም ሰለስተ እዮም። ራብዓዮም ከዓ ናይ ትንቢት መጽሓፍቲ ይበሃሉ። ናይ ሕጊ መጽሓፍቲ ዝበሃሉ ሓሙሽተ ብሔረ ኦሪት እዮም። እቶም ሓሙሽተ ብሔረ ኦሪት ከዓ እንታይ እንታይ ይበሃሉ? ናይ ኦሪት፣ ኦሪት ዘፍጥረት፣ ኦሪት ዘዳግም፣ ኦሪት ዘጸኣት፣ ኦሪት ዘዳግም፣ ዘሌዋውያን፣ ዘሌዋውያን፣ ዘኍልቍ፣ ዘሌዋውያን፣ ዘዳግም እዚኦም ኣለዉ ሓቀይ። ኦሪት ዘፍጥረት ብዛዕባ እንታይ ዘጽንዕ? ብዛዕባ ኣፈጣጥራ ዓለምን ናይ ወዲ ሰብን ውድቀትን ብምሉእ እንታይ ዝገብር? ዝገልጽ እዩ። ሽዑ ኸዓ ኦሪት ካልእ? ዘኍልቍ ሓቀይ? ኣይኮነን። ዘጸኣት። ዘጸኣት እንታይ ማለት እዩ? ምውጻእ ማለት እዩ። ካበይ ዝወጽሉ? ካብ ግብጺ ዝወጽሉ። ሽዑ ኸዓ ኦሪት ዘኍልቍ። ዘኍልቍ እንታይ ማለት እዩ? ምቑጻር ማለት እዩ። መጀመርያ ምቑጻር፣ መጀመርያ ዝቆጽሩሉ ዘኍልቍ እዩ። ሽዑ እንታይ ኣሎ? ዘሌዋውያን። ዘሌዋውያን ከዓ ክህነት፣ ናይ ክህነት ዝነግር እዩ። ክህነት፣ ኩሎም ክህነት ዝቕበሉ ነበሩ። ካበይ ዝቕበሉ ነይሮም? ካብ ሌዋውያን፣ ካብ ነገድ ሌዋውያን ጥራይ እዮም ዝቕበሉ ነይሮም። ካብቶም ነገድ ሌዋውያን ኮይኖም ሓደ ጥራይ ነይሩ ካብኦም ዘይተቐበለ። መን ነይሩ? ካለ መን? ሓደ ሓደ። ምዕራፍ 12 ኦሪት ዘፍጥረት ዘሎ። ሓደ ሓደ። ሓደ። ካህን መልከ ጼዴቅ። ካህን መልከ ጼዴቅ። እወ፣ ናይ ሕጊ መጽሓፍቲ ዝበሃሉ ዘፍጥረት፣ ዘጸኣት፣ ዘሌዋውያን፣ ዘኍልቍን ዘዳግምን። እዚኦም ናይ እንታይ ይበሃሉ? ናይ ሕጊ መጽሓፍቲ እዮም። ዘዳግም ከዓ ድግምጋም ማለት እዩ። ናይቶም ኣርባዕተ እንታይ ይበሃላ? ተዳጊሙ እንታይ ሳመራይ ጽማቕ ማለት እዩ። ተጸሚቑ ኣብ ሓደ ዘበለ ማለት እዩ። ካልኣይ ናይ ታሪክ መጽሓፍቲ። ናይ ታሪክ መጽሓፍቲ ከዓ ካብ መጽሓፍ ኢያሱ ወልደ ነዌ ክሳብ መጽሓፍ ዮሴፍ ወልደ ኮሬ ዘለዉ ከዓ እዚኦም እንታይ ይበሃሉ? ናይ ታሪክ መጽሓፍቲ። ኣብዚ ብምሉእ ናይ ኲናት፣ ናይ ከመይ ገይሮም ከም ዝኸዱ ብዙሕ ናይ ታሪክ እዩ ዘሎ። ነገር ግን እዚ ዋላ ይግበሩ እምበር እቲ ታሪክ ግን እንታይ መንፈሳዊ ታሪክ ኣሎ። ምሳሌ መንፈሳዊ ታሪክ ብዙሕ ምሳሌ ክኸዱ ከለዉ ንባሕሪ ዮርዳኖስ ክሰግሩ ከለዉ እምኒ ኩሎም ሓንቲ ሓንቲ ተባሂሉ። ሓንቲ ሓንቲ እምኒ ኩሎም እምኒ ሓንቲ ሒዞም ከይዶም እዮም። ክኸዱ ከለዉ ሽዑ ኣብ መወዳእታ እንታይ ኢልዎም ሽዑ? እዚ እምኒ እንታይ እዩ እንተኢሎምኩም እንታይ በልዎም ኢሎም? እንታይ በልዎም? ኣቦታትና ባርነት ክሰግር ከለና እንታይ ዝገበርናዮ? ዘምጻናዮ። እምኒ ማለት መን እዩ? እምኒ ዝተባሃለ ክርስቶስ እዩ። ከውሒ ማለት ሓቀይ? ክርስቶስ እዩ። እቲ ከውሒ ዝተባሃለ ቀዳማይ ቆሮንቶስ ምዕራፍ 10 ቁጽሪ 4 እቲ ከውሒ ዝተባሃለ መን ኢልዎ? ክርስቶስ እዩ። ከውሒ ማለት እንታይ ማለት እዩ? ብርቱዕ፣ ሓያል፣ ጽኑዕ ማለት ሓቂ። ሕጂ ሓያል፣ ብርቱዕ፣ ጽኑዕ ዝበሃል መን እዩ? ኣምላኽና እግዚኣብሔር እዩ። ዕብራውያን ምዕራፍ 13 ክገልጽ ከሎ ቅዱስ ጳውሎስ ኣምላኽና እግዚኣብሔር ተባላዒ ሓዊ እዩ። ምዕራፍ 12 ቁጽሪ 29 ኣምላኽና እግዚኣብሔር እንታይ? ተባላዒ ሓዊ ማለት እንታይ ማለት እዩ? ብርቱዕ ማለት እዩ። እዚኦም ናይ ታሪክ መጽሓፍቲ ይበሃሉ ማለት እዩ። ናይ ጥበብ፣ ናይ መዝሙርን ናይ ግጥሚ መጽሓፍ ዝበሃላ መጽሓፍ ኢዮብ፣ ዳዊት፣ ምሳሌ፣ ተግሳጽ፣ መክብብ፣ መሃልየ መሃልይ ሰሎሞን፣ ጥበብን መጽሓፈ ሲራክን እዚኦም እንታይ ይበሃሉ? ኣለዎም ዘ መጽሓፍ እዚኦም ናይ መዝሙር ወይ ናይ ጥበብ ወይ ከዓ ናይ ግጥሚ መጽሓፍቲ ይበሃሉ ማለት እዩ። እዚኦም ናይ ግጥሚ መጽሓፍቲ ይበሃሉ። ኢዮብ ዝጸሓፎ፣ መጽሓፍ ኢዮብ ዝጸሓፎ ባዕሉ ጻድቕ ኢዮብ እዩ። መዝሙር ዳዊት ዝጸሓፎ ከዓ ዳዊት እዩ። መዝሙር ዳዊት ግን ክሳብ 73 ዝኣኽሉ እዮም ናይ ልበ ኣምላኽ ቅዱስ ዳዊት እምበር እቶም ካልኦት ናይ መን እዮም? ናይ ካልኦት ኣቦታት እዮም። እቶም ካልኦት ዘለዉ ናይ ካልኦት ኣቦታት እዮም። መጽሓፈ ምሳሌ፣ ተግሳጽ፣ መክብብ፣ መሃልየ መሃልይ ሰሎሞን፣ መጽሓፈ ጥበብ ከዓ ዝጸሓፈ ከዓ ጥበበኛ ሰሎሞን ወዱ ወዲ ቅዱስ ሰሎሞን እዩ ማለት እዩ። መጽሓፈ ሲራክ ዝጸሓፈ ከዓ መጽሓፈ ሲራክ ባዕሉ ቅዱስ ሲራክ ማለት እዩ። ናይ ትንቢት መጽሓፍ ዝበሃለ ከዓ ካብ መጽሓፈ ኢያሱ ወልደ ነዌ ኖ፣ ኖ። ኖ፣ መጽሓፈ ትንቢት ዝበሃሉ ካብ ቅሬታ እንተኾነ ዓንቶ ተሓትት ንኽእል። መጽሓፍ ናይ ትንቢት መጽሓፍቲ ዝበሃሉ ኖ፣ ናይ ትንቢት መጽሓፍ፣ እወ፣ ናይ ትንቢት መጽሓፍ ዝበሃሉ ካበይ ናበይ እዮም? ካብ ትንቢተ ኢሳያስ ክሳብ ትንቢተ ሚክያስ ዘለዉ ካብዚኦም ከዓ እንታይ ይበሃሉ? ናይ ትንቢት መጽሓፍቲ ይበሃሉ። ብምሎም ናይ ምንታይ መጽሓፍቲ እዮም? ናይ ትንቢት መጽሓፍቲ እዮም ማለት እዩ። እዚ መጽሓፈ ሄኖክ ምስ ናይ ትንቢት እዩ፣ መጽሓፈ ኩፋሌ ከዓ ምስ ናይ ትንቢት እዩ። መጽሓፈ ኩፋሌ ካብ ኦሪት ዘፍጥረት ዝተኸፍለ ወይ ከዓ ዝተመቐለ ማለት እዩ። ኣሎ ምሳይ? እሺ፣ ሓድሽ ኪዳን። ሓድሽ ኪዳን ከምቲ ኣቐዲምና ዝገለጽናዮ፣ ኪዳን ማለት ኣብ መንጎ ክልተ ነገራት ዝምስረት፣ ኣብ መንጎ ክልተ ነገራት እንታይ ዝግበር እዩ? ዝምስረት እዩ። ብመሓላ ዝጸንዕ፣ ድሕሪ ምምስራቱ እውን ኣብ መንጎ ክልቲኦም ወገናት ከም ሕጊ ኮይኑ ዝሰርሕ እንታይ? ስምምዕ፣ ስምምዕ እዩ። ኣብ መጽሓፍ ቅዱስ ኪዳን ክበሃል ከሎ ካብ እግዚኣብሔር ንሰባት ዝተዋሃበ፣ ሰባት ከዓ ብምንታይ ዝቕበልዎ? ብእምነት ዝቕበልዎ። ኣሎ ምሳይ? ብእምነት ዝቕበልዎ። እቲ ካብ እግዚኣብሔር ንሰባት ዝወሃብ ኪዳን ከዓ ናይ ድሕነት ኪዳን ይበሃል። ናይ ምንታይ ይበሃል? ብፍላይ ናይ ሓድሽ ኪዳን። ሕጂ ኣስተውዕሉ። ኣለኹም? ክሓተኩም እየ። ኣለኹም? ክሓተኩም እየ። ካብ ኣቦና ወፃኢ ዘለኹም ማለት ክሓተኩም እየ። እንታይ ይበሃል? ናይ ድሕነት፣ እዚ ናይ ዝወሃብ መጽሓፍ እንታይ ይበሃል? ሓድሽ ኪዳን። እቲ ሓድሽ ኪዳን ዝወሃብ ናይ ንደቂ ሰባት ዝወሃብ ኣብ ሓድሽ ኪዳን እንታይ ይበሃል? ናይ ምንታይ ድሕነት፣ ናይ ምንታይ ኪዳን እዩ? ናይ ድሕነት ማለት እዩ። ናይ ድሕነት። እቲ ኣቐዲሙ ዝጸንዐ ብምንታይ? ብምንታይ? ብቓል፣ ብቓል እዩ። እዚ ናይ ሕጂ ዝጸንዐ ግን ብምንታይ? ብደም ወዱ፣ ብደም ወዱ። እግዚኣብሔር ብክርስቶስ፣ ብደም ወዱ። ክርስቶስ እግዚኣብሔር ብሞት ወዱ ካብ ተዓረቐና መን እዩ ዝቃወመና? ሓቂ ሕጂ ዝተዓረቐና እግዚኣብሔር ብምንታይ? ክርህርሃልና ዘይክእል ሊቀ ካህናት ኣይኮነን ዘለና ይብል። ክርህርሃልና ዘይክእል ሊቀ ካህናት ኣይኮነን ዘለና። በኩሉ ምኩር፣ ብኩሉ ዝተፈተነ። ብምንታይ? ንሕና ዝተፈተናዮ ብምሉእ ዝተፈተነ። ሓቀይ? ጠሚኡ፣ ጸሚኡ፣ ተሰዲዱ፣ ብምሉእ እዚ ዓለም ዘሎ። ንኣብነት ዝኾነ ነገር ኢልና ከነምኽን እንተደሊና እኮ ኣነ ዘይረኸብክዎ መከራ ዝረኸበካ ንዓኻ እንታይ እዩ ተባሂልና ክንሓትት። ሓቀይ? ሕጂ ኩሉ ንእግዚኣብሔር ዝረኸቦ፣ ንኢየሱስ ክርስቶስ ዝረኸቦ ንዓና እንታይ ጌርና ማለት እዩ? ረኺብና። ሓቀይ? ሕጂ ንሕና እንታይ እዩ? ቅዱስ ጳውሎስ እንታይ ኢልና? ነቲ ንኹሉ መከራ ብትዕግስቲ ተቐቢሉ ክሳብ መፈጸምታ ዝጸንዐ ንጎይታናን ኣምላኽናን መድሓኒና ኢየሱስ ክርስቶስ እንታይ ንበል? ንጠምት። ዕብራውያን ምዕራፍ 12 ቁጽሪ 1 ማለት እዩ። እሺ፣ ኣብ መጽሓፍ ቅዱስ ኪዳን ክበሃል ከሎ ካብ እግዚኣብሔር ንሰባት ዝወሃብ፣ ሰባት ከዓ ብእምነት ዝቕበልዎ እዩ። እቲ ካብ እግዚኣብሔር ንሰባት ዝወሃብ ኪዳን ከዓ ናይ ድሕነት ኪዳን እዩ። እዚ ድማ ብወልደ እግዚኣብሔር ብኢየሱስ ክርስቶስ ዝኣምን ዘበለ ኩሉ ናይ ዘለኣለም ህይወት መታን እንታይ ንኽረክብ። ንምሳሌ ዝኣመነ ዝተጠምቀ እንታይ ክኸውን እዩ? ዝኣመነ ዝተጠምቀ እንታይ ክኸውን እዩ? ክድሕን እዩ። ስለዚ ሕጂ ግድን ኣብ ምንታይ ዘተኮረ እዩ ማለት እዩ? ኣብ ድሕነት ዘተኮረ እዩ፣ ኣብ ፈውሲ ኣይኮነን። ኣለኹም ምሳይ? ሓሚመ ዘይተፈወስኩ ዝብል ኣብ ሓድሽ ኪዳን የለን። ምክንያቱ ሓሚምካ ንምፍዋስ ዘይኮነ ሓድሽ ኪዳን እንታይ ዳ ንድሕነት እዩ። ጉዕዞ ናይ ምንታይ ሕጂ? ኣብ ብሉይ ኪዳን ዝነበሩ ለምጽ እንተመጺዎም እንታይ ይኮኑ እዮም ነይሮም? እዚ ህዝቢ ኣይእከቡን እዮም ነይሮም። ንኣብነት ክልተ ነይሮም። ሓደ ለምጽ ሕምብርብር እንታይ ይበሃል? ከምዚ ለምጽ ነጣብ ነጣብ ዘሎ ዝንጉርጉር፣ ዝንጉርጉር ዘለዎም እዚኦም ኣምሓርኛ ዝንጉርጉር ዘለዎም፣ ንሳቶም እንታይ ይኾኑ ነይሮም? ንሳቶም ብውሽጢ ክዳኖም ስለ ዝሽፈኑ እዚኦም ኣጸገምቲ ነይሮም። ናይ ብሉይ ኪዳን ነበርካ ሰላም ምስ በልካ ብሰላም እዩ ዝሓልፍ ነይሩ። ሙሉእ ከዓ ለምጻማት ከዓ ነይሮም። እቶም ሙሉእ ለምጻማት ዝነበሩ ኣብ በረኻ ዝሰፍሩ ነይሮም። ካብኦም ተፈልዩ። እቶም ሕምብርብሬ ዘለዎም ከዓ ኣብ ምንታይ ነይሮም? ኣብ ከተማ ምስ እቶም ሕምብርብሬ ዘለዎም ወይ እንታይ ቅምጥል ዝንጉርጉር ዘለዎም፣ እዞም ውርውራይ ዝንጉርጉር ዘለዎም፣ ንሳቶም ናይ መናፍቃን ምሳሌ እዮም። መናፍቃን ቁሩብ ጥዑይ ትምህርቲ ዘለዎም ፍርቅኻ እንታይ? በቃ በቲ ሓደ ክትመቀ ከለካ መን እዩ? ቅዱስ ዮሃንስ ኣፈወርቂ በዚ ሓደ ጎኑ ዝተመለጠ፣ በዚ ሓደ ጎኑ ከዓ ጨጓሪ መናፍቅ። ምክንያቱ በዚ ተመጢኻ ኢየሱስ ኣማላዲ ይብለካ፣ በዚ ተመጢኻ ኢኻ ኢየሱስ ኣምላኽ ጎይታ እዩ እናበለካ ክዛረብ ጸኒሕካ። ስለዚ ሕጂ ንሳቶም እንታይ ፍርቂ ጎኖም እዮም ማለት እዩ። እቶም ሙሉእ ለምጻማት ዝኾኑ ከዓ እሶም ከዓ ብኣረማውያን ከዓ ሙስሊም ምሳሌ። ንሳቶም ከዓ ካብ ኦርቶዶክስ ወፃኢ እዮም። እቲኦም ግን እንታይ ይኾኑ? ይመፁ፣ ይሓቱኻ፣ ይከራኸሩኻ ማለት እዩ። በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእስ ኣምላኽ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም እንታይ ገበራ? ኣፍቀራ። እንታይ? በቲ ሓደ ወዱ ዝኣመነ ናይ ዘለኣለም ህይወት። ስለዚ ሕጂ ጉዕዞና ሕጂ ከነኣን ንምውራስ ዘይኮነ ናይ ምንታይ? ናይ ዘለኣለም ህይወት ንምውራስ። እቲ ብኣይ ዝኣምን ናይ ዘለኣለም ህይወት ኣላቶ። ከም ዘላቶ ብሓቂ እብለኩም ኣለኹ። ሓቂ ስጋይ ዝበልዕ ደመይ ዝሰቲ ናይ ዘለኣለም ህይወት፣ እቲ ብኣይ ዝኣምን እንተሞተ እኳ እንታይ ክነብር እዩ? ብህይወት ክነብር እዩ። ብምሉኦም ኣብ ሓድሽ ኪዳን ዘለዉ እንታይ ኣብ ምንታይ ዘተኮሩ እዮም? ኣብ ዘለኣለማዊ ድሕነት እንታይ ዝኾኑ ዘተኮሩ እዮም። ቅዱስ ጳውሎስ ንባዕሉ እንታይ ነይሩ? ሕሙም እዩ ነይሩ። ሓቀይ? ተውህበኒ መልኣከ ሰይጣን ዘይነቁጸኒ ስጋየ። መልኣከ ሰይጣን እንታይ ዝገብረኒ? ዝወግኣኒ ግራጭ ተዋሃበኒ። ቅዱስ ጳውሎስ ግን እንታይ ነይሩ? ሞተ። ቅዱስ ጳውሎስ ምስ ደቀሰ ለይቲ ንግሆ ክትስእ ከሎ ጥራይ ነብሱ ይትስእ ነይሩ። ምክንያቱ ምስ ደቀሰ ብምሉእ ክዳኑ እንታይ ይገብሮ ነይሩ? መመንጢሶም ወሲዶም ኣብ ሕሙም ኣብ ምዉት እዮም ዘቐምጥዎ ነይሮም። ስለዚ ሕጂ ምስ ተስአ ካልእ ክዳን ይገብር። ቅዱስ ጳውሎስ ስርሑ እንታይ ነይሩ? ካልእ እንታይ ስርሑ ነይሩ? ስራሕ ናይ ዓለማዊ ስራሕ። ሰፋይ ነይሩ ግን ጽቡቕ ነገር ሰፋይ ነይሩ። ምክንያቱ ዋላ መንጢሶም ምስ ወሰድዎ ዳግም ክሰፊ ማለት እዩ። እሺ፣ ሓድሽ ኪዳን ማለት ከዓ ሓድሽ ውዕል ወይ ከዓ መሓላ ናይ ቅድም፣ ካብ ናይ ቅድም እንታይ ይኮነ? ኪዳን እንታይ ዝኾነ? ዝተፈለየ። እዚ ናይ ሕጂ ኪዳን ዝተዋሃብናዮ ኪዳን ናይ ምንታይ? ናይ ዘለኣለማዊ። ንምንታይ ንምውራስ? መንግስቲ ኣምላኽ ንምውራስ እምበር እንታይ ንምውራስ ኣይኮነን። ከነኣን ንምውራስ ኣይኮነን። ዓው ላልሽ። እሺ፣ ሓድሽ ክበሃል ከሎ ኣቐዲሙ እንታይ ከም ዝነበረ የረድእ ማለት እዩ። ኣረጊት ከም ዝነበረ ሓቀይ ወይ ከዓ ኣቐዲሙ ከም ዝነበረ፣ እቲ ኣቐዲሙ ዝነበረ እንታይ ይበሃል? ብሉይ ኪዳን ይበሃል። ሓቀይ? ብሉይ ኪዳን፣ ብሉይ ኪዳን ብሉይ ዘብሎ እንታይ ስለ ዝመፀ እዩ? ሓድሽ ስለ ዝመፀ። ቅዱስ ጳውሎስ ሓድሽ ኢሉ ብምምፅኡ እቲ ቀዳማይ ኣረጊት ገበሮ። ዕብራውያን ምዕራፍ 8 ቁፅሪ 13 ነዚ ሓድሽ ኪዳን እዚ ሓድሽ ኢሉ ብምፅውዑ ነቲ ቀዲሙ ዝነበረ እንታይ ኢልዎ? ብሉይ ኢልዎ ማለት እዩ። ሓድሽ ኪዳን ዝተባሃለ ካብ ብሉይ ኪዳን ዘሕለፎም ማለት ምሳሌነቶም ብምፍፃም ብዘለኣለማዊ ዝተክኦም ገለ ገለ ስርዓታት ኣለዉ። ሓቀይ? ኣለዉ ምሳይ? እቶም ገለ ገለ እንታይ ዝኾኑ ኣለዉ? ዝተፈፀሙ ኣለዉ ወይ ከዓ ዝሓለፉ ኣለዉ። ንምሳሌ መስዋእቲ ኦሪት ሓቀይ? ኣብ ብሉይ ኪዳን መስዋእቲ ኦሪት እንታይ ነይሩ? ጥሪት ነይሩ ሓቀይ? ደዓውልን ዲበላታትን እዮም ነይሮም። ኣብ ሓድሽ ኪዳን እንታይ? ኣማናዊ ስጋን ደምን ናይ ክርስቶስ ማለት እዩ። ኣማናዊ። ካልእ እንታይ ነይሩ? ጥምቀት ሓቀይ? ጥምቀት ኣብ ብሉይ ኪዳን እንታይ ነይሩ? ግዝረት ነይሩ፣ ሓድሽ ኪዳን እንታይ ኮይኑ? ጥምቀት፣ ግዝረትሰ ኣይትበቁ። ሕጂ ጥምቀት ኣይትጠቅምን ዋላ ሓንቲ። ግዝረት ዋላ ሓንቲ ጥቕሚ የብላን። ግዝረት ኣብ ክንዳ እንታይ ተኪኣ? ጥምቀት። ኣቐዲሞም ምስ ተገዝሩ ደቂ መን ይበሃል ነይሮም? ደቂ እግዚኣብሔር ይበሃል። ኣለዎም ንሱ? ደቂ መን ይበሃል ነይሮም? ደቂ እግዚኣብሔር ይበሃል ነይሮም። ናብ እግዚኣብሔር ንምምጻእ እንታይ ክገብሩ ነይሮም? ክግዘሩ ነይሮም። ምግራዝ ማለት ዓዊንካ ምስ ካልኦት ምዃን ማለት፣ ምግዛር ማለት ግን ምኽንሻብ ማለት እዩ። ሓድሽ ኪዳን ዝተባህለ ካብ ብሉይ ኪዳን ዘሕልፎም ማለት ምሳሌነቶም ብምፍጻም ዘሕልፎም ኣለዉ። ንምሳሌ ግዝረት ብጥምቀት፣ ቆላስይስ ምዕራፍ 2 ፍቕዲ 11፣ ገላትያ 5 ፍቕዲ 6። መስዋእቲ ኦሪት ከኣ ብቅዱስ ስግኡን ብክቡር ደሙን፣ ዕብራውያን ምዕራፍ 9 ካብ 9 ክሳብ 10። ናይ ሓድሽ ኪዳን ተስፋ ናይ ዘለኣለም ህይወት ክኸውን ከሎ ምልክቱ ከኣ ዳሽ እዩ። ናይ ሓድሽ ኪዳንሲ፣ ናይ ሓድሽ ኪዳን ተስፋ ናይ ዘለኣለም ህይወት ክኸውን ከሎ ምልክቱ ከኣ ዳሽ እዩ። ቅዱስ ስግኡን ክቡር ደሙን። ምልክቱ እንታይ? ማሕተም፣ ማሕተም ማለት። ማሕተም ምውቃዕ ሓቀይ፣ ማሕተም ምስ ወቅዓልካ ሽዑ እንታይ ትኸውን ማለት እዩ? ነታ ዓይኒ ዘይርእዮ ወእዝኒ ዘይሰምዖ ውስተ ልበ ሰብእ ዘኢተኀለየ፣ ዓይኒ ዘይረኣየቶ፣ እዝኒ ዘይሰምዐቶ፣ ሕልና ወዲ ሰብ ሓሊኑ ዘይበጽሖ እግዚኣብሔር ዘዳለወሎም መንግስቲ ክትወርስ ትኽእል። እንታይ ምልክት ሒዝካ ምስ ትኸይድ? ማህተም። እንታይ እታ ማህተም እንታይ? ቅዱስ ስግኡን ክቡር ደሙን። ንሱ እንተዘይብልካ ናብኣ ክትኣቱ ፍጹም ኣይትኽእልን። ኣለኹም ዘይ? ንሱ እንተዘይብልካ ክትኣቱ ኣይትኽእልን። ብምሉእ እዚ ሕጂ ንምሃሮ ዘለና እንታይ ንግበር? እንታይ ንግበር? ቅዱስ ስግኡን ክቡር ደሙን እንታይ ንግበር? በቃ እዚ ሕጂ ንመጽእ ዘለና ምስ ሰባት ምርኻብ ወይ ከምዚ ክስታይ ዝኾነ ነገር ኤግዚቢሽን ምቕራብ ወይ ትምህርቲ ምሃብ ኣይኮነን። እንታይ ዳይ ዋና ነገር ከይድካ እንታይ? ንኣብነት ብምሉኦም ነገር ካብ ቤተክርስትያን ዝዓበየ ዝኾነ ነገር ስርዓተ ኣምልኾ ዝዓበየ እንታይ? ቅዳሴ ሓቀይ፣ ቅዳሴ ሓቀይ። ንኣብነት ማህሌት ይሕደር፣ ሰዓታት ይሕደር፣ ብምሉእ ምስ ሕደር ናይዚኦም ኮንክሉዥን ወይ መደምደምታ እንታይ? ቅዳሴ ተዘይብሉ እንታይ? ዋላ ሓንቲ ይብሉ፣ ዋላ ሓንቲ ይብሉ። ቤተክርስትያን ዘይኮነ እንታይ እዩ? ምኽንያቱ ብድሕሪኡ ቤተክርስትያን ክትበሃል እያ። ቤተክርስትያን ክትበሃል ኮይና ግድን እንታይ ክኾን ኣለዋ? ቅዳሴ። ቅዳሴ ከዓ እንታይ ይግበር? ስግኡን ደሙን። ያ። ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕረይቲ መዓልቲ ካብ ገብረ ከተንስኦ። ስለዚ ሕጂ እግዚኣብሔር ከተንስኣና ዝኽእል እንታይ ተበሊዕና እዩ? ቅዱስ ስግኡን ክቡር ደሙን እንተተቐቢልና ማለት ሓቀይ ኣለኹም ምሳይ? ጽዋእ ኣልዒሉ ድማ ኣመስጊኑ፣ እዚ ምእንቲ ብዙሓት ሓጢኣት፣ ብሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እሞ ካብዚ ኩልኹም እንታይ ግበሩ? ስተዩ እናበለ ሃቦም። ኣለኹም ምሳይ? ሓድሽ ኪዳን ንመጀመርያ ዝተመስረተት ኣብዛ ጥቕሲ እዚኣ። ኣለኹም ምሳይ? ሓድሽ ኪዳን፣ ናይ ሓድሽ ኪዳን ደመይ ትብል ኣየንቲ እያ እዚኣ? ንብሉይ ኪዳን ብምንታይ ኣሕሊፍዋ? እታ ብመስዋእቲ ዝነበረት ብመስዋእቲ ገይሩ እንታይ ገይርዋ? የሕሊፍዋ ማለት እዩ። ሓድሽ ኪዳን ዝተጻሕፉ ማለት እዩ። ናይ ሓድሽ ኪዳን ቅዱሳት መጻሕፍቲ ዝተጻሕፉ ኣለኹም ምሳይ? ካብ 45 ክሳብ 100 ክፍለ ዘመን ዘሎ እንታይ ኮይኖም ተጻሒፎም። ኣብ ልዕሊ ኩሉ መጽሓፍ ቅዱስ ዝተጻሕፈ መን እዩ? ወንጌል ዮሃንስ እዩ። ኣለኹም ምሳይ? ወንጌል ዮሃንስ ድሕሪ ኩሎም ጸኒሑ ክሳብ 98 ዓመተ ምህረት ከም ዝነበረ ይንገረሉ። ወንጌል ዮሃንስ ድሕሪ ኩሎም ማለት እዩ። ንሱ ነቶም ሪኣፖስቶሊክ ተባሂሎም ወይ ከዓ ናይ ኣፖስቶሊክ ዝነበሩ እቶም ንበዓል ቅዱስ ኣግናጢዮስ፣ ቅዱስ ፖሊካርፖስ፣ ቅዱስ ኣውቶኮስ ዝነበሩ ናይ ቅዱስ ዮሃንስ ወንጌላዊ፣ ቅዱስ ኢራኒዮስ ንበዓሉ ቅዱስ ሄሬኒዮስ ንዖ ኣብ ቀረባ ዝነበረ ናብ ዘመን ሃዋርያት እዩ። ሕጂ ቅዱስ ዮሃንስ ወንጌላዊ ነዞም ተላዋያን ሃዋርያት ተባሂሎም ዝንገሩ ንዖም ዘርከበሎም ነይሩ። ጎይታና ኢየሱስ ክርስቶስ ብዓይኑ ዝረኣዮም፣ ብዓይኖም ሪኦም፣ ቃሉ ብእዝኖም ሰሚዖም፣ ብኢዶም ዳህሲሶም፣ ካብ ጎይታ ዝተምሃሩ፣ ብጎይታ ዝተሓረዩ ደቀ መዛሙርትን ሃዋርያት፣ ከምኡውን ናቶም ተኸተልቲ ዝነበሩ ብመንፈስ ቅዱስ እናተመርሑ ዝጸሓፍዎ ሓቀኛ መጽሓፍ እዩ። ኣየናይ? ኣየናይ? ናቶም ተኸተልቲ ዝበሃሉ ኣየኖት እዮም? ኣየኖት? ኣርድእቲ ንምሳሌ ሓቀይ፣ ካብ ኣርድእቲ ዝጸሓፉ ኣለዉ የለዉ? መን? ወንጌል ማርቆስ፣ ካልእ ወንጌል ሉቃስ፣ እዚኦም ካብ 72 ኣርድእቲ እዮም። ካብ ወንጌላውያን ኣርባዕተ፣ ካብቶም ወንጌላውያን ካብቶም ኣርባዕተ ክልተ ኣለዉ፣ ካብቶም ኣርድእቲ ከዓ ክልተ ኣለዉ። ሓቀይ? ክልተ ኣለዉ። ካብ ሃዋርያት ክንደይ? ክልተ፣ ካብ ኣርድእቲ ከዓ ክልተ ኣለዉ። ካብቶም ወንጌላውያን እኳ ተሪፍ ሓቀይ? እዚኦም ምሳሌ እዮም፣ ምሳሌ ግዜ ስለ ዘይብልና፣ ሓድሽ ኪዳን ብታሪኽ፣ ብኣስተምህሮ፣ ብስርዓት፣ ብትንቢታዊ ኣቀራርባ ተጻሒፉ ብዛዕባ ኢየሱስ ክርስቶስ ዝገልጽ እዩ። ንምንታይ? ብታሪኽ፣ ታሪኽ ንምሳሌ እንታይ? ካብ ልደቱ ክሳብ ዕርገቱ ዘሎ፣ ክሳብ ዕርገቱ ዘሎ እንታይ ማለት እዩ? እንታይ ዝኾነ? ታሪኻዊ እዮም፣ ሓቀይ? ኖ፣ ኖ፣ ናይ ኢየሱስ ሓድሽ ኪዳን ብታሪኽ ተጻሒፉ። ብኣስተምህሮ፣ ኣስተምህሮ እንታይ ማለት እዩ? ኣስተምህሮ እንታይ ማለት እዩ? ዶክትሪን ወይ ዶግማ ማለት እዩ። ዘይቅየር ማለት እዚ እንታይ ዘይኮነ? ዘይቅየር። እዚ ዶክትሪን እዩ፣ ዘይቅየር፣ ብፍጹም ክቅየር ዘይክእል። ንምሳሌ ኣነን ኣቦን ሓደ ኢና። ብምንታይ? ብምንታይ ሓደ? ብምንታይ ሓደ? ብስልጣን፣ ካልእ ብመለኮት፣ ብባህሪ፣ ብግብሪ፣ ብኣገዛዝኣ፣ ካልእ ብግብሪ ሓደ ድዩ ኣይኮነን? ብግብሪ ክንደይ? ብግብሪ ክንደይ? ብግብሪ ሰለስተ። በየናይ ግብሪ? ግብሪ፣ በየናይ ግብሪ? ኣፍኣዊ ግብሪ ወይስ ደጋዊ ግብሪ? ውሽጣዊ ግብሪ። ውሽጣዊ ግብሪ ክንደይ? ውሽጣዊ ግብሪ ክንደይ? ሰለስተ። ብኣፍኣዊ ግብሪ ግን ክንደይ? ሓደ። ውሽጣዊ ግብሪ ማለት እንታይ ማለት እዩ? ኣብ ነንሕድሕዶም ዝግበር፣ ምሳሌ ኣብ ንወልድ ይወልዶ፣ መንፈስ ቅዱስ የስርጾ። ሓቀይ? እዚኦም ክንደይ? ወልድ ኸዓ እንታይ ይኸውን? ይውለድ፣ መንፈስ ቅዱስ ይሰርጽ። እዚኦም ውሽጣዊ ግብሪ ክንደይ? ሰለስተ እዮም። ኣፍኣዊ ግብሪ ማለት ግን ብደጋዊ፣ ምሳሌ ንዓለም ምፍጣር፣ ዓለም ምሕላፍ፣ ወዲ ሰብ ምፍጣር፣ እዚ ክንደይ? ሓደ። ኣለዎም ምሳይ? ሓዝዎ። ብስርዓታዊ መጽሓፍ ቅዱስና እንታይ ዝኾነ እዩ? ዝተጻሕፈ ገስጽዎም ደሊ ይኸውን ንብረ ስርዓት። እቶም ብዘይ ስርዓት ዝኾኑ እንታይ ግብሮ? ስለዚ መጽሓፍ ቅዱስ እንታይ ማለት እዩ? ስርዓታዊ ሓቂ፣ ስጋ ናይ ሰብ ኣሎ፣ ስጋ ናይ ዓሳ ኣሎ፣ ስጋ ናይ ኣዕዋፍ ኣሎ እናበለ ቅዱስ ጳውሎስ፣ ሮሜ ምዕራፍ 15 ቁጥሪ 38 ዘሎ። ስጋ ናይ ምንታይ? ናይ ዓሳ በይኑ፣ ናይ ሰብ በይኑ፣ ናይ ኣዕዋፍ በይኑ። ናይ ዓሳ ስጋ እንታይ? ኣለዎም ሰብ? ዓሳ ናይ ጾም ድዩ ናይ ስዕረት? ብኸመይ? ምኽንያቱ ዓሳ ብህይወቱ ከሎ እንታይ ይበሃል? ብህይወቱ ከሎ እንታይ ይበሃል? ዓሳ ይበሃል። ምስ ሞተ እንታይ ይበሃል? ስጋ እዩ። ስጋ እዩ። ብዕራይ ብህይወቱ ከሎ እንታይ ይበሃል? ምስ ሞተ እንታይ ይበሃል? ስጋ ይበሃል። ሕጂ ናይ ዓሳ እንታይ ማለት እዩ? ናይ ጾም ናይ ስዕረት? ናይ ጾም። ናይ ስዕረት እዩ። ናይ ስዕረት። ኣረ፣ ናይ ሓድሽ ኪዳን መጽሓፍቲ ብዝሖም ክንደይ እዮም? 35 እዮም። ክንደይ እዮም? 35። ብኣከፋፍላ ኸዓ ኣብ ክንደይ ይኽፈሉ? ኣብ ሓሙሽተ። ዋላ እንዳንበብኩም መልሱ። ኣለኹም ምሳይ? ብሓንሳብ ንኹን። ብኣከፋፍላ ክንደይ ይኽፈሉ? ኣብ ሓሙሽተ ይኽፈሉ። ከም ቀዳሞት ናይ ምንታይ ይበሃሉ? ናይ ሕጊ ወይ ከዓ ናይ ወንጌል። ሕጊ እንታይ ማለት እዩ? ሕጊ እግዚኣብሔር ዘቐመጦ ማለት እዩ። ንኣብነት፣ ሕጊ ማለት ንህነሰ እልል ሆሎ ክርስቶስ። ቅዱስ ጳውሎስ ንሕና ናይ ክርስቶስ ልቢ ኣለና። ልቢ ተባሂላ ዘላ ኣብ ትርጉም ከሎ ወንጌል ኢሎም ትርጉም። ምኽንያቱ ሰብ፣ ንሕና ልቢ ኢና ንሓቂ፣ ሰብ ዝፈትዎ ነገር ኣብ ምንታይ ይጽሕፍ? ኣብ ልቡ እዩ ዘቐምጦ ሓቂ። ሕጂ እግዚኣብሔር ከኣ ዝፈትዎ ነገር ኣነ እዝን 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 እየ ዝፈቱ ኢሉ ኣብ ምንታይ ኣቐሚጥና? ኣብ ወንጌል ኣቐሚጥና። ኣሎ እንታይ? ሓድሽ ኪዳን ብምሉእ እንታይ? ወንጌል እዩ። ግን ዝተፈለየ ወንጌል ተባሂሎም ዝጽውዑ እቶም ኣርባዕተ ወንጌላውያን። ቅዱስ ጳውሎስ ንገላትያ ወንጌልና እንታይ ኢሉ? ምዕራፍ፣ ንሮሜን ንገላትያን ክጽሕፈሎም ከሎ፣ እቲ ወንጌልና ዝተኸድነ እኳ እንተኾነ ብዘይ ኣመንቲ እምበር ንኣመንቲ እንታይ እዩ? ግሉጽ እዩ። ሕጂ ወንጌልና ዝብል ዘሎ ነቲ መልእኽታት ማለት እዩ። መልእኽታት ንባዕሉ እንታይ? ወንጌል እዩ። ኣረ፣ ናይ ታሪኽ ዝበሃሉ መጽሓፍ ቅዱስ ከ ኣብ ሓድሽ ኪዳን ክንደይ እዮም? ክንደይ እዮም? ናይ ታሪኽ ዝበሃሉ መጽሓፍ ቅዱስ ክንደይ እዮም? ሓደ እዩ፣ ግብሪ ሃዋርያት። ናይ ሃዋርያት ግብሪ ማለት እዩ። ታሪኽ ናይ ሃዋርያት ዝዝንቱ ማለት እዩ። ሳልሳይ ናይ መልእኽታት፣ ናይ መልእኽታት ከዓ ካበይ ናበይ ዘሎ? ካብ ሮሜ ዘሎ ክሳብ ክንደይ? ክሳብ ይሁዳ ዘለዉ እዚኦም ከ እንታይ ይበሃሉ? ሸውዓተ መልእኽታት ተባሂሎም ዝንገሩ። እዚኦም ክንደይ እዮም? ክንደይ እዮም? ክንደይ? ኣረ፣ ናይ ትንቢት መጽሓፍ ዝበሃል ከ ራእይ ዮሃንስ እዩ። ራእይ ዮሃንስ ኮይኑ፣ እዚ ናይ ትንቢት መጽሓፍ ዝበሃል። ሳልሳይ፣ ሓምሻይ ናይ ስርዓት መጽሓፍ ዝበሃሉ። ናይ ወንጌል ወይ ናይ ሕጊ መጽሓፍ ዝበሃሉ ኣብዚ ኣለዉ፣ ብጽሑፍ ኣለዉ። ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ፣ ወንጌል ዮሃንስ ማለት እዩ። በዚኣ ዘሎ እየ ዝጽበዮ ዘለኹ፣ ዝተወዲኣ ንወዲአ። ካልኣይ ናይ ታሪኽ መጽሓፍ ዝበሃላ ግብረ ሃዋርያት በይኑ ማለት እዩ። ግብረ ሃዋርያት በይኑ ከዓ ናይ ምንታይ መጽሓፍ ይበሃል? ናይ ታሪኽ ናይ ሃዋርያት ግብሪ ብምሉእ ታሪኽ ዘዘንቱ ማለት እዩ። ክንደይ ምዕራፍ ኣሎ? ክንደይ ምዕራፍ ኣሎ? ኣብዚ ወዲ መጽሓፍ ኖ፣ ኖ፣ 28። ያ፣ ሰለስተ፣ ሳልሳይ ከዓ መልእኽቲ። መልእኽቲ ከዓ ናይ ሃዋርያ ቅዱስ ጳውሎስ፣ እዚኦም ናይ ሃዋርያ ቅዱስ ጳውሎስ ኣለዉ። ይቕሬታ፣ ካብ ራእይ ዮሃንስ፣ ካብ ዕብራውያን ክሳብ፣ ኖ፣ ኖ፣ ካብ ሮሜ ክሳብ ይሁዳ ዘለዉ ከዓ እንታይ ይበሃሉ? ናይ መልእኽታት ይበሃሉ። ናይ ትንቢት ወይ ከዓ ናይ ራእይ መጽሓፍ ዝበሃል ከዓ መን እዩ? እዚ ማለት እዩ። እዚ እንታይ ይበሃል? እንታይ ይበሃል? ናይ ትንቢት መጽሓፍ፣ ናይ ሓድሽ ኪዳን ናይ ትንቢት እንኮ መጽሓፍ እዚ እዩ። ናይ ትንቢት፣ ናይ ዓወት፣ እዚ ኣብ መወዳእታ፣ እግዚኣብሔር ናብኡ ተብቂዕና መንግስቲ ኣምላኽ ምስ ኣበልና ንዝምሮ መዝሙር ራእይ ዮሃንስ። ኣለኹም ምሳይ? ራእይ ዮሃንስ። ኣለኹም? ምኽንያቱ ራእይ ዮሃንስ ብዙሕ ዘይተተርጎመ መጽሓፍ እዩ። ኣብኡ ኢኹም እንታይ ዝብል ኣሎ? ምሳሌ፣ እዚ ሓሙሽተ ነጎድጓድ ኮነ። እቲ ሓሙሽተ ነጎድጓድ እንታይ ምዃኑ ስቕ ኢልካ ሕተሞ ኢሉ። እንታይ ግበሮ? ሕተሞ። ፅሑፎም ራእይ ዮሃንስ ዝትርጉሞ ንምሳሌ ተተርጊሙ ሓቂ ብላዕላይ ግን ውሽጢ ግን ዝትርጉሞ እቲ ዝተገልፀሉ ኣብቲ ሽዑ ዘመን ዘሎ መምህር እንታይ ይግበሮ ንሱ ይተርጉሞ ተባሂሉ። ምክንያቱ ራእይ ዮሃንስ ብጣዕሚ እዩ። ናይ ስርዓት መፅሓፍ ዝበሃሉ ከዓ መፅሓፈ ትእዛዝ፣ ግፅው፣ ኣብጥሊስ፣ ስርዓተ ጽዮን፣ መፅሓፈ ቀዳማዊ ኪዳን፣ ካልኣይ ኪዳን፣ መፅሓፈ ዲድስቅልያ፣ መፅሓፈ ሄኖክ እዚኦም እንታይ ይበሃሉ? እዚኦም ከዓ ናይ ስርዓት መፅሓፍቲ ይበሃሉ። ኣለዎም ምሳይ? እዚኦም ኣይትፈልጥዎን ሓቀይ? ዲድስቅልያ ማለት ትምህርቲ ማለት እዩ። ሃዋርያት ዝፀሓፍዎ እዩ። ኣብ ዲድስቅልያ ምሳሌ ኣብኡ እንታይ ይብላሉ? ምዕራፍ 7 ወይ ኣንቀፅ 7 ኢትኩኑ ዘፋንያን ዝብላሉ፣ ደረፍቲ ኣይትኹኑ ዝብላሉ። ኣለዎም ምሳይ? እዚኣ ኣይተሰማማዕና። ምክንያቱ ሕብረተሰብ እናደረፍና ስለ ዝዓበና። መፅሓፍ ቅዱስ ግን እንታይ እዩ? ደርፊ እንታይ ውጉዝ እዩ። ካብቲአን 15 ዘለዋ ኣርእስተ ኃጢኣት ወይ ከዓ ናይ ስጋ ተባሂሎም ቅዱስ ጳውሎስ ገሊፅዎ ዘሎ ገላትያ ምዕራፍ 5 ዘሎ እንታይ ሓደ ጓይላ ወይ ከዓ ዝሙት፣ እዞም ከም ዝኣመሰለ ዝገብሩ ዘበለ እዚኦም እንታይ ኣይኮኑን እዮም? መንግስቲ ኣምላኽ ኣይወርስን እዮም ኢሉ ሓቀይ። ስለዚ ሕጂ ደርፊ እንታይ ካብ ዲድስቅልያ ኣምፂኦም ማለት እዩ። እዚ መፅሓፈ ቀሌምንጦስ፣ መፅሓፈ ቀሌምንጦስ ከዓ ካብ ጓል ዋልዋልታ ድሕሪ ሓሙሽተ መዓልቲ ፈረቓ ተወሊዳ ከድሕነካ እያ ዝብል ከዓ ኣበይ ዘሎ? ምዕራፍ 3 መፅሓፈ ቀሌምንጦስ እዩ። ኣሎ ምሳይ? እዚ መፅሓፈ ኪዳን ዝበሃል ከዓ ኣቦታት ሓንቲ ክትዕዖ ፀኒሑ ሪኢኹም ኣሎ። ኪዳን ዝበሃል ኪዳን ዘነግር መስዋዕቲ ዘሰርሕ እናበሉ ኣቦታት ስለ ዘብፅሖ እዚ መፅሓፈ ኪዳን ይበሃል። ኣብጥሊስ እዚ ናይ ስርዓት እዩ። ግጻዌ እስኾም ትእዛዝ ናይ መፅሓፈ ሲኖዶስ ገለ ዝበሃሉ ናቶም ምልክት ኣብጥሊስ ረስጣ ረስጠብ ዝብል፣ ኣብጥሊስ ረስጣ ረስጠብ ዝብል ናቶም ምልክት ኣለዎ። እዚኦም ናይ ስርዓት መፅሓፍቲ እዮም። መፅሓፍ ቅዱስ ክንደይ ምዃኑ ገለ ንብሎ እዚኦም ብምልኦም ብጥቕልሉ ኣብዚ ኣለዎም። እዚኦም ብጥቕልሉ ማለት እዩ። መወዳእታ ብዝሒ ቅዱሳት መፅሓፍቲ ክንደይ ኣለዎም? ምሳይ ሰምዑ ኣለዎም። ብዝሒ ቅዱሳት መፅሓፍቲ ክንደይ? ብኤርትራን ኢትዮጵያን ኦርቶዶክስ ተዋህዶ ቤተክርስትያን ዝጥቀመሉ ክንደይ እዮም? 81 መፅሓፍቲ እዮም። ፍትሐ ነገሥት ኣንቀፅ 2 ክዛረብ እንከሎ ኩሉ በእንተ ኣምላካውያን መፅሓፍቲ ኢሉ ስለ ኣምላካውያን መፅሓፍቲ ቁፅሪ ኢሉ ክንደይ ኣቐሚጥዎም ኣሎ? 81 ኣቐሚጥዎም ኣሎ። 81 ናይ ግብፂ ናይ ቅዱሳትና ትወስድ ከለና ብ369 ዓመተ ምህረት ዝደንገጎም ክንደይ? 73፣ 27 ናይ ሓድሽ ኪዳን፣ 46 ከዓ ናይ ብሉይ ኪዳን ኢልዎም። እዚኦም እንታይ ኮይኖም እዚኦም ተሓጊቦም 73 ናይ ግብፂ ትጥቀም ማለት እዩ። ካቶሊክ 74፣ ናይ ምስራቅ ኦርቶዶክስ ከዓ እዚኦም ራሻ፣ ዩጎዝላቪያ ገለመለ ኣቢልካ ከዓ 73፣ ናይ ግሪክ ኦርቶዶክስ ከዓ ከም ናትና ኣይኮነ፣ ከም ናትና ኦርቶዶክስ ኣይኮነ። እዚኦም ከዓ 76፣ ናይ ፕሮቴስታንት ከዓ 66 ንቕበል ማለት እዩ። ንሕና ንቕበሎ ግን ክንደይ? 81። ኣነ ኣብዚ ወዲአ ኣለኹ። ሕቶ ዘለዎ ሓንቲ። ሕቶ ዘለዎ ሓተኩም እየ። እዞም ናይ ስርዓት መፅሓፍቲ ዝበሃሉ ናይ ስርዓት መፅሓፍቲ ተሓቲሞም ኣለዉ ድዮም ወይስ ኣብ ቤተክርስትያን? እዞም ናይ ስርዓት መፅሓፍቲ ዝተባሃሉ ሲ ዝተሓትሙ ሲ ኣለዉ ዶ ይብሎም። ንኣብነት ኣነ ዝፈልጦ ነገርካ ካብ ዝቕድሚ ኣለዉ። እዚ መፅሓፈ ኪዳን ዝበሃል ኣዝዩ ዓብዪ መፅሓፍ፣ ኣዝዩ ዓብዪ መፅሓፍ እዩ። ኣብ ደብረ ሊባኖስን ኣብ ደብረ ቢዘን ከም ዘሎ ኣነ ኣፅኒዐ ኣለኹ። ኣብኡ ከም ዘሎ። ሕጂ ኣብ ኤርትራ ከዓ ክሕተም እዩ መፅሓፍ ቅዱስ ኢሎም ቅድሚ 2 ዓመት 3 ዓመት ክስታይ ገይሮሞ ነይሮም፣ ኣውፂኦሞ ነይሮም ብልሳን ተዋህዶ ማለት እዩ። ኣብኡ ተሓቲሙ ወፅእ። ዝተሓቲሙ ግን ኣዝዩ ዓብዪ ማለት እዩ። ንኣብነት ዋላ መፅሓፍ ሲኖዶስ ብናይ ኣምሓርኛን ግእዝን መፅሓፍ ተሓቲሙ ኣሎ። መፅሓፍ ሲኖዶስ፣ እዚ መፅሓፈ ዲድስቅልያ ሓደ ካብ ቤተክርስትያን ዝወፅእ ተርጒምዎ ኣሎ። ብኣምሓርኛ እንታይ ይበሃል ኣሎ። መፅሓፈ ቀሌምንጦስ ከዓ እዚኦም ኣብ ሰሜን ኣሜሪካ፣ ኣብ ኣሜሪካ ዝነብሩ ኣቦ መን እዮም ዝበሃሉ፣ ሊቀ ማእምራን መን እዮም ዝበሃሉ፣ ንሶም ተርጒሞሞ ነይሮም። ኣለኒ ዋላ እቲ መፅሓፍ ብግእዝ ጥራይ ዘሎ ግን በይኖም ግን ኣብ ሓደ መፅሓፍ ኣውፂኦም ኣለዉ። ቀመረ ዘመን ዝብል ከዓ ምስ ወሲኾም ኣለዉ። በይኑ ኣሕቲሞም ኣለዉ። እቲ ካልእ መፅሓፍቲ ግን መፅሓፈ ቀሌምንጦስ እውን ኣሎ ብኣምሓርኛ። ብክስታይ ግን ኣይወፀን ኣይወፀን። ምስ መፅሓፍ ቅዱስ ተሓዊሱ ኣዝዩ ዓብዪ እዩ። ንኣብነት ናይ መፅሓፍ ቅዱስ ኣቀማምጣ ዘሎ ሪኢኹሞ ትኾንኩም፣ 73 እዩ ሓቀይ። ናይ ብኦርቶዶክስ ተዋህዶ ቤተክርስትያን ተማእኪሉ ዝተሓትመ ኣይኮነን። መፅሓፍ ቅዱስ ሪኢኹሞ ትኾንኩም ነቶም ሸውዓተ መፅሓፍቲ እዚኦም ዲዩትሮካኖኒካል ወይ ከዓ ኣፖክሪፋ ኢሎም ኣውፂኦሞም፣ ሕቡኣት መፅሓፍቲ ኢሎም ኣውፂኦሞም ዘለዉ በዓል መፅሓፍ ጦቢት ገለመለ በይኖም ኣውፂኦሞ ኣለዉ። ብኦርቶዶክስ መፅሓፍ ገይሮም ከይተረፍ ማለት እዩ። ብኦርቶዶክስ ግን ከምኡ ኣይኮነን። ካልኣይ ቀኖና ተባሂሎም ዘይኮኑ ዝብሉስ መፅሓፍ ቅዱስ መጀመርያ ዝተፅሓፈ መን እዩ? መን እዩ? መፅሓፍ ሄኖክ መዓስ ተፃሒፉ? ቅድሚ ልደተ ክርስቶስ ሽሕን ክንደይ? 486። 86 እንታይ ኮይኑ ተፃሒፉ ተባሂሉ ሓቂ። ሰብ ሕጂ ከም ሕጊ ተኾይኑ ቀዳማይ ክመዘኖ ዘሎ መፅሓፍ ሄኖክ እዩ ሓቂ። መፅሓፍ ሄኖክ እዩ። ብፁዕ ቅዱስ ኣቡነ ፊልጶስ ዝፀሓፍዋ ናይ ኤርትራ ሊቀ ጳጳስ ዝነበሩ ዝፀሓፍዋ ሓንቲ መፅሓፍ ኣላ። እቲኣ መፅሓፍ እዚኣ ስማር እዚኣ ግን ኣብኡ ዘርዚሮምዋ ኣለዉ ኣብ መፅሓፍ። ክሳብ ሕጂ ግን ኣይተሓቱን ኣለዉ። ካልእ ሕቶ ዘሎ? ብዛዕባ ቅድሚ ምጥማቕና ሲ ክንግዘር ድዩ ዘለና? ግዝረት ዋላ ሓንቲ ጥቕሚ የብሉን። ግዝረት መንፈሳዊ ዋላ ሓንቲ ጥቕሚ የብሉን። ተተገዚርካን ዘይተገዚርካን እንታይ የብሉን? ጥቕሚ የብሉን። ደቂ ተባዕትዮ ማለት፣ ደቂ ኣንስትዮ ኣይፍቀድን እዩ። ደቂ ተባዕትዮ ግን ግዝረት ዋላ ሓንቲ ኣይበሃል የብሉን። እወ ግዝረት ሰ እዩ በቃ ግዝረት ዋላ ምኽንያቱ እንተኮይኑ ተተኪኡ እዩ። ብምንታይ? ብጥምቀት። ግዝረት ዋላ ንጥዕና ኢልካ ምግዛር ፅቡቕ እዩ። ብዓለማውያን ማለት ዓለማዊ ኢልካ ምግዛር ፅቡቕ እዩ። ብመንፈሳዊ ነገር ግን ግዝረት ዋላ ሓንቲ ሕጂ ግዝረት እንታይ ኮይኑ ተሪፉ እዩ። ግዝረትን ንኣብነት ኣብ ክንዲ ጥምቀት ክገዝሮም እዮም ተልካ እዚ የወግዝ እዩ። ኣይፍቀድን። ኣብ ክንዲ ጥምቀት ማለት እዩ። ምግዛር ግን ንስጋዊ ጥቕሚ ተኢሉ ሽግር የብሉን። ካብኡ ሓሊፉ ተሪፉ ግን ግዝረት ወዲ ተባዕታይ ተኾይኑ ክግዘር። እታ ጥምቀት ትክክለኛ ብጥምቀት እያ ተፈፂማ ዘላ እያ ግዝረት። ግን እታ ግዝረት ንምንታይ ነቦና ዝተባህሉ ቅድሚ ጥምቀት ዝነበረ ግዝረት ኣብ ሰዓት እዚ ንምንታይ ኣተተረፈ? ሓደ ነገር ከይተገዝረ ነቲ ፅሬቱ እውን ዋላ ኣብ ሓዳሩ እውን ስለዚ እታ ግዝረት ኣብ ጎይታና ንክንገዝእ ፅቡቅ፣ ግን ንጥምቀት ትውክል ኣይኮነን። ከምኡ ኮይነ መንፈሳዊ ነገር ግዝረት፣ መንፈሳዊ ነገር ግዝረት ጥቕሚ የብላን። ኣለኹም ምሳይ? መንፈሳዊ ነገር ግዝረት ጥቕሚ የብላን። ኣለኹም ምሳይ? መንፈሳዊ ነገር ግዝረት ጥቕሚ የብላን። ብስጋዊ ግን ጥቕሚ ኣለዋ። ብስጋዊ ምግዛር ሽግር የብሉን። ፅቡቕ እዩ። ንጥዕና ይኹን ዋላ ንጥዕና ይኹን ንፅሬት ንዝኾነ ነገር ምግዛር ፅቡቕ እዩ። መንፈሳዊ ነገር ግን ስለ ብጥምቀት ስለ ዝተተክአት ንመንፈሳዊ ነገር ግን ዝውክል ነገር የለን። ዋላ ሓንቲ ኣይተሓሓዝን እዩ። እወ መንፈሳዊ ነገር ብስጋዊ እንታይ ይበሃል ምግዛር ግን ፅቡቕ እዩ። ብመንፈሳዊ ብስጋዊ ንኣብነት ትምህርቲ ሳይንስ ንኣብነት ዶክተር ምዃን ሓቂ ኣሎ። ዶክተር ምዃን ሕጂ ቤተክርስትያን ትርጉፎ ይትርጉሞ ጥቕሚ ኣለዎ እዩ። ቤተክርስትያን ኣሎ እዩ ኣሎ ብመንፈሳዊ ነገር ካብቶም ተማሂርካ ፅቡቕ ምዃን ክትሰርሓሉ ፅቡቕ እዩ ሓቀይ። ግን ቤተክርስትያን ግን ዶክተር ኩን ኢላ ግን ኣይትምህርን ሓቀይ። ተገዘሩ ኢላ ኣይትምህርን እያ። ግዝረት ግን እንታይ ኣለዎ? ብስጋ ጥቕሚ ኣለዎ። ዶግማዊ ትምህርቲ እያ። ሕራይ እዞም ደቀይ፣ እዞም ደቀይ ኣብዛ ዲያቆን ዝብላ ዘሎ ስደት ትምህርቲ ግን ሓደ ንኣብነት ካህናት ወዲ ከይግዘርክኖ እንድሕር መፂእክን ንቐፅዓክ እሞ ንሳ ክትበርህ ዘለዋ ክግዘር ኣለዎ። ንኣብነት ክግዘር ኣለዎ ዝብለኩም ንጥምቀት ተገዚሩ ኢልካ ጥምቀት ኣይግደፍን። ጥምቀት ብ40 መዓልቲ ሕጊ እዩ። ግዝረት ከዓ ጎይታና መድሓኒና የሱስ ክርስቶስ ዕለት 6 ጥሪ ተገሪዙ። ንምንታይ ተገሪዙ? ንክጥመቕ እንዲ ደኣ ን30 ዓመት ደኣ ተጠሚቑ። እታ ግዝረት ነቦና ኣቦና ኣብርሃም ዝተገዝሩ ናትካ ይኹን ዝተባህለ ስለ ዘይተባህለ እታ ናይ ወዲ ተባዕታይ ከዓ ከምዛ ዲያቆን ዝበላ ብሓደ ወገን ስለ ፅርየት ኣሎ። ካልኣይ ነገር ሕጊ ቤተ ክርስቲያን እውን ኣቦታትና ዘፅንሑልና ዕለት 6 ጥሪ ግዝረት ናይ ጎይታና መድሓኒና የሱስ ክርስቶስ ተኸቢራ ትነብር እውን። ስለዚ ወዲ ተባዕታይ ኣብዛ ሕጂ ተማሂርና ኢና ኢልና ከይና ክግዘር። እሺ፣ ሓደ ሕቶ ኣሎ። ከነሕልፋ ኢና ናብ ዶግማዊ ትምህርቲ ሳይኮነት። እንታይ ከም ዝዘርሞ ዝብል ዶግማዊ ትምህርቲ ተኮይኑ ኦብሊጋቶሪ ግን ኣቦና፣ ቃል ሕቶ ዘለዋ። ክሳብ ትዩን። ሕቶ ዘለዋ። ኣወዳት ኣለዉ? ሓትት እያ። እዚኣ ሕቶ። ኣሎ ምሳይ? ኣረ፣ ናይ መጽሓፍ ቅዱስ ናይ ሓድሽ ኪዳን ናይ ትንቢት መጽሓፍ ዝበሃል ኣየናይ? አ? ክንደይ ምዕራፍ ኣኸለ? አ? ኣጆኹም። ኣቦና ጎይታ ንኣብነት ዕለት 6 ክግዘር ኢሉ ከይዱ ሓቀይ፣ ግን ኣብ ስንክሳር ምዕራፍ 6 ዘላ፣ ጥሪ 6 ዘላ፣ ብግብሪ መንፈስ ቅዱስ ተገዚሩ ጸኒሑ እያ። ሎሚ ቅድሚ ዕለተ ዓርቢ ኣትሒዙ። ንኣብነት ዋላ ብግብሪ መንፈስ ቅዱስ ይገዘር እምበር ግን ተገዚሩ ክብሉ ከለዉ ብኢሰብ ኣይተገዝረን፣ ብኢሰብ ኣይተገዝረን። መላጸ እንታይ ይባል ይሓልፍ። ከመይ እያ ነይራ? ብግብሪ መንፈስ ቅዱስ ተገዚሩ ከመይ እያ? ዋላ ስንክሳር ግን ካብ ቤተክርስትያን ወፃኢ ዘለዉ ላማ ገይሮም ሓሪዶሞ፣ ጎይታ ጫጭ ኢሉ በኽዩ ገለመለ ብሎም። ቤተክርስትያን ከምዚ ናይ ክርስትያን ኣስተምህሮ የለን። ሎሚ ቅድሚ ዕለተ ዓርቢ ጥራይ ይብለን። እሺ፣ ካልእ ሕቶ ዘሎ። እዘን በዚ ዘለዋ ብጣዕሚ ጥንክር ዝበለ ሕቶ ዝሓታ ዘለዋ። በዚ ዘለዋ። ሕቶ ዘሎ። ክሓትት እያ። ኣለኹም ምሳይ? ኣለኹም ምሳይ? ኣራይ። መጽሓፈ ኩፋሌ እንታይ ማለት? መጽሓፈ ኩፋሌ እንታይ ማለት? እወ። ክፍፋል፣ ካልእ፣ ካብ ምንታይ ምክፍፋል? መጽሓፈ ኩፋሌ እንታይ ማለት? ኩፋሌ እንታይ ማለት? ምኽፋል ማለት ዓቀይ ካበይ ዝተኸፍለ? ኣንተ ወይ ነጊረኩም ነይረ። ኩፋሌ ብሂል ዝተኸፍለ ኦሪት ዓቀይ፣ ኣብ ኦሪት ዘፍጥረት እንታይ ዝኾነ እዩ? ዝተኸፍለ እዩ። ካብ ኦሪት ዘፍጥረት ተኸፊሉ ግን ናይ መን እዩ? መን ጽሒፍዎ? ሊቀ ነቢያት ቅዱስ ሙሴ ጽሒፍዎ። ክንደይ ምዕራፋት ኣሎ? ዋላ ምዕራፋት ከይተረፈ ነጊረኩም ነይረ። 32 ምዕራፋት ኣለዎ። 32 ምዕራፍ ኣለዎ። ሓዝዎ። መሰረታዊ ሜላ መጽናዕቲ መጽሓፍ ቅዱስ ዝብል ካብ ኣምሓርኛ ናብ ትግርኛ መጽሓፍ ቅዱስ ኣጠናና ዜና ትብል በኣምሓርኛ ኣላ። ናይ ኣምሓርኛ እቲ ቀሲስ ዶክተር ኣምሳሉ እንዳማዕበላ ዝኸይድ ኣዝዩ ዓብዪ መጽሓፍ እዩ። እሱ ተቢልኩሞ ጽቡቕ ትርጓማ ናይ መጽሓፍ ቅዱስ ንምፍላጥ፣ ትግርኛ ግን ተቐዳማይ ዝነበረ ስለ ዘበልዎ፣ ቁሩብ ገለ መለ ኣለዋ ዝጎደለ፣ ንሳቶም እንዳመሓየሽዋ ስለ ዝኾኑ። ሕጂ ከምኡ ዓይነት መጽሓፍቲ ናይ መጽሓፍ ቅዱስ ዘጽንዕ ዝለዓለ እሱ። ሓንቲ ከኣ እዚኣ ናይ ብፁዕ ወቅዱስ ኣቡነ ፊልጶስ ናይ ኤርትራ ሊቀ ጳጳሳት ፓትርያርክ ዝነበሩ ዝጸሓፍዋ ቃላት ብዛዕባ መጽሓፍ ትነግር። ሌላ ካልእ ሕቶ ዘሎ? ሕቶ ዘሎ ካልእ? ብሉይ ኪዳን ኣብ ክንደይ ይኽፈል? ብሉይ ኪዳን ኣብ ክንደይ ይኽፈል? ኣብ ኣርባዕተ። ኣብ ኣርባዕተ። እንታይ እንታይ ይበሃሉ? ኖ፣ ኖ። ናይ ታሪኽ፣ ናይ ሕጊ፣ ናይ ታሪኽ፣ ናይ ጥበብ፣ ናይ ትንቢት። ናይ ጥበብ መዝሙር፣ ናይ ግጥሚ እዚኣ ሓንቲ እዮም። ወይ ናይ ጥበብ፣ ወይ ናይ መዝሙር፣ ወይ ናይ ግጥሚ ሽዑ ናይ ትንቢት። እዚኦም እንታይ ይበሃሉ? ናይ ብሉይ ኪዳን ክፋላት መጽሓፍ ማለት እዩ። እዚኦም ናይ ብሉይ ኪዳን፣ ናይ ክንደይ እዮም? ናይ ክስታይ ክንደይ እዮም? ናይ ሕጊ መጽሓፍ ዝበሃል ሓሙሽተ፣ ብሔረ ኦሪት፣ ሓሙሽተ ብሔረ ኦሪት ዝበሃሉ ሓቂ። እዚኦም ካበይ ይጅምሩ እቶም ናይ ታሪኽ መጽሓፍቲ? ካብ መጽሓፈ ኢያሱ ወልደ ነዌ፣ መጽሓፈ ኢያሱ ክሳብ ኣበይ ዘሎ? ክሳብ ቅድሚ ነህምያ ዘሎ። ሽዑ ናይ ጥበብ መጽሓፍቲ ወይ ናይ መዝሙር ዝበሃላ ክንደይ እዮም? ሓሙሽተ፣ እቲኦም ሓሙሽተ ኣለዉ፣ ሰለስተ፣ ሸሞንተ እዮም። ሸሞንተ እዮም። ንሳቶም መን መን እዮም? መዝሙር ዳዊት፣ መጽሓፈ ኢዮብ፣ መዝሙር ዳዊት፣ ምሳሌ፣ መክብብ፣ ተግሳጽ፣ መኃልየ መኃልይ፣ መጽሓፈ ጥበብ፣ መጽሓፈ ሲራክ። እያ፣ መጽሓፈ ሲራክ እዚኦም ምሳሌ ኢለ። እዚኦም ክንደይ ኮይኖም? ሸሞንተ። ሽዑ እዚኦም ክንደይ ከ ኣለዉ? ነቢያት ከ ኣለዉ? 16 ከኣ፣ 15 ከኣ ነቢያት ኣለዉ። ክንደይ ኮይኖም ክንብሎም? ክንደይ ኮይኖም? ምስኦም 46 ማለት እዩ። ምስኦም ናይ ትንቢት መጽሓፍቲ ዝበሃሉ ማለት እዩ። እሺ። ብሉይ ኪዳን ብሉይ ዝተባህለሉ ምኽንያት ብምንታይ? ሓድሽ ኪዳን ስለ ዝመጸ። ቅዱስ ጳውሎስ እንታይ ኣሎ? እዛ ሓድሽ፣ ነዚ ብሉይ፣ ነዚ ኪዳን እዚ ሓድሽ ኢሉ ብምጽውዑ ነቲ ቀዲሙ ዝነበረ እንታይ ገበሮ? ኣረጊት ገበሮ። እንታይ ምዕራፍ ይርከብ? ክሳብ ዝመጹ፣ ክሳብ ዝመጹ። ዕብራውያን 8 ቁጽሪ 13 እንታይ ኢልና? ነዚ ኪዳን እዚ ሓድሽ ኢሉ ብምጽውዑ ነቲ ቀዳማይ እንታይ ገበሮ ኢልና? ኣረጊት ገበሮ። ሕጂ እቲ ቀዳማይ ዝነበረ ኣረጊት ተባሂሉ ክጽዋዕ ዝከኣለ ብምንታይ? ሓድሽ ኪዳን ስለ ዝመጸ። ብሉይ ኪዳን ድዩ ዘድሊ ወይስ ሓድሽ ኪዳን? ክልቲኡ፣ ኣየናይ ቀንዲ? ክልቲኡ መንገብገብ እዩ። ሓንቲ ዑፍ ክትነፍር ተኾይና ብምንታይ እያ ትነፍር? ብክልተ። ሓቀይ ኣለኹም ምሳይ? ሓድሽ ኪዳን ዝተመስረተ ኣብ ምንታይ? ኣብ ብሉይ ኪዳን። ብሉይ ኪዳን ብዘይ ሓድሽ ኪዳን እንታይ? መሰረት ዘለዎ ግን እንታይ ዘይብሉ? ፍጻሜ ዘይብሉ። ሓድሽ ኪዳን ብዘይ ብሉይ ኪዳን ከኣ ፍጻሜ ዘለዎ ግን እንታይ ዘይብሉ? ብሉይ ኪዳን ኣየድልን እንተ ኢልካ፣ ብሉይ ኪዳን እንታይ ኢልና ጸኒሕና? መሰረት። ሓቀይ? ሰብ ዝረግጽ ኣብ ምንታይ? ኣብ ምንታይ ይረግጽ? ኣብ መሰረት። ሓቀይ? ኣብ መሰረት። እዚ ይጠቕመና፣ እዚ ይጠቕመና ወይ እዚ? ኣይ። እዚ ይጠቕመናስ ወይ እዚ? እዚ ላዕሊ ታከ ድዩ ይጠቕመና ወይስ ታሕቲ? ክልቲኡ። ሓቀይ? ክልቲኡ። ሓቀይ? ድሕሪ ኣብዚኣ እንታይ ረጊጽና ቁሪ ቆርዲፉ ከንቅጸና እዩ እዚኣ። ድሕሪ እዚ እንተዘየለ ኸኣ ኣብዚ ጠልጠል ክንብል ኣይንኽእልን። ሓቀይ? ሕጂ ብሉይ ኪዳን ብዘይ ሓድሽ ኪዳን እንታይ? መንገብገብ ከም ዘይብላ ወይ ሓንቲ መንገብገብ ክትነፍር ከም ዘይትኽእል ግድን እንታይ የድልየና? ክልቲኡ እንታይ? ክልቲኡ ሓደ ማለት እዩ። ከፊልካን ጸጋመይቲ ኢድኩም ያድለኩም ወይስ የማነይቲ? ሓቀይ? ንኽንከይድ ንኽንስጉም ዘድልየና እግሪ ድዩ? ክልቲኡ። ሓቀይ? ክልቲኡ። ክትስጉም ከለኻ ኢዱ ከመይ ኢልና ትነብር? ኢድ ተዘይብልካ ክትከይድ ኣይትኽእልን። ክልቲኡ። ሓቀይ? ብጣዕሚ ኣጸጋሚ። ቀልጢፍካ ኢኻ ትደክም። ኢድን እግርን ብጣዕሚ እንታይ? ብጣዕሚ ኣገዳሲ። እግሪ ሰብ ዝኸይድ ብእግሩ ጥራይ ዘይኮነ ብምንታይ ከላይ? ብኢዱ እውን እዩ። ንምንታይ ብኢዱ ይኸይድ? ክስጉም ከሎ ብምንታይ ይስጉም? ብምንታይ ይስጉም? ብእግሩ ይስጉም፣ ብኢዱ ኸኣ እንታይ? እሺ፣ ሕጂ መጺኦም ስለ ዘለዉ ሕጂ ኣብ ቦታና። እሺ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኣሐዱ ኣምላክ ኣሜን። ከመይ ጸኒሕና? ኣሜን። እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ንኣሕዋትና ከምዚ ገይሮም ኣዳልዮም ክብሉና ዝጸንሑ ቃለ ሕይወት የስምዓልና። ቃለ ሕይወት የስምዓልና። ስምናን ስምን ኣብ መዝገብ ይጽሓፈልና። ማስተማሃርና ኩሉ እግዚኣብሔር ኣምላኽ ኣብ ስፍራ ልብና ይጽሓፈልና። እሺ፣ መሰጋገሪ መዝሙር መብርሃን ትብል መዝሙር ምስ ስላሴ ስልጣን ኣሚንና ሓቢርና ንዘምር። እመብርሃን ምርሕኒ መንገዲ ቅድስና ንኽተግህ ነፍሰይ ወትሩ ንምስጋና። ስፍራ ቅዱሳን ክኸውን ናተይ ምስተይ ካብ ጎደና ኣበሳ ኣውፅእያ ነፍሰይ። እመብርሃን ምርሕኒ መንገዲ ቅድስና ንኽተግህ ነፍሰይ ወትሩ ንምስጋና። ስፍራ ቅዱሳን ክኸውን ናተይ ምስተይ ካብ ጎደና ኣበሳ ኣውፅእያ ነፍሰይ። እመብርሃን ምርሕኒ መንገዲ ቅድስና ንኽተግህ ነፍሰይ ወትሩ ንምስጋና። ስፍራ ቅዱሳን ክኸውን ናተይ ምስተይ ካብ ጎደና ኣበሳ ኣውፅእያ ነፍሰይ። እመብርሃን ምርሕኒ መንገዲ ቅድስና ንኽተግህ ነፍሰይ ወትሩ ንምስጋና። ስፍራ ቅዱሳን ክኸውን ናተይ ምስተይ ካብ ጎደና ኣበሳ ኣውፅእያ ነፍሰይ። ዕላማ ናይ ምፍጣረይ ነይሩ ንኸመስግን ብናይ ጽድቂ ጎደና ንኽመላለስ እውን ኣይከኣለትን ጸጋይ ክትእዘዝ ንነፍሰይ። ሕጅስ ረቲዕኒ ኣሎ ናይ ሓጢኣት ስቓይ። እመብርሃን ምርሕኒ መንገዲ ቅድስና ንኽተግህ ነፍሰይ ወትሩ ንምስጋና። ስፍራ ቅዱሳን ክኸውን ናተይ ምስተይ ካብ ጎደና ኣበሳ ኣውፅእያ ነፍሰይ። ጎይታይ ስለይ ምስቃሉ ብዕላማ ነይሩ። ሰላም ንኽህበኒ ጸላኢ ኣሲሩ ወደ ስቕለት ቀራንዮ ከይሃስስ ካብ ልበይ። ስለይ ኮቢል ድንግለይ ጠዓምቲ ልቦና። እመብርሃን ምርሕኒ መንገዲ ቅድስና ንኽተግህ ነፍሰይ ወትሩ ንምስጋና። ስፍራ ቅዱሳን ክኸውን ናተይ ምስተይ ካብ ጎደና ኣበሳ ኣውፅእያ ነፍሰይ። ትእዛዛቱ እንከሎ ኣብ ውሽጢ ሕልናይ ስብሐተይ ተዘሪጉ ይሰዓር ብስጋይ። ምሕረት ሲኦል ክሓስስ ተዘኽር ንኻልእ ንዓረፈን ስጋይ ካብቲ ክፉእ ትንቢት። እመብርሃን ምርሕኒ ንኽተግህ ነፍሰይ ወትሩ ንምስጋና። ስፍራ ቅዱሳን ክኸውን ናተይ ምስተይ ካብ ጎደና ኣበሳ ኣውፅእያ ነፍሰይ። የለን ከማኺ ማርያም በረኸት እዩ ሰላም ንኣእምሮ፣ ተስፋ ጉዕዞ ህይወተይ ድንግል ተለመኒ። ጽድቂ ጥዑም መኣዛ ስንቂ ይኹነኒ። እመብርሃን መንገዲ ቅድስና፣ ንኽተግህ ነፍሰይ ወትሩ ንምስጋና። ስጋ ቅዱሳን ክኸውን ትናንተይ ርስተይ፣ ካብ ጎደና ኣበሳ ኣውጽእያ ነፍሰይ። እመብርሃን ምርሕኒ መንገዲ ቅድስና፣ ንኽተግህ ነፍሰይ ወትሩ ንምስጋና። ስጋ ቅዱሳን ክኸውን ትናንተይ ርስተይ፣ ካብ ጎደና ኣበሳ ኣውጽእያ ነፍሰይ። ኣሜን። ስለ መዝሙሩ ስም ኣምላኽና ዝኸበረን ዝተመስገነን ይኹን። እሺ እምበኣር ካብዚ ቀጺልና ትምህርቲ ስብከት ክህልወና እዩ። ትምህርቲ ኣቦና መጋቢ ኣእላፍ ኣቦ ቀሺ ዮሴፍ ክቐርበልና እዩ። ካብኡ ብድሕሪኡ መዝሙር ብጉጅለ ኤረር ክቐርብ እዩ። ስለዚ ኣብ ጉጅለ ኤረር ዘለኹም ምድላዋትኩም ኣጻፊፍኩም ኣብ ሰዓትኩም ድሕሪ ትምህርቲ ተቐረቡ ኢኹም ማለት እዩ። ናብ ትምህርቲ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እሺ፣ ብፁዕ ኣቡነ ጳውሎስ ናይ ኣውሮፓ ሃገረ ስብከት ጳጳስ፣ ከምኡውን ናይ ዓባይ ብሪጣንያ፣ ከምኡውን ክቡር መልኣከ ሰላም ኣቦ ቀሺ እስጢፋኖስ ናይ ኣውሮፓ ሃገረ ስብከት ኣባል ኣማኻሪ ጳጳስ፣ ከምኡውን ናይዚ ንኡስ ሃገረ ስብከት